በስመ ስላሴ፣ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መብርሃን ኣደይ ልሳን ኩነኒ። ሰላም እግዚኣብሔር ኣምላኽ ምሳኹም ይኹን። ደቂ ዓበይቲ ከመይ ኣለኹም? ከመይ ኣምሲኹም? ህዝበ ክርስቲያን ኩልኹም ደሓን ዲኹም? ኣነ እግዚኣብሔር ይመስገን፣ ክብሪ ይስፋሕ መድኃኔዓለም ኣቦይ። ኣብ ታሕቲ ዘለኹም ኩልኹም እንቋዕ ደሓን መጻኹም። ኣሜን። ኣቡነ ዘበሰማያት ከመ አበው ምድር ሲሳየነ ዘለለ ዕለትነ ሀበነ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በኅሊናኪ ድንግል በሥጋኪ እመ እግዚአብሔር ጸባኦት ሰላም ለኪ። ቡርክቲ አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ኦ ማርያም ምልእተ ጸጋ ምልእተ ውዳሴ ምልእተ ሞገስ ምልእተ ኩሉ ልዑል እግዚአብሔር ምስሌኪ። ሰአሊ ወጸልዪ ምሕረተ በእንቲአነ ምሕረተ ኩሉ ዓለም ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ተማኅፀነ ብኪ ተማኅፀነ በኪዳንኪ። ሰላም ለኪ ዘንሰግድ ንብለኪ ማርያም እምነ ናስተበቍዐኪ መዓር ወንአዊ ተማኅፀነ ብኪ። በእንተ ሐና እምኪ ወኢያቄም አቡኪ ማኅበረነ ዮም ሀገሪትነ ዮም ሕይወተነ ዮም ጸሎተነ ዮም ዓለመነ ዮም ድንግል ባርኪ ቅድስት ወላዲተ አምላክ አደ አሜን። ጸሎተ እግዝእትነ ድንግል ማርያም ወላዲተ አምላክ። ታዐብዮ ነፍስየ ለእግዚአብሔር ወትትሐሠይ መንፈስየ በአምላኪየ ወመድኃኒየ እስመ ርእየ ሕማማ ለአመቱ ናሁ እምይእዜሰ ያሐስበኒ ኩሉ ትውልድ እስመ ገብረ ሊተ ኃይለ ዕበያተ ወቅዱስ ስሙ ወተሣሃለኒ ለትውልደ ትውልድ ለእለ ይፈርህዎ ወገብረ ኃይለ በመዝራዕት ወዘረዎሙ ለእለ ያዐብዩ ኅሊና ልቦሙ ወነሠቶሙ ለኃያላን እመናብርቲሆሙ አዕበዮሙ ለትሑታን ወአጽገቦሙ እምበረከት ለርኁባን አፈነዎሙ ዕራቆሙ ለብዑላን ወተወከፎ ለእስራኤል ቍልዔ ወተዘከሮ ሣህሎ ዘቤሎሙ ለአበዊነ ለአብርሃም ወለዘርኡ እስከ ለዓለም። ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን። አሜን። መብርሃን ኣደይ ልሳን ኩነኒ። ስላሴ በማዕረግ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መብርሃን ኪዳነ ምሕረት ኣደይ። አማን በአማን አማን በአማን አማን በአማን አማን በአማን መንግሥተ ሥላሴ ዘለዓለም መንግሥተ ሥላሴ ዘለዓለም መንግሥተ ሥላሴ ዘለዓለም መንግሥተ ሥላሴ ዘለዓለም። አማን በአማን አማን በአማን አማን በአማን አማን በአማን መንግሥተ ሥላሴ ዘለዓለም መንግሥተ ሥላሴ ዘለዓለም መንግሥተ ሥላሴ ዘለዓለም መንግሥተ ሥላሴ ዘለዓለም። አማን በአማን አማን በአማን አማን በአማን አማን በአማን መንግሥተ ሥላሴ ዘለዓለም መንግሥተ ሥላሴ ዘለዓለም መንግሥተ ሥላሴ ዘለዓለም መንግሥተ ሥላሴ ዘለዓለም። አማን በአማን አማን በአማን አማን በአማን አማን በአማን መንግሥተ ሥላሴ ዘለዓለም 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 መንግሥተ ሥላሴ ዘለዓለም። ኣሜን። ስለ ቃላት እግዚኣብሔር ይመስገን። ዝወደቐ ዝነጠበ ኣፈ ቅዱሳን ትግባር መላእክት ተኣርመለይ። ምስረይ ሰላም ሰላም ይጥዓም። ሰላም ይብዛሕ ጓልነይ ማዓረይ። ዓፂኺ ዶ? ወፂኻ ዶ ዋላ ገና ኣለኺ? በስመ ኣብ ወወልድ ወመንፈስ ቅዱስ ኣሐዱ። ንኣምን ብኣብ ወንኣምን በወልድ፣ በወልድ። ንኣምን ብኣብ ወንኣምን በወልድ፣ በወልድ። ወንኣምን፣ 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 ንኣምን በመንፈስ ቅዱስ። ወንኣምን፣ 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 ንኣምን በመንፈስ ቅዱስ። ንኣምን ብኣብ ወንኣምን በወልድ፣ በወልድ። ንኣምን ብኣብ፣ ንኣምን በወልድ፣ በወልድ። ወንኣምን፣ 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 ንኣምን በመንፈስ ቅዱስ። ወንኣምን፣ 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 ንኣምን በመንፈስ ቅዱስ። ንኣምን ብኣብ፣ ንኣምን በወልድ፣ በወልድ። ንኣምን ብኣብ፣ ንኣምን በወልድ፣ በወልድ። ወንኣምን፣ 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 ንኣምን በመንፈስ ቅዱስ። ወንኣምን፣ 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 ንኣምን በመንፈስ ቅዱስ። ንኣምን በመንፈስ ቅዱስ። ንኣምን በመንፈስ ቅዱስ። ኣሜን። ስለ ቃላት እግዚኣብሔር ዝተመስገነ ይኹን። ዝወደቐ ዘጠበበ ኣፈ ቅዱሳን ትካን መላእክት ይተኣርመለይ፣ ፊደል ኮነ ዜማ ኮነ ዝተጋገኽዎ። ኣሜን። ሰላማት እስረይ። ንስኽታይ ማሙሰይ። ኪያር እንቋዕ ደሓን መጻኻ። ሰላምካ ይብዛሕ፣ ሰላምካ ይጥዓም። ምርኮ፣ ምርኮ፣ ምርኮ ማለት ምንታይ? ከመይ ውዒልካ ኪያረይ? ከመይ ቀኒኻ? እንቋዕ ደሓን መጻኹም ኩልኹም ምስረይ። ላይክ ኣይትረስዕኩም። ኪያረይ ላይክ ኣይገበርካ። ማሂ ትስኪ ንጽምኣይ ዘዊ። ላይክ፣ ሸር፣ 10። ሕራይ ኮኒ። እሺ ብ10 ክድውት ዘለኹም ንዑ ማለት እዩ። ሕጂ ማለት እዩ ሊንክ ሰዲደልኩም ኣለኹ። ጸጊተይ እንቋዕ ደሓን መጻኺ ጓልነይ፣ እንቋዕ ደሓን መጻኺ። ላይክ ሸር። እሺ ዘናተይ ኪያረይ እስኪ ሸር በለለይ ንስኻ። ወላ ሓንቲ መዓልቲ ሸር ኢልካ ዘይትፈልጥ። ንዕና ኸዓ ዘምራ ማለት እዩ። ጸጊተይ ንዕደይ ክቕበለኪ። ማይ ህይወት እዩ ስምኪ ንጽምኣይ ዘርዊ፣ ውዳሴኺ መና ጥምየተይ ዘዐግብ። እታ ዝበልኩኺ መዝሙር ከኣ ከይትርስዕያ ማለት እያ፣ ኣምጽለይኪ። ስኢነያ ኣነስ። በልኝ እባ። ጸጊተይ ጸጊተይ፣ እንቋዕ ደሓን መጻኺ፣ እንቋዕ ደሓን መጻኺ። ኣይትቕበልኒ እንዲኻ ደኣ ኣብ በሪ ጠጠው ተብልኒ። ወሪደ። ሰላም ሰላም። ወሪደ ጸኒሐ፣ ይቕሬታ። እንታይ ክትገብሪ? ኾልል። ሰላም ሰላም ኩልኹም። ከመይ ጸኒሕኩም? ከመይ ቀኒኹም? ከመይ ሓዲርኩም? ብስረይ፣ ኪያሮ ኩልኹም። እግዚኣብሔር ይመስገን። ደሓን ዲኺ ሰብለይ? ደሓን እግዚኣብሔር ይመስገን። እንቋዕ ደሓን መጻኺ፣ እንቋዕ ደሓን ደየብኪ። ከመይ ውዒልኪ? ከመይ ኣምሲኺ? መድሃኔኣለም ክብሪ ይኹኖ። ሪከርደይ ባ ሰሚዕኽዮ ዶ? ኣየናይ ሪከርድ? ምሽ ሰዲደልኪ ብቴሌግራም። ከቀናብረልኪ ድዩ? ነይ ስምዕዮ እሞ ጽቡቕ ዶ? ካልኣይ ግዜ ዶ ሪከርድ ክገብሮ ጽቡቕ እባ ኢለኪ። ኣሃ፣ እሺ። ኣይ ዘይረኣኹካ ድየ? ወይ ኣብ መዝሙር ስምዕዮ እሞኒ። ከረኸብክኒ ዶ? ናይ ምንታይ ኣልስኩዋ እንታይ እያ ትብል ዝበልክኒ? ብስረይ እንቋዕ ደሓን መጻኺ። ጽንሓሞ። ንላዕሊ ደይባ ከይትኾን ጥራሕ እዝነይ እዝነይ። ስነ ስርዓት እንደገበረትን ቆልዑ ሕጂ ውዳስ እቲ መንፈሳዊ ሕቶ ይኽነ ተተሓታተት ማለት እዩ። የላ ቀርባ ማለት እዩ ኩሉ። ኣነ ሕጂ ክጽሕፍ እየ ታሪክ መጽየ ናብዚ። ዋ ጸጊተ መንፈሳዊ ሕቶ ምሽ ኢልክኒ የላ ከምጽእ ሕተቲ ማለት እዩ። ዘመደ ገብረ እግዚኣብሔር ኣባ ዘመደ ገብረ እግዚኣብሔር ሲ ታሪኮም ጽሒፈዮስ ኣተኣምር ብቐዳማይ ምሳኹም ምሽ ኣብዚ እንዳዕለልኩ ጽሒፈ ትማሊ ምንም ክጽሕፍ ኣይከኣልኩን ወይ ጽሑፍ እንዳንበብኩ ካብኡ ሎሚ ክምላእ እየ ማለት እዩ። ስረይ እንቋዕ ደሓን መጻኺ ጓልኒ። እዚኣ ኢለኪ እዛ መዝሙርሲ እዚኣ ኢለኪ ጸጊተይ። ተምጽለይ ተምጽለይ ዋላ ብስረይ ኣነ ስኢነያ ኣለሽ ኣቢለ በቃ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ማይ ህይወት እዩ ስምኪ ንጽምኣይ ዘጥልል፣ ውዳሴኺ መና ጥሜተይ ዘዐንግል፣ መዝሙረይ ንስኺ ማህሌተይ ካባኺ፣ ዝጎድለኒ የልቦን ንስኺ እንዶ ኣለኺ እያ ትብል። ኣለኺ ዶ? ኣነ ኣለኹ። ስረይ ምርምት ጌራ። ሰላም፣ እግዚኣብሔር ኣምላኽ ምሳኽን ይኹን። ከመይ ውዒልክን? ከመይ ኣምሲኽን? ከመይ ጸኒሕክን? ደኺማ ትኸውን። 4 ሰዓት፣ 5 ሰዓት ክትልፍልፍ ደኣ። በስመ ኣብ። እግዚኣብሔር ይመስገን። ኣለውና እኮ መላፋልፍቲ፣ ኣለውና መላፋልፍቲ፣ ዶ ይበልና። ወይ ቅዱስ ሚካኤል፣ ሓይሊ ይሃብኪ። ኣለውና። ናብዚ ናብዚ ዘይብሉ ቀጥ ኢሎም ዝኸዱ። ግን ማለት እዩ፣ ስምዓ ክነግረክ እንዶ። ኣራዳነት ሚካኤል ክብል ከም ዝሰርሕ ቃል ሓነጻ። ኣነ እንታይ ድዩ ዝገርመኒ እዚ? ደስ ዝብለኒ ማለት እዩ። እቲ ሓደ ሓደ ሕቶስ ከም ዘይፈልጦ መሲለ እየ ዝኸድኩ። ኣብኣ ተኸኽ ክብሎም ይመስል። ይቕረ ይበለኒ። ሕንቅል ሕንቅል ሕንቅሊተይሲ ኣትኪኽ ኣቢላቶ። ክንደይ በዓልቲ፣ ክንደይ በዓልቲ እስከ። ምስር። እንታይ ኢሉ ትማሊ ምሴት ማለት እዩ፣ ንሰጋር ነይረን እኒ ራኪ ማለት እዩ። ራኪ፣ ሰጋር ራኪ እንድያ መፅያ ማለት እዩ። ብስረይ ካብኡ መፅያ ሲ 10 ደቂቃ ሰላም ክብለካ ኢላስ 1 ሰዓትን ገለን ፀኒሓ ሞይትነን በቃ ብሰሓቅ ቆሲለ ምስላተን ማለት እዩ። ወይነስ ኣነ ዘይኮንኩሲ እንታይ በቃ ስሉ ሰብ ባዕሉ ደኣ እምበዮ ንዓ ኮፍ ኢልካዮ ኣይኮነን ሰብ ግን ወይነስ ለወስ ሓደ ሓደ እንዳበልክ ግዜ እምበር ታሕተ ለወስ እንዳበልክስ በቃ ኣትለውስና ኣለኺ። እሞ ኣነ እኮ ሓቂ እኮ እየ፣ እንታይ ኮይነ ኸ? ኣነ ሓቂ እንደ ከምኡ ዝብል ግን ብሓፈሻ ግን በቃ ምሸለከ ከመና ኣለዎ እዚ በቃ ዘይሽልችዮም ማለት እዩ። እግዚኣብሔር ይሃቦም እምበር ብሕማቕ ድዩ ኣሜን፣ ብፅቡቕ ኣሜን፣ ድዩ? ኣሜን። ዘይሕልል 4 ሰዓት ዝፀንሐስ ኣለዉ፣ 2 ሰዓት ዝፀንሐ ኣለዉ፣ 4 ሰዓት። ሓደርክኒ እናተባለ እዩ። ኣነስ 2 ሰዓት ከማን ኣይፀንሕ። እንኳዕ ደሓን መጻእኺ ጓልኒ። እንታይ ሎ መሲልኪ በቃ ሰብ ኣይትግፍዐዮ ይብሉ ሓደ ሓደ ግዜ ማለት ነው። እቲ ትፈትዎ ሰብ ድማ ኣይክውንን እዩ ምሳኻ። ኣነ ብጣዕሚ እዩ እቲ ትፈትዮ ሰብ፣ እቲ ዝሓሰብኩዮ ተስፋ ዝገበርኩሉ ሰብ ግን ምሳኻ። እቲ ከይሓሰብኩዮ ከ ይረዳእኪ ማለት እዩ። እና ንኩሉ ውዒሉ ይሓድር ማለት እዩ። በቃ ሕጂ ስነ ኣምሓር ኣለዋ በቃ ከስሕቐን ዘምሰያ ማለት እዩ። 4 ሰዓት ክፀንሕ ከለኹ 2 ሰዓት እኮ ዳርጋ ምሰን ኣምሓር ኢና ወዲናዮ። ብጣዕሚ ክፃወታ ከለዋ ብፍላይ እንድሕር ከይድኽየን ማለት እዩ። ዋላ ኣነ ሕጂ ኣይቅመጥን እየ ገዛን፣ እቲ ሓንቲ 5 ደቂቃ፣ እቲ ሓንቲ፣ እቲ ሓንቲ፣ እቲ ሓንቲ ማለት እዩ። እና ግን በቃ ኣብኡ ከይድኽየን ተስሕቕየን ኣለኻ። ኣብኡ ከይድኻ ኮመንት ስሕቕ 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 ቢልክ ውፅእ ተይልኸይ ኣድምቕ እየን ዘለኻ ገዛ ማለት እዩ። ማለት በቃ ሓንቲ ገዛ ኣነ ካብ ተጋሩ እውን ኣለዉ፣ ብፍላይ እዞም ደቂ ተባዕትዮ ማለት እዩ። ወላ እተን ኣጓላት ግን መብዛሕትአን እዘን ኣምሓሩ እየን። ከስሕቓኺ እየን ዘምስያ። 2 ሰዓት ሙሉእ ምስ ትንብረ ሎማዓንቲ ሲ ኣነ ፍቅሬ ትበሃል ብጣዕሚ እየን ኣስሒቐናና ኣምስየን ማለት እዩ። እዚኣ እንታይ ኢኹም ትብልያ? ሓቂ ነገረኛ። ነገረኛ፣ ነገረኛ። ስሙስ እኮ እየ ዘውፅኣለን። ከይደ እኮ ንግሆ ሓደ ግዜ ከምኡ ኢለያ ሲ፣ ወይ እንዴ ጓደኛ ብስር ነች አንቺ ኢላ ናብ ገዛኣ ከይደ ነገረኛ ኢለያ ስሒቓትኒ። ሕጂ ንሰዓተን እምበር እቲ በቃ እቲ ሰብ ትፅበዮ ሰብስ ኣይኮነን። ኣነ በቃ እንድዒ ብኸምኡ እየ ማለት። እወ ብስራተይ ስቕ በሊ ጸጋ ተዛረብ ሰሚዐያ ዘይፈልጥ እንዳበለት እያ። ብስራይ ወደኸይ ማያ እውን ጸጊተይ ተዛረብ በሊ። መን ከ? ጓደኛ መጥቻለች መጣለች። ርእያ እንዶ ኮመንት ትርኢ ኣለኹ እምበር ክድቅስ እየዋ ክሰምዓ። ኣይ እሺ እሺ መድነይ ማዕረይ ላይክ ከዓ ግበሪ ከይትረስዒ። ክልፍልፍ ኣምስየት ሰሚዓትኒ ትኸውን። ጎኒ ማዕረይ። ወይ በላ ሕራይ ኣነ ታሕቲ ኮይነ ዶ ክሰምዐኪ ፍቅርተየ? ወይ ድምር እንዲኺ? እንድዒ ክሪኦ እንድሕር ረኺበ ዶ ኣየና እየ ከልዕለኪ፣ ብኣየና እየ ክሪኦ እንድዒ በቃ። ወይ ደሞ ስቕ በሊ ስኢልክሞ። ኣጋ ድሓር ስራሐይ ክውድእ መጀመርያ ማለት እዩ። ስራሐይ ምስ ወደኹ ካብኡ ክሪኦ እየ ቀስ ኢለ ወለ። ጸገም የለን። ንዓኺ ብዘይ ጸገም። ኣዎ፣ ክሪኦ እየ። ዋላ ካልእ ግዜ ቪድዮ ክምድበኪ ድሓን። ኣብቲ ስንክሳር ሸር ትብልዮ ሰሚዐ ሓደ ሓደ ግዜ ንዓኺ እውን ይጠቕመኪ እዩ ንሱ ማለት እዩ። ናብ ታሕቲ ግን ኮይነ ይሰምዐክን ኣለኹ እየ። ክፍቲ እዩ ክልተ ስልከይ። ሕቶን መልስን። እንዳ ብስር። ሕቶን መልስን የላ። ቀጽላየ። ክፈትለይ እማ ከይዲ እታ ናይ ትማሊ ቪድዮ ብክልተ ሞባይል እስካብ ትድቅስ እስካብ ሰለይ ትወፅእ ካብኡ ተጥፍእዮ ንባዕልኺ ትኸፍቲ። በቲ እንትን ጌርኪ ማለት እዩ። ናይ ሰለይ ኣሎ ሕጂ። ድሓር ክፈትለይ፣ ድሓር ክፈትለይ። እንድሕር ኣነ ወፂኦ እኮ የላን። ንሳ ሓደ ሰብ ሒዛ ትተርፍ ዘላ። ክልተ ሰብ ኮይኖም ዘለዉ እኮ ናተይ ናይ በቲ ካሊእ ሞባይል ክባ፣ በቲ ካሊእ ሞባይል ክባ። እኮ ብክልተ ሞባይል እየ ከፊተላ ዘለኹ። ወይስ ሓደ ኣኽላ ኢኺ ትብለኽኒ? ብክልተ ዲኺ ከፊትክላ ዘለኺ? ጌጋ፣ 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 ጌጋ። ዋ፣ ኣብ ክልተ ከፊተላ ሓንቲ ኣፍቲላ፣ ከፍተ እያ መፅእ። ግን ተረኽቦ ሲ ሳብስክራይብ ገይረላ ብኡ ስቕ ኢለ ከፍተ እየ፣ ግን ስቕ ኢለ ኣለኹ። ረይ እንዶ። ኣቲ በይነይ እንድየ ዝስሕቀልኪ፣ ኣቲ ኣነሲ በይነይ እንድየ ዝስሕቀልኪ። ኣይ፣ ዝኾነ። ቀጽልዮ እስከ፣ ቀጽልዮ እስከ ቅድሚ ኣምላኽ። እወ፣ ኣብ ገዛኺ እኮ እየ ኣምስየ ትብለክላ መድህነይካ። እወ፣ ሓቃ። ነይረን እኮ ኮፍ ኢሉ፣ ሰብ እኮ መዓት እዩ እኮ ነይሩ ሰብ ዳ። ኣታ ኮፍ ኢሉ እኮ ሰብ መዓት ይዕዘበና እዩ፣ ንዛረቦ፣ ንስሕቆ። 15 ሰብ እኮ ክዕዘቡና ኣምስዮም እዮም፣ ብፍላይ እተን ኣምሓሩ ዝነበርኦ ማለት እዩ። ብፍላይ ደቂ ገዛና እተን ኣምሓሩስ ግደፍ፣ እተን ናይ ገዛናማ ብዙሕ ኣለዋ እየን ዝዕዘባኩም። ዋይ፣ ዘይመጽእ ዘሎ። ወየ ላይክ እየን ዘይገብራ እምበር፣ ኣነስ ምስምዐን ዘይተርፈንሲ፣ ላይክ ተዝገብራስ እንታይ ይጉዳእ? ይገርመኪ። ወላ ይስምዓ፣ ወይ ዕላል ኣሎ፣ ሰሓቕ ኣሎ፣ እቲ ዕላል ይሰምዓ ኣለዋ፣ እቶም ኣወዳት ይርእዮም ኣለዋ፣ ግን ላይክ ዘይገብራስ እንታይ ይጉዳእ? ይገርመኪ። ምንም ነበር። እንታይ ድዩ ወለድና እንታይ ይብሉ መሲልኪ? መስከ ኣይስያ መሕዘን ይሰምዕ። መሕዘን ይሰምዕ። ሕዚ ብእውነት ትማሊ ሕዚ ልዕሊ 200 ሰብ ይርእይዎ እቲ ታእሽሙ እቲ ሊቭ ዝኣተኽሉ ትማሊ ምሸት ማለት እዩ ክነግረክን። ዋላ ናይ ሕጂስ 100ን ገለን ኣለስ ገሪምኒ። እንታይ እዩ ዝኹሉ ሰብ ነይሩ ድዩ ማለት ኢለ። እኮ ብዙሕ እዩ እኮ ትማሊሲ፣ ራኪ እውን ነይራ፣ ራኪ እውን ሸር ምስ በለቶ ክመጽእ እየ ምሸት። ወይለከ ኣበይ ከላ? ሒዘያ ክመጽእ ኢልክኒ ምሸይ? ኮኮብ እንድየ ሒዘያ ትመጽእ ዘለኹ። ኮኮብ፣ ኮኮብ። ካብ ሕጂሲ፣ ኮኮብ ትበሃል ኣላ ሓንቲ። ሕጂስ ተመጽያ ክነግራ እየ። ሓደ እንታይ እዩ ዝገርመኒ? እቲ ላይክስ 50 ገለ ላይክስ፣ ብ50 ላይክ ጥራይ። እኮ ላይክስ። 50 ላይክ ሒዘ ወፀ ኢለ ትማሊና። ዝኾነ ይሕዘን እዩ ግን ሰብና በቃ ላይክ ተዝገብራ መቸም ኣይጉዳእን እዩ። ነበር። ብዝኾነ ግን ቀስ እናበልካ፣ ቀስ እናበልካ፣ ቀስ እናበልካ እዮ ማለት እዩ። ንመረም ቀስ በቀስ እንቁላል ምግቢ ይሄዳል ማለት እዩ። ኣብ ወርሒ ሓደ ግዜ ምስ ክኾን ከለዉ፣ 200 ክበጽሑ ከለዉ፣ ድሕሪ 2 ወርሒ፣ 3 ወርሒ ደሞ ኣነ እኮ ኣይትሓልፍንን ኢላትኪ መድህን። መፂኣ ላይክ ግብሪ። ወዳ ኣንቲ ጓልነይ። ወዳ። እንታይ ኢኻ ዝርስዖ ሼር ክብለላ ይብል እሞ፣ እንታይ ድዩ እስከ፣ ናብቲ ሰብ ሼር ማለት ይድብረና፣ ይገርመክን ማለት እዩ። ኣበይ እሞ ብሓደ ግዜ ኣሽሓት ላይክ ተዝግበር ደቀነይ። ኣይ መድህነይ ማዓረይ። ከማኻ ተዝኾንኩ ደኣ። ኩሉ ከማኻ ተዝኾን ባይብላ። ብሓቂ እውነ። ኣይ ጓልነይ ማዓረይ። ንስኺ ደኣ ንዕንዶ ደይበይ። ትኽእል እኮ እያ ክትድይብ፣ ጆይን ጻዕዳ ኢላ። ልባ። ላላ ብስር ከርእያ እየ ከመይ ጌርካ ከም ዝድየብ ክኣቱ ከለኹ ከእትዋ እየ። ትመላሊኣታ ክብላ እየን እምበር። ዋይ ከዓኒ ክንመላላእ ጓል እንተገይረስ ግፍያ። ዋ ማለት ግን ካልእ ሰብ እባ ክሰምዓ ከለኹ ሪኣ ከለኹ ወይ መዲኑን ከይደን ኣመን። እሞ ይበል ሰብ እንታይ ሰብ ዘይ እንታይ ዘይበለ ትፈልጥ ኢኻ። ኣነስ ናይቲ ሰብ ይግድሰኒ እቲ ንደቅኒ እቲ ድሕሪ ኣተሓሳስባይ ድዩ? ሓቅኺ ኣይ እምበር። ጸጊተይ ማለት ሓቂኺ ማለት ሰብሲ ዕንቅፋት ኢና ንኾኖ። ንዕኡስ ከምኡ ኢሉ ከም ንዓና ከብል ከሎ ሕማቕ ምሽ የብል። እምበር እኮ ንዓና ሓንቲ ንዓናስ ንሕና ኢና ንፈልጦ ብእውነት ባዕልና ኢና ንፈልጦ ሓቀይ። ብዓብዩ እግዚኣብሄር ይፈልጠና። ግን ሰብ ግን ብሰንክናሲ ናብ ሕሜታ ክኣቱ ደኣ እምበር እንታይ ብሰብ ትፈርሕ ገለ ግን ደሓን ግን ኣእትወኒ እኮ ከእትወኪ እየ ጓልነይ መዓረይ። ጽንሕማ መሰንጀር ክድውለልኪ እየ እሞ ጽባሕ ማለት ክኣቱ ከለኹ መጀመርያ ካብኣ ከእትየኪ እየ። ከመይ ኢለ ከምቲ ከመይ ከመይ ጌርና ግን ኣነሲ ንዓኹም ምሽ ተርእየኪ ነይረ ሓደ ምሸት ብስረይ ኖ ንሳ እኮ ብሓንሳብ እንዳሃልና ምስ ጸጊተይ ንሳ እኮ ስቕ ኢላ ጆይን ኢላ በቲ ሊንክ ጸቒጣ ክትመጽእ ትኽእል እያ፣ ክትኣቱ ትኽእል እያ። ትኽእል። ይከኣል ድዩ ይመስለኒ። ዋይ ሕራይ ንዕስኪ ጓልነይ መዓረይ። ሊንክ ኣላ ኣብ ላዕሊ ኣላትኪ። ሊንክ እቲ ኣብ ላዕሊ ተሰቒሉ ዘሎ እሳ ጠቕጠቕ ኣቢልኪ ትርይቢ። ዝኾነ ክመፀልኪ እዩ። እንታይ እንታይ እሞ ዝመፅእ ወዮ ዝኾነት ቆልዓ ትመስል ክትመፀልኪ እያ። ካብኡ ናይ ማይክ እና ናይ መዛረብና ናይ ቪድዮ ዝብል ክመፀልኪ እዩ። ካብኡ እታ ቪድዮ ዕፅው ተብልያ ቀልጢፍኪ ማለት እዩ። ኣብኡ ከለኺ ካብኡ ኧረ ቀሊል እዩ ማለት። ሕሜታ ደኣ መልኮና እምበር። ወይ ኩላትና እኮ ኢና ብስረይ መድህነይ መዓረይ ከምኡ ደኣ። ኣይ ሓደ ሓደ ኣሕዋትካ ከይጠፍኣ ኢለን እየን ከምኡ ዝብላ እምበር ብእውነት እንድዒ ኣነስ ብጣዕሚ ዝስከፍ ዝኾነ። ደሓን ብስረይ ወፂኺ ወፂኺ ካብ ታሕቲ የለኽን። ኣለኹ። የለኽን። ናበይ ደኣ ከይዶም? ኣለኹ። ናይ ትማሊ ቪድዮ ከ ሰሚዕኽዮ ተሓፂረ ብስር? ሰማይ ትገደሳሉ ባዕሉ ፈልጦ። እንታይ ኢልክኒ ጓልነይ? ናይ ትማሊ ቪድዮ ከ ሰሚዕኽዮ ተሓፂረ? ናትኪ? መዓስ ተርክበሉ? መዓስ? ዋይ ናይ ትማሊ እንታይ ኮመንት ዘይፅሕፋ? ክፅሕፍ እየ ኣነ ክሪኣ። ዋላ ኣነ ዘይሰማዕክዎ ፀጊተ ብእውነት ብልቢ። ኣቐልጥፍ ኣቐልጥፍ ዋላ ክትሰምዕኦ ተዘይደሊኽን እኮ እንታይ ኢልክን ትገብራ መሲልክን? ኣቐልጥፍ ኣቐልጥፍ ኣቢልክን ዋን ከምኡ እዩ ኩሉ ግዜ። ትገድፍኦ። ዋይ ከምኡ ይውን ከምኡ ይውን እኮ ከምኡ እዩ እኮ ንዓኻ እውን። ኣይ ክንሰምዖ ኣነ ክሰምዖ መጀመርያ ሰምዖ እየ ካብ ድሓር ኣቐልጥፍ ኣቐልጥፍ ኣቢለ ኣዕርብ የብለ። ደሓን ካልእ ግዜ ተርእይኒ ደቅነይ። እሺ በቃ መድህነይ መዓረይ። ኣዕርፊ በቃ። ክድቅስ እየ ንስኻ ዛረብኒ ትብለኪ ምሽ ነይራ ዓንተወይ። ጽቡቅ ጌርኪ ሰላም በልያ እሞ ትደቅስ። መድህነይ ኣብ ጸሎትኪ ዘኪርና ጓልነይ። ዋ። ከመይ ቀኒኺ? ደሓን ዲኺ? ብእውነት ክንደይ መዓልቲ ክድውለላ ዘይበልኩ መሲልኪ? ግን በቃ ግዜ ገለ ኮይኑ ምእኻል እብይ የቢልና እምበር ክድውለልኪ ሓደ መዓልቲ። ግዜ የለን ግዜ መንቆርቁሮ በቃ ብእውነት ብጣዕሚ እየ ገርመካ። ግን ኣነ ሕጉስ እየ። ምክንያቱ እንድሕር ሙሉእ ግዜ ኣሊና ይምሓርኪ ይምሓርኪ መሓረኒ ጎይታይ ሰብ የብለይ። ከይትምልስ ክንቅድመኪ እምበር ይምሓርኪ ይምሓርካ ተይልካ ሰብ ከዓ ምሕረት ይሃብካ እዩ ዝበሃል። እወ እወ። መልሲ ኣቦና መልሲ ኣቦና ለምሃረናስ እዩ። እንታይ ኢልኪ ጓልነዋይ? ይምሓርኪ ምሕረት ይሃብኪ ደቅነይ። ምሕረት ይሃብኪ። ኣሜን ኣሜን። ምሕረት ይሃብኩም። ኣይፈልጣን ነይረ እኮ ብእውነት። ሕጂ ሓደ ግዜ ከምኡ ይብሎ ኣባታችን ከዓ እንድሓር ፈሊጠ እየ ማለት እዩ። ጸጋ ድባእ ዘይኮንኪ ገደድኪ። ገደድኪ። ጸጋ ድባ ገደደኪ። ኣታ ኣነ ደኣ ድባስ ከመይ ገይረ ከምጽኦ ገሪምኒ ኣሎ። ጸጊት እኮ ብጣዕሚ እያ ቀጣን ምስረይ። ዋይ ብእውነት ተትርእያ። ዋ ኣቲ ንዕባይ ተጋደዲ ዋ ክልዮ ዶ ተራሲና ሓደ ርስ የትርስ እንደበለ። ሕዚ ምግቢ ስለ ዘይትበልዓ ድዩ እንታይ እዩ ዘቕጥነክን እባ እስኪ ንገራኒ፣ ኣነ ክቐጥን ምእንታን። ዋይ ናተን ሓማተን በለ ቅዱስ ሚካኤል እንቲ ንስኸውን ንበዓል መድህን እኮ ይብላስ ንበዓል ስኸን ንበዓል ሰሊ ገለታት ዘይሕሰ። ኣነ እኮ ረጓድ እየ። ኣብ ምንታይ ከይትርግደት? ዋይ ዘይፈለጥኽናኒ። ተኣቕሚጣቶ ግድያ ትኸይድ ይመስለኒ። ኣላትኪ። ኸዲ መድህነይ እኮ እየ ኣነ። ወሬናኮ። ዋይ ወሪድዋ ዶ መድህን? ትኸ ሬናኮን እኮ ኢና በፈቶ። ዋይ ውሸት ጽቡቅ ኣይኮነን። ስምዕ እንደባ ብስር ክሓተኪ። 4 ሰዓት ኮፍ ኢልኪ ሰዓት እሞ ክንዒት ኢለኪ ድያ? ብሄር ይሃባ። እያ ደዊዳ። ስራሕ ምስ ወደአት ዘይኮነትን ወይ ደቂሰ ነገለ። ንዕንዶ ሕቶ ንታሕታት ዝጸጊተይ። ሕተትኒ። ሓቂ እኮ እየ። እዋ ሕተትኒ፣ ኣነ ወይ ስለ ዝጽሕፍ ኣለኹ ታሪክ። እዋ ከመይ ጌርክ ደኣ እሞ ትዋሊ? ክምልሰልኪ እየ ሰለይ ደሓን። ሕራይ ስለ ወሪዳ ዶ? ወሪዳ እየ። ደሓን እየ፣ ትምህርቲ የለን ጽባሕ ግን ስልከይ ምሳኽን እያ። እሺ መዲነይ ማዕረ፣ እሺ ትጋልኒ። እዋ ከፊትክያማ ደቂሲ። ጎል። ደሓን እየ ኩለኽን ደቅነይ። ደሓን ክትኮነልና ኢና ንደሊ ንሕና እውን። ላምቤተይ ማዕረይ። ለዋህዋ ለዋህ ምስረይ ወሪዳ እየ የለን። ኧረ። እሺ ክሓተኪ ጽንሕኒ። ናበይ ደኣ ከይዱኪ ያረይከ? መፂምሽ ነይሩ? ግን ቅልል ዝበለ። ቅልል ዝበለ? እሺ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መንፈሳዊ ሕቶን መልስን። ጌድዮን ዝወለዶም ደቁ ክንደይ እዮም? ሀ 30፣ ለ 70፣ ሐ 50፣ መ 60። እንድዒ እዚኣስ ይፈልጣ ይሰለይ። ጌድዮን። መልሲ የለን ደይብለ ኣባታችን። ኣብዚ ኣለ መልሲ። ያኒ ጌድዮን፣ ቅዱስ ኣባታችን ጌድዮን ዝወለዶም ደቁ ክንደይ እዮም? ሀ 30 ወሊዱ፣ ለ 70 ወሊዱ፣ ሐ 50 ወሊዱ፣ መ 60 ወሊዱ። ኣይትኽእል ኣይትፈልጥየን? ኣይፈልጣን። ተመሊሱ ኣሎ ዶ? እንታይ እያ ትፈልጣን? ክንደይ ወሊዱ? እወ፣ ለ 70 ወሊዱ። 70። ጌድዮን ማለት እኮ እየ ዘየረጋግፅ እምበር። 70 ወሊዱ ማለት እዩ። እሺ፣ ካልኣይ ሕቶ። ኣነ ኮመንት ኣይርኢ ኣለኹን መን ከም ዘሎ። ካልኣይ ሕቶ ድማ፣ እግዚኣብሔር ኣምላኽና ንኣቦና ጻድቅ ኣቦና ሎጥ ብመልኣኹ ካብ ሰዶም ክወጽእ እንተሎ ዝሃብዎ ትእዛዝ እንታይ ዝብል ነይሩ? ሀ ተስእ፣ ካብዚ ቦታ ውጻእ። ለ ንድሕሪት ገጽካ ግልጽ ኣይትበል። ሐ ኣብ ዘሎ ጉድጓድ ደው ኣይትበል። መ ኩሎም መልሲ እዮም። ኩሎ። እ? ዝበሎ ድዩ? ጽንሒ፣ ጽንሒ፣ ጽንሒ ኣብቲ፣ እወ፣ ኣብ ታሕቲ እውን እኮ ሰብ ተልዩ እኮ ይመልሰለይ ይኸውን። እወ፣ ቀልጢፍኪ ተትመልሲ ማለት እዩ። እሺ። እግዚኣብሔር ኣምላኽና ንኣቦና ጻድቅ ሎጥ ብመልኣኩ ካብ ሰዶም ክወጽእ እንተሎ ዝሃብዎ ትእዛዝ እንታይ ዝብል ነይሩ? ሀ ተስእ፣ ካብዚ ቦታ ውጻእ። ለ ንድሕሪት ገጽካ ግልጽ ኣይትበል። ሐ ኣብ ብዘሎ ጎልጎል ደው ኣይትበል። መ ኩሎም መልሲ እዮም። ፅንሒ ክንሪኦ ማለት እዩ። መልሲ ድሓን መልሲ። ኩሎም። ኩሎም መልሲ፣ ኩሎም መልሲ። ንድሕሪት ገፅካ ግልፅ ኣይትበል ኢልዎ። ኣብዚ እወ ግልፅ እሳ እታ ሰበይቲ ሎጥ ግልፅ ስለ ዝበለት እያ ከም ደው ከም ክስታይ ኮይና ነቒፃ ተመሊሳ ማለት እዩ። እወ ዓንዲ ጨው ኮይና ዝተረፈት ማለት እዩ። ኣቦና ሎጥ ግን ንድሕሪት ገፅካ ግልፅ ኣይትበል እውን ኢልዎ። ካልኣይ ነገር ከዓ እንታይ ኢልዎ መሲልኪ? ለ ሀ ተስእ ካብዚ ቦታ ውፃእ ኢልዎ ሓደ። ለ እውን ንድሕሪት ገፅካ ግልፅ ኣይትበል ኢልዎ። ኣብ ብዘሎ ጎልጎል እውን ደው ኣይትበል ኢልዎ ማለት እዩ። ሕጂ ንሳ ወይ ዓዲ ገሌላ ግልፅ ምስ በለት ከም ዓንዲ ጨው ኮይና ተሪፋ ሰበይቲ ማለት እዩ። ኣቦና ሎጥ ግን ወፂኡ። ስለዚ ኩሎም ማለት እዩ። መልሲ ቃለ ህይወት የስምዐልና። ተጊተይ። እሺ። ሰላም ክቡራት ኣሕዋተይ፣ ከመይ ኣምሲኹም? እግዚኣብሔር ይመስገን። እንኳዕ ደሓን መጻኻ መጻኺ። ሴክ ሺክ XB እዩ ዝብል። ዝኾነ እንኳዕ ደሓን መጻኺ፣ ደሓን መጻኻ። በላ ደሓና ሕደራ ደቅነይ፣ ዓብይ ደረጃ የብጽሕክን። ኣሜን መድህነይ፣ ኣሜን። ኣሜን ጓልነይ፣ ኣሜን ጓልነይ። ኣሜን። ትኾን ብሩኽ ለይቲ። እግዚኣብሔር ኣምላኽ ኩሉ ግዜ ከምቲ ንዓና ኣብ ጎንና ትኾኒ፣ እግዚኣብሔር ኣምላኽ እመብርሃን ወላዲት ኣምላኽ ኪዳነ ምሕረት ኣደይ ካብ ጎንኻ ኣይትፈለ ጓልነይ መዓረይ። ኣሜን፣ ኣሜን። ኣሜን። ኣለኹ እየ ክሰምዐኪ እየ። እሺ፣ ሽብስራይ መሊስኺ ካበሊ። ሓዱሽ ሓውና ከዓኒ እንኳዕ ደሓን መጻኻ ማለት እዩ። ንበር እንዳበልና ኢና። ብስረይ ከዓ መልሲ ኢኺ እንድሕር ጥዕመኪ ኮይኑ እንድሕር ሓቲተ መልሲ ኢኺ ማለት እዩ። እሺ፣ ታሕቲ ዘለኹም ኩልኹም፣ ቅድስቲ ድንግል ማርያም ኣዴና ብየማናን ብጸጋማን መላእኽቲ ኣለዋ ማለት እዩ። ብየማና ዝቕመጥ ቅዱስ መልኣኽ መን ይበሃል? ቅዱስ ሚካኤል። ታሕቲ ዘለዉ። እሺ፣ ቅዱስ ሚካኤል። ብጸጋማ ዝቕመጥ ከ? ቅዱስ ገብርኤል ኣቦይ። ሕራይ፣ ቃለ ህይወት የስምዐልና። ታሕቲ ዘለኹም እውን ክትምልሱ ትኽእሉ ኢኹም ማለት እዩ። እሺ። ቅድስቲ ድንግል ማርያም ኣዴና ወለዳ መንን መንን ይበሃሉ? ጽንሒ፣ እዚ ከይትምልሲ። ላይክ ኣይትረስዑ ኢኹም ታሕቲ ዘለኹም። ናይ ቅድስቲ ድንግል ማርያም ኣዴና ወለዲ መንን መንን ይበሃሉ? ክምልስ? ጽንሒ፣ ተዘልዩ ደኣ ሕራይ፣ እሺ፣ መልሲ። ኢያቄም ወሃና በረከቶም ይሕደረና። ኣሜን። ናይ ቅድስቲ ድንግል ማርያም ኣዴና ወለዳ ኣቦኣ ኢያቄም፣ ኣዲኣ ድማ ሃና ይበሃሉ ማለት እዩ። ቃለ ህይወት የስምዐልና ጸጊተይ። ንኹላትና ኣሜን። ኧረ፣ እስኹም ክትሓቲ እኮ ትኽእሊ ኢኺ ጸጊተይ። ክትሓትኒ ትኽእሊ ኢኺ ትኸውን ማለት እዩ። ኩላትና ማለት እዩ ንምሃር። ደሓን ቀጽሊ እናረኣኺ። ሕራይ። ነስ ሓንቲ ታሪኽ እያ ደስ ዝብለኒ ኣላ። ዓይነቲ? እዛ ናይ ስሉስ ቅዱስ ተኣምር ዘላ። ናይ ስሉስ ቅዱስ። ዋይ፣ ሕጂ ጉድ መጺና ጸጊተይ። የለበል ንዒ ተርጉም ማለት እዩ። ቶሙ ቢስ ዓብዶን። ሕጂ እንታይ ክብሎ ይወደይ ኣነ? ስላሴ ሃው። መን ድዩ መፅዩ? Hello my friend። ስላሴ ሓወይ፣ ዋይ ስላሴ ሓወይ ልክ ቅዱስ ወንጌል። ማነው ይሄ? ጽቡቅ መደብ። How are you my brother? ብስራተ ገብርኤል ሰላም። ብስራይ መልስሉ። ብስራተ ገብርኤል ሰላም እንዳበለኪ እዩ። ንዕንደ መልስሉ። ድማ እንትን ግበሎ፣ ቀለም ጌርክን ድማ ንዒ። ጽቡቕ መደብ፣ እግዚኣብሔር ኣምላኽ ፍጻሜኽን የጸብቐልክን ሰላመይ ጸጊተይ። ኣሜን ኣሜን ኣሜን። ዋላ ንዓኺ ዋላ ንዓኻ ማለት እዩ። I am good my friend። ናትና እኳ ኣይፈለጥክያ እንዲኺ መን ምዃና። ድዒ ኣንተ ይፈልጥን እንታይ ክብሎ ሕጂ እዚ እንግሊዛዊ ዶ? Good my friend። Hello my brother, how are you? ወይ ስላሴ hello my friend። ከይደ ከይደ ከይደ። እዚ ደኣ ንፋለጥ ኢና ምሳይ ከም ባድ መሲልኒ እንድዩ። ባድ ኣይኮነን ግን እንታይ ክብል እየ ሕጂ? መልስለይ ኣላ ጸጊተይ። ጸጋ ሰላም እዩ። እሞ ቀጽል ቀጽል ሕቶኺ ደሓን ዋይ። ላይክ ኣይትርስዑ በልዮ። ክንደይ ሰብ እኒአው? ኣርባዕተ። ረይ ላይክ ኣይትረስዕ በሊ። I am good also my friend። ክፀሓፍ እንድየ ምስኡ ሕጂ ደኣ ፅንሒ። ዋይ ሰለይ። ላይክ ኣይትረስዕ በልዮ በሊ። How did you come my brother? ጓለይ ኣይሰርሕለይ ፅሕፍለይ ከይደ ከይደ በሊ። ናበይ ከዲ? ክፅሕፍ ይፅሕፍ እንድዩ። ዋ። ፅንሒ እሞ እንታይ ክትፅሕፊ ደኣ? እንደ ጋሻ ተቐበለ ኣነ ክሓትት እየ። እንታይ ማለት እዩ? ኦኬ ናይስ ኤልሶ ማይ ብራዘር፣ ኣነ እውን ፅቡቅ እየ ዘለኹ ይብለኒ ኣሎ። ካብ ፅቡቅ ኮንክ። ኣብ ናቱ ከዓ ከይደ ሓደ ግዜ ደምሮ እንተበልኩም ዘይሰምዑ፣ ዋይ ደምሮ እንተበልኩም ዘይሰምዑ። እንተፅሒፉ ፅሒፉ በልኒ። ብስረይ ሰላም በልዮ። ብስራተ ገብርኤል ሰላም ኢልኪ። ስላሴ ሓወያ፣ ስላሴ ሄሎ እኒ ናይ ከዓ። ኣይ ማለኪ። ወይ ጉድ! ኣነ ንብስረይ ክሳይ እምበር ስላሴ ሓወይ ፍቅርቲ ሓፍተይ ወይ ባድየ እኮ። ናበይ ጠፊአ ጓለይ? ናበይ ከይዱ ደኣ እቲ ክስታይ ጓለይ? ኣይትሓትንን እንዲኺ ሰብሊ? ፅንሒ ክሓተኪ እየ። ንቡና ቡና ክሰደሉ። ቡና ሰላማይ ብሩኽ። ሕረ እሺ ክሓተኪ እየ ማለት ሕጂ። ሓጢኣት ብመን ተጀሚሩ? ተማርፅኒ ዶ? መልሲ። ዋላ ከማርፀኪ ይኽእል። ኣማርፅኒ እስኪ። ሕራይ። ሓጢኣት ብመን ተጀሚሩ? ሀ ብኣዳም፣ ለ ብሳጥናኤል፣ ሐ ብሮቤል፣ መ ብሄኖክ። እቲ ሳጥናኤል። ለ፣ ለ ብሳጥናኤል ማለት እዩ። እሺ። ቃለ ህይወት የስምዓልና። ስደት ብመን ተጀሚሩ? ብኣዳም፣ ኣቦና ኣዳም በረከት ይሕደረና። ቀልጢፈ ትመልስ እባ ክንሪኦም። እሺ። ኣይ ንስ እንተ ኣመሰግናለሁ በልዮ። የቐንየልና በልዮ። እሺ። ስደት ብመን ተጀሚሩ? ታሕቲ ዘለኹም ኣብ በሪ ዘለኹም ላይክ እንዳገበርኩም፣ ሕቶ ከዓ እንድሕር ትኽእሉ ኮይንኩም መልሱ ኣብ በሪ ዘለዉ ዋርድያ ደግደፍ እዮም ተፀጊዕካ ምስማዕ ድዩ? ከይፀልኡኒ ደኣ እምበር። ሓንቲ ብስሪ እያ ትኸውን። ሓንቲ ብስሪ። ነገር ብስሪ እያ ከፊታቶ ትኾን ናይ መድህን እውን። እወ። እሺ፣ ብኣቡነ ኣዳም ማለት እዩ። የቐንየልና፣ ቃለ ህይወት የስምዓልና ማለት እዩ። ተስካር ከ ብመን ተጀሚሩ? ሀ ብኣዳም፣ ብኣቡነ ኣዳም። ለ ብኣቡና ኣቤል። ሐ ብኣቡና ሮቤል። መ ብኣቡና ኣብርሃም። ምልስ። ጽንሒ። ሰብ የለን፣ ስቕ ኢልኪ ንቀጽል። ብስሪ። ሕራይስ ብስሪ። ቀጽል በሊ፣ ቀጽሊ፣ መልስ። መልስ ደሓን። ብኣቦና ሮቤል እያ ተባሊቡ ክብል ሰሚዐ። ኣነስ ተስካር ብምንታይ ተጀሚሩ ከመይ ምዃኑ ከማን ኣይተረድአትንን ኣላ። ግን ብኣቦና ሮቤል ክብል ሰሚዐ ኣለኹ፣ ክበሃል ሰሚዐ። እወ፣ ዋላ ኣነ እኮ ብዙሕ ሕቶ እምበር እኮ ነውሪድኒ ማለት ጥዕ ኢለስ ኣይፈለጥኩን ዘለኹ። ብዝኾነ ቃለ ህይወት የስምዓልና። ብኣቦና ሮቤል ተስካር ተጀሚሩ ማለት እዩ። ቅትለት ከ ብመን ተጀሚሩ? ሞት ድዩ ቅትለት? ቅትለት ኮይኑ ሞት እያ። ሞት ኮይኑ፣ ሞት ኮይኑ ብኣቤል እዩ። ቅትለት ኮይኑ፣ ቀታሊ ተኮይኑ ግን ብቃየን ማለት እዩ። ሓደ ብቃየን። ኖ፣ ሞት በበይ ተጀሚሩ ተኢልኪ እቲ መዋቲ ሓቀይ፣ ቅትለት ተኮይኑ ከዓ እቲ ቀታሊ ማለት እዩ። ኣይዋ፣ እወ። ሞት ብኣቤል፣ ብኣቦና ኣቤል፣ ቅትለት ከዓ ብቃየል ማለት እዩ። ቀታሊ። እስከ ትሓቶ ደኣ ከመይ እያ ዘላ? እስከ፣ ሞት፣ ቅትለት ከ ብመን ተጀሚሩ? ቅትለት እዩ ዝብሎ። ግን መልሳ ግን፣ እሺ በሊ። ቅትለት ከ ብመን ተጀሚሩ? ከማርፀኪ ዋላ? ቅትለት ደኣ ብቃየል። በቃ፣ ብቃየል ማለት እዩ። እሺ፣ ንመጀመርያ ግዜ ናብ ገነት ዝኣተወ መን ይበሃል? ሀ፣ ሀ ኣዳም። እቲ ያታው ዘየማን። ጥጦስ ግብፃዊ ማለት እዩ። ንሱ እኮ እዩ ኣብቲ በረኻ ረኺብዋ ሲ። ለመብርሃን ይበሉ ርህረት ኣለና። እወ መብርሃነይ፣ ምክንያቱ ካልኦት እዋ ከፍርሕዋ ክብሉ ተለገውሓኒ ኣሎ ዶ? ንሱ ግን እንታይ ጌራትኩም እያ ምስኪን እዚኣስ እንታይ ጌራትኩም ገለ ኢልዎ ማለት እዩ። ሽዑ እንታይ እያ ገለ ተሰይራቶ መስለኒ። በትሩ ድያ ዋላ ገለ? ሰይፉ። ሰይፉ እወ፣ ሰይፉ ትስበሮ እሞ ሽዑ ሰይፉ ምስ ተሰበረቶ መብርሃነይ ሃቢ ገለ ይብላ እሞ ጎይታናን ኣምላኽና መድሓኒናን ኢየሱስ ክርስቶስ ሽዑ ተዐርየሉ። ጌጋ ይኽልአለ ብእውነት ከምኡ ድዩ? ኣይ ከምኡ ይመስለኒ። እወ። ይገባሕ ኣለኻ ኣደ። ሰማዓ ገይረ ነይረ ሰውፅአዮ መረ ይገባሕ ኣሎ። ሄድፎን ገይረ ነይረ። ሕጂ ማለት እስከ ደሓን ኣሎ ሕጂ። ኦኬ። እወ። ከማይ ድያ ታሪክ ማለት እዩ? እወ፣ ሰይፍ ነይርዎ እዩ ድማኒ። ካብኡ እታ ሰይፊ ሲ ስብርብር ኢላስ ናብ መሬት ወዲቓ። ካብኡ ጎይታ መድሓና ኢየሱስ ክርስቶስ ነቲ ሰባት ከይዱ እባይ ኣምፅዋ ኢሉ ናብ ነበረታ መሊስዋ። እዚ ግን መጀመርያ ግን እንታይ ኢሉ፣ ምሸይ ክሰርቅዎም ኢሎም ሲ፣ ንሱና ካልኣዩ ኮይኖም ክሰርቅዎም ኢሎም ሲ፣ ካብኡ ኖኖ ነዚኦም ከይትሰርቅዎም ኢሉ ንሱ ካብቱ ዝዕምፆ ዝነበረ እንኩዚ ሒዝኩም ኪዱ ኢልዎም እቶም ሸፋቱ ኣዕሩኽቱ ማለት እዩ። ተረዲእኪ? እዋ። ካብኡ ብድሕሪኡ እዩ ከምኡ ኮይኑ። በረኸት ይሕደረና። ብዝኾነ ቃለ ህይወት የስምዐና ፀጊተይ። ብስረይ ከዓ እንድሕር ጥዕመኪ ኮይኑ ተመሊስኪ ማለት ታሕቲ ኮይኑ። እቶም ኣብ በሪ ዘለኹም ከዓ ላይክ ግበሩ ኣይትረስዑ ኢኹም ላይክ። ኣቲ ንኪያራ እዮም ከፊቶም ወደቂሶም ዝኾኑ ስቆለል። ከፊቶም እዮም ደቂሶም ዝኾኑ ስቁልኪ እንደ ቀፅሊ ሕቶ ደሓን ቀፅል እሞ። ሰሊ። ወይ ኪያራይ ተዝመፅእ ዳ ክድይብ ነይሩ ንላዕሊ። ዓቕለይ ምሃቡን ዳዳ እምበር። ድቃስ። ግን ሰማዓ እቱ እየ ፀጊተይ። ኣይ ወደይ። ደሓን ሽፍቲ መጥበኽ። ማፊ። ደሓን ዓለያ። خلاص. ሰለስተ ሰብ ኢና ዘለና እኮ ናተይ ክልተ። እሞ ሕጂ ድማ ከይዱ። እናበለት እያ መሰለይ። ሓራይ ክሓተኪ ፀጊተይ ፅንሒ እሞ ንጓል ዓመይ ክሰምዓ። ሕጂ ከዓ መፂኡ ማለት እዩ። መን መፂኡ? እንትኸይዱ ዝበለቶ። ንስኺ እውን ክትሓትኒ ትኽእሊ ኢኺ ማለት እዩ ፀጊተይ። እንድሕር ደስ ዝበለኪ። ካብ እናረኣኻ እኮ ዝሓዝካዮ ምሕታት ከምኡ ሽዑ ኩሉ ግዜ ነተሓታትት እንድሕር ኮይንና ኣብ ኣእምሮና እውን ክንሕዞ ኢና ማለት እዩ። እወ። ስለዚ እንታይ ክሓተኪ? ፀሓይ ከ ናይ ምንታይ ምሳሌ እዩ? ፀሓይ ሲ ናይ ምንታይ ምሳሌ እያ? ዋይ ኣቲ ዋሊ እዚኣስ ኣነ እውን ይፈልጥያ ግን ናይ ጎይታ መድሓን ኢየሱስ ክርስቶስ ድዩ? ግን ገሊኦም ከዓ ናይ ሓድነቱን ሰለስትነቱን ናይ ስላሴ ምሳሌ እዩ። ስላሴ ማለት ጎይታ መድሓንና ኢየሱስ ክርስቶስ እዩ። ከም መስለኒ። እወ ኩሉ ሓደ እንድዩ ማለት ስላሴ ማለት መድኃኔዓለም፣ መድኃኔዓለም ስላሴ ማለት እንድዩ። እሺ ፀሓይ ናይ ምንታይ ምሳሌ እያ? ናይ ኣጋእዝተ ዓለም ቅድስቲ ስላሴ እያ ማለት እዩ። ንመብርሃነይ ኣዴና ሃናን ኣቦና ኢያቄምን ሓሊሞም ናብ ተርጓሚ ሕልሚ ክኸዱ ከለዉ እኮ እቲ ሕልሚ ዝፈልጥ ሰብኣይ ዝነበረ ክሳብ ወርሒ እኮ ነጊርዎም እዩ። ከምዚ ክትወልዲ ኢኹም፣ ከምዚ ክትወልዲ ኢኹም፣ ከምዚ ክትወልዲ ኢኹም። ሽዑ ወርሒ ክትወልዲ ኢኹም፣ እታ ወርሒ ትወልዶ ግን ኣይንፈልጦን ኣለና ኢሎማ ማለት እዩ። ስለዚ ኣጋእዝተ ዓለም ስላሴ ቅድስቲ ኣጋእዝተ ዓለም ስላሴ እዮም። እታ ፀሓይ ግን ኣይተገለፀትለይን ኢልዎም። እወ እታ ፀሓይ ከዓ እወ ኣይተገለፀትለይን ኢልዎ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ። ቃለ ህይወት የስማዓልና። ኩላትና። ሰላም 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 ኩልኩም ሰላም። ሳቢተይ ሰላም ኪብዛሕ ጓልነይ፣ እንኳዕ ደሓን መጻኺ። ሳቢተይ ውልክፍ ከመይ ቀኒኺ? እንኳዕ ደሓን መጻኺ። ላይክ ኣይትረስዒ። ማይክ ኣኺላትና ጸጊተይ ማይክ ኢላ። ብእውነት በሊ መቑሑት እኒኩም። ኖ የብልናን። መዳመይ እኮ የላን። ስርናይ ድሙ እንድዩ። ናይ ድሙ ናይ ድማ እዩ እምበር ካልእ የብሉን። ኦኬ። ወየ ፍቅርተይ ላይክ። እሺ ሳቢተይ ማዓረይ። ውልክፍ ውልክፍ ማለት እንታይ ማለት እዩ? ንገርኒ ሕጂ። ከመይ ኣምሲኽን? እግዚኣብሔር ይመስገን። ሳቢተይ እንኳዕ ደሓን መጻኺ የኔ። ከመይ ኣምሲኽን ንስኽስ? ሰላምኪ ይብዛሕ፣ ሰላምኪ ይጥዓም ጓለይ። ከመይ ኣለኺ? ከመይ ኣሎ ህይወት? ውልክፍ ማለት ከዓ ንገርኒ ማለት እዩ። ሕጂ ክንደይ ግዜ ሓተክ እሞ ዘይትምልስለይ? ማይ ህይወት እዩ ስምኪ ንጽምኣይ ዘጽልል ውዳሴኺ መና ጥምየተይ ዘዐንግል መዝሙረይ ንስኺ ማህሌተይ ካባኺ ዝጎድለኒ የለን ንስኺ እንዶ ኣለኺ። ማይ ህይወት እዩ ስምኪ ንጽምኣይ ዘጽልል ውዳሴኺ መና ጥምየተይ ዘዐንግል መዝሙረይ ንስኺ ማህሌተይ ካባኺ ዝጎድለኒ የልቦን ንስኺ እንዶ ኣለኺ። ኣሜን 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 ሳቢተይ። ጸጋ ድያ ምሳኺ ዘላ? እወ ኣላ፣ ግን ዳርጋ ዘየላ እያ። ሳቢተይ ድያ? ሳቢተይ ማር፣ የኔ ማር፣ እንኳዕ ደሓን መጻኺ። ሰላምኪ ይብዛሕ። ኮመንት ስለ ዘይርኢ ዘለኹ እየ፣ ዝኾነ ስራሕ እዩ ዘለኹ ኮይነ። ሳቢተይ ደሓን ዲኺ? ትበልዕ ኣላ ሕጂ። ከመይ ኣለኽለይ የኔ ማር? ዋእ። እኮ እንታይ ደኣ ሕጂሲ? ሳቢተይ ሓንቲ ክሓተክ እንዲ ሕጂ ክትምልሳ ኢኽን ማለት እዩ። ቀባጥና ከይትወፂ። ፍቅርተይ ኣይትድቅስን ዲኽን? ኣይንድቅስን ኢና። ድሓር እስከ ክንደይ ኮና? 3 4 4 ገለ ንድቅስ ኢና። ኣለኹ ዘን ኣሕዋተይ። ሃሉና ሳቢተይ መዓረይ። ተሓሊ ክሓትኒ እሞ። እሺ። ወርሒ ከ ናይ ምንታይ ምሳሌ እያ? ሕጂ ከይትምልሲ ምእንታን ታሕቲ ዘለና ክትምልሲ ማለት እዩ። ሳቢተይ ወርሒስ ናይ ምንታይ ምሳሌ እያ? ሳቢተይ ዘለኹም ዋላ ኩልኹም። ሕቶ ይደገም። ወርሒ ናይ ምንታይ ምሳሌ እያ? ደሓን ዋላ ከማርፀክን ዶ? ዋላ? ማረፅና። ወርሒ ናይ ምንታይ ምሳሌ እያ? ሀ ናይ ቅዱስ ሚካኤል፣ ለ ናይ ቅዱስ ገብርኤል፣ ሐ ናይ ቅድስት ስላሴ፣ መ ናይ እመ ብርሃን። መ መሊሳ። ስኻ። ናይ ወላዲተ ኣምላክ። መ። ኣሜን። እሺ። ፀሓይ ናይ ኣጋእዝተ ዓለም ስላሴ ምሳሌ እዩ። ወርሒ ድማ ናይ ቅድስቲ ድንግል ማርያም ኣዴና ምሳሌ እዩ ማለት እዩ። እሺ። ናይ ኣቡነ ኣረጋዊ ኣዲኦምን ኣቦኦምን መነመን ይበሃሉ? ኣማርፂ ደሓን። ከማርፀክን? ኣማርፅሎም ንዓይስ ደሓን ፀገም የብሉን። እሺ። ናይ ኣቡነ ኣረጋዊ ኣዲኦምን ኣቦኦምን መነመን ይበሃሉ? ሀ ጸጋ ዘኣብን እግዚሃርያን፣ ለ የስቲናን ፍረ ብሩክን፣ ሐ ኣብርሃምን ሳራን፣ መ እድናን ኢሳቅን። እወ፣ እወ፣ ሳቢተይ ረኺብክያ። ቃለ ህይወት የስምዓልና። እወ፣ እንድሕር ረኺባታ እማ ረኺብክያ ቃለ ህይወት የስምዓልና በልያ። ቧ። ኢለ የብልኳ እንዴ? እወ፣ ቃለ ህይወት የስምዓልና። ወርሒ ናይ መብርሃን ናይ ተምሳሌት እያ ማለት እዩ። ቃለ ህይወት የስምዓልና መ እያ። ሕጂ ኸዓ ሐ መሊሳ ማለት እዩ። ሐ ኣይኮነትን። ኣይኮነትን፣ ተጋጊኺ። ሳቢተይ ተጋጊኺ። ሀ ጸጋ ዘኣብን እግዚሃርያን፣ ለ ፍረ ብሩክን የስቲናን፣ ሐ ኣብርሃምን ሳራን፣ መ እድናን ኢሳቅን። መ። ጸጊተይ ከ? እድናን ይስሐቅን። ሟ ብመ በህለ መህለ ሐመ። ኣይስተውዓልኩን እንድዒ። ኣብ ምንታይ እያ ዘላ? መ እያ ነይራ፣ በቃ ደሓን። መ ናይ ኣቦና ኣቡነ ኣረጋዊ ኣቦና ኣዲኦምን ኣቦኦምን እድናን ኢሳቅን ይበሃሉ። መ ማለት እዩ። ቃለ ህይወት የስምዓልና። እሺ፣ ሳቢተይ መሊሳ፣ ኻላስ መለስኪ። ጸጋ በረከት የብዝሐልክን ደቂ ነባሪ። ሰላም ኩልኹም። ምንኣሰይ ሰራይ እንኳዕ ደሓን መጻኻ። እግዚኣብሔር ይመስገን፣ ሰላምካ ይብዛሕ። እሺ፣ ቀጽሊ ጸጊተይ፣ ስካ ሕተት። ቀጽል፣ ቀጽል፣ ጽቡቕ ኣለኺ። ኣሜን ሳቢተይ መዓረይ። ኣነሲ ዋላ ፈሊጠዮ ገለ ይብል እሞ፣ ከምዚ ኣብ ሕቶ ግን ኩሉ ይጠፍአኒ በቃ። ማለት እዋ። ዋላ ሕጂ ኣነሲ ናይ ኣቡነ ኣረጋዊ ፈለጥክዎም። ናይ ኣቡነ ተክለ ሃይማኖት፣ ናይ ኣቡነ ዘርኣብሩክ፣ ናይ ኣቡነ ሕጂ ንኣቡነ ተክለ ሃይማኖት ጸጋ ዘኣብን መን ይኸየ ዝብል ግን ጸጋ ዘኣብን ዛርያን። ጸጋ ዘኣብን እግዚሃርያን ይበሃሉ። ናይ ኣቡነ ተክለ ሃይማኖት ኣዲኦም ናይ ኣቡነ ዘርኣብሩክ ከወየ መን ድዮም? ናይ ኣቡነ ዘርኣብሩክ ኣዴና ማርያም መጎስ ኣባ ንመን ድየ? ንቅዱስ ያሬድ ድትኹም? ላላ ማርያም መጎሳ። ንኣቡነ ዘርኣብሩክ ኣይኮና? ኣዴና ማርያም መጎሳ። ኣቦም ኣቦኦም መን ይበሃሉ? ብሩክ። ፍረ ብሩክ ሳሕ? ፍረ ብሩክ ይበሃሉ። እወ ኣለዉ እኮ ኣነ ጽሒፈዮም ኣለኹ። ኣዲኦም ከዓ ማርያም መጎሳ ይበሃላ። እዋ ምዕባየይ ከመይ ኣምሲኻ? ንዓ ክድይብ እንድሕር ደሊኻ ንዓኻ ቀበለካ። ቤ ኣላ እያ። እሺ ቀጽሊ ሕቶ። እሺ ሳቢተይ ማዕረይ። እሺ ጸጋ ሰላም ኣይፈልጥዮን ሂሂ። ኣንቲ ሰላም በልዮ። ቤት ክምጽዮ ጸጊተይ። ሰላም ሰላም፣ እግዚኣብሔር ምሳኻ ይኹን። ስለዚ ይርእዮ ዘለኹ እኮ እየ። ጽቡቅ ጌርኪ። ሓራይ ሳቢተይ ክቕጽል እየ። ደሓን ወላትና ሓንቲ ምክሓቶም። እሺ። እግዚኣብሔር ኣምላኽ ንኣቦና ጻድቅ ሎጥ ብመልኣኹ ካብ ሰዶም ክወጽእ እንተሎ ዝሃብዎ ትእዛዝ እንታይን እንታይን ዝብል ነይሩ? ሀ. ተስእ ካብዚ ቦታ ውጻእ። ለ. ንድሕሪት ገጽካ ግልጽ ኣይትበል። ንስኺ ስቕሊ ንሳቢተየ። ሐ. ኣብ ብዘሎ ጎልጎል ደው ኣይትበል። መ. ኩሎም መልሲ እዮም። ሳቢተይ መልስ። ሳቢተይና ሱራይ ማለት። ቤብ ደቂሳ እያ ዘላ ሎሚ። ኣይደቀሰትን ሱራይ። ትድረር ኣላ ኮይና እያ። ንቐደም በሉ ዘይትብል ቆልዓ ወይ። ሕጂ እውን እዛ መለም ምሸት። መልሲ የለ ዶ ኮይና ሳቢተይ? ላ፣ ኩሉ መልሲ እባ፣ ኩሉ መልሲ። ምኽንያቱ ኣቦና እግዚኣብሔር ኣምላኽ ንኣቦና ሎጥ ተን ዝበልክወን ኢልዎ ማለት እዩ። ተስእ ካብዚ ቦታ ውፃእ ኢልዎ፣ ሀ ማለት እዩ። ለ እውን ንድሕሪት ገጽካ ግልጽ ኣይትበል ኢልዎ። ሐ ድማ ኣብ ብዘሎ ጎልጎል ደው ኣይትበል፣ በቃ ቀልጢፍካ ኸይድ ማለት እዩ ኢልዎ። መ ኸዓ ኩለ መልሲ እዮም ኢሉ። ሰበይቱ ንድሕሪት ግልጽ ስለ ዝበለት ደይኮነትን ከም ዓንዲ ጨው ዝቐረየት። ንሱ ግን ንድሕሪት ዘይበለን ስቕ ኢሉ ስለ ዝቐጸለ ከይድዎ ማለት እዩ። ሕጂ እውን ሳቢተይ ጸግኡ የብዝሓልኪ፣ ጸግኡ የብዝሓልኪ የኔ ማር። ቃለ ህይወት የስምዐና ናይ ብሓቂ። እሺ። ሰዋል ሕጂ እቲ ንዓንቱ ክሓተ፣ ሓጢኣት ብመን ተጀሚሩ? ሱራን ሳቢተይን ማለት እዩ። ሓጢኣት ብመን እዩ ተጀሚሩ? ኩሉ ሓጢኣት ብመን እዩ ተጀሚሩ? ሕጂ እውን ረኺብክያ ወ ሳቢተይ፣ ይገርመኪ ማለት እዩ። ኣነ ንስ ኣይርእን ሰላም በልኣ። ኣነ ንሶራ ኣይሪኦን ዘለኹ ሰላም በልኡ። ሰላም እንዳበለትካ ያስ ቤቢዬ። ካብ ርኣይ ዝረኣይ ዘሎ ሕጂ እውን ረኺበያ። እወ ረኺብክያ ሳቢተይ፣ ቃለ ህይወት የስምዐና፣ ጸጋ በረከት የብዝሐልኪ። ኣነ ንሶራ ኣይርእን ሰላም በልኡ። ሰላም እንዳበለትካ እያ ሳቢተይ። ምዕባየ። ንዓደይብ እስከ። እሺ። ኣቦና ኣዳም ድሕሪ ክንደይ ዘመናት ድሕነት ናም ኣቦነት ሰበይ። ሰላም ክንብለክን እሞ ክንከይድ ደቂ ዓበይቲ። ሰላም ከይብዛሕ። ሰላም ከይብዛሕ ስራይ። እንኳዕ ደሓን መጻኻ። ሰላም ድዩ? እግዚኣብሔር ይመስገን። ሰላም ክንብለክን እሞ ክንድቅስ። ልሽ ንምንታይ? ምድቃስ ከይደቀስና ዶ ምድቃስ መሲልካ? ኖ፣ ኖ፣ ኖ። ርእሰይ ሓይም ኣለኹ ሎማዓንቲ። ወይ ስራይ። እንታይ ኾይንካ? ጸላኢኻ ይሕመም። ናይ ናፍቆት ይኸውን። ወይ ኣታ ኣነ እውን ምግቢ ምብላዕ ዓብዩኒ ናይ ናፍቆት ግዲ እዩ። ሕጂ ብስረይ መፅያ ድያ? ሱር መፅያ። ብስረይ ዋላ ታሕቲ ሳቤ ሳቤ እንዳበለት ከነ ሳቤተይ መን ኢካ ግን? ኣቲ ሕማቅ ግዲ በቃ ናይ ድሕሪ ሰዓት ናይ ድሕሪ ሰዓት ከምኡ ትብል። ሕጂ እኮ ምዕባይ ብዓይኒ ስለ ዘንበበይ እኮ ከም ዝመፀት ሲ፣ መን ኢካ ግን ርእሰይ እስኪ ቀስ፣ ብስረይ ገደል ጸላእካ ይሕመም ኣጆኻ ደቅስ ድቃስ። ወድቃስ ኣይደቀስከን ዲኻ ምዕባይ? ደቂሰ። እወ ናይ ሳቢተይ እንታይ ትብለካ ኣላ መሲልካ ስራይ? ጸላኢኻ ይሕመም ምሕረት የወርደልካ እና ደቅስ ናይ ድቃስ ከይኸውን እንዳበለትካ እያ። ኣብ ኣለኹም ኢላ ጸሓፈቶ። ፒን ግበርሉ ሰለ። ብዓይንኻ ድብላ። የስ ረእየ ሕጂ። ጸጋ ግን ስራይ ክብረተይ። ጸላእትና ደኣ ኣበይ ክሓሙና? ጸላእትና ደኣ ኣበይ ክሓሙ ክሓሙ ንዓና ይሕሙና ኣለዩ። ስራይ ክብረተይ እናበለትካያ ምስረይ ብስራይ ቅጭን። ከመይ ውዒልክን ከሞ? እግዚኣብሔር ይመስገን። ክብሪ ይስፋሕ መድኃኔዓለም። ከመይ ውዒልካ? ከመይ ውዒልካ? ኣምላኽ ይመስገን። ኣምላኽ ይመስገን። ኣምላኽ ዝተመስገነ ይኹን ዘለኣለም። ስራይ ዲኩን ብስርታይ ነፊሕኪ እዩ። መልሲ ባ ብማማ ንመን እዩ ሕጂ ዝኹሉ ብታሕቲ ክርኣስ እየ በኣ። ብሩኽ ለይቲ። ኣኩ በታ ሓንቲ ክርአስ እየ ኣኩ። እሺ ሳቢተይ ማዓረይ ዝሓምፅ ይባልኒ። ደውሊ፣ ምስ ደወልክለይ ክነግረኪ እየ። ዋ ምዕባይ ፅባሕ ዓርቢ ዶ ኣይኮነን? ስራሕ ኣለካ ድዩ? ዋይ ወሪዱ። ቀዳም ሰንበት። ስቕ ኢልካ ኣዕልል እስኪ። ከይዱ ጓል ፈለገይ ክመፅእ እምበር ፈለግ ናበይ ከይዱ? ፀጊተይ ናይ ኣቡነ ሃብተ ማርያም ኣቦኦም እዮም። ናይ ኣቡነ ሃብተ ማርያም ኣቦኦም ኣዲኦም መን መን ይበሃሉ? እንዴ። ታሕቲ ዘለኻን ማለት ኩላ ስራ ትመልስ ተመለስ። ስራ ተመለስ ደላ ብስረይካ ከይዱ እንድዩ። ሰብ ኣሎ መስለኒ ከይዱ። እሺ። ኣይ ጸጋ ፈዛዝ ሕጂ ኸዓ። ኣቲ ንተነገርሲ ርእሰይ ኢለኪ እየ። ይገርመክ እኮ እዩ። ኪድ እሞ ገለ ትብላ። እንቲ ስራ ተመለሳ ናፍቆት ምስር። ሕጂ ደኣ ኣሻዕ ወሪዱ ከማዳ ኾነ ይፅድፍ እዩ ዝብል ሳቢተይ። ከይደተይ ምልስ እየ። መልስ እየ መልሳ ብስራይ ናፍቆትና ዘይወድኣ። እሞ ይናፍቕ ከይገለ ደይትብለን ፀልኪ ኪድ ታረ ኢለ። ሕጂ ንቐጽል ማለት ነው ሕትና። ቀጽል እሺ። ሕራይ፣ ኣለኽን ሓቀይ? ሳቢተይ ኣለኺ ትምሸይ? ታሕቲ ዘለኹም ላይክ ኣይትረስዑ። ኣቡነ ገብረ መንፈስ ቅዱስ። ጸጋይ ድያ ምሳኺ ዘላ? እወ፣ ሳቢተይ ኣይፈለጠትኒ እንድያ ግዲ። ናይ መዓዝ እዩ ጽሑፍ ዘንብብ ዘለኹ እዚ? ናይ ዓንተ እየ፣ ዝሓለፈ እየ። ኣይሲ። እሺ። ከመይ ኢሉ ተቐይሩኒ? ቀጽላ ሕቶ። እሺ ሳቢተይ፣ ኣቡነ ገብረ መንፈስ ቅዱስ ኣቦኦምን ኣዲኦምን መን መን ይበሃሉ? ልመልስልሽ ባክሽ፣ ልመልስልሽ። ጽንሒ ዋ፣ ጽንሒ። ሀ ኢሳቅን እድናን። የኔ ኣባት። ለ ስምዖን ኣቅላስያ። ሐ እግዚኣብሔርያን ጸጋዝኣብን። መ ዮስቲናን ፍረብሩክን። ዋ፣ እዚኣ ዘይፈልጥ ደኣ፣ ዋ፣ ተኾይኑ ደኣ ኮመንት ጠጠው ኢሉ እስከ ክጽሕፍ ዝኾነ። ቆልዓ ሰኺራ፣ ቀጽላ ሕቶ። ክምልስ። መን እያ እታ ቆልዓ ትሰክርላ? ብስር። ሕራይ ታሕቲ ዘለኹም መልሱ ማለት እዩ። ላይክ ንዓኹም እዚኣ ተድልየክላ መስለኒ። ሀ ኢሳቅን እድናን፣ ለ ስምዖንን ኣቅላስያን፣ ሐ እግዚኣብሔርያን ጸጋዝኣብን፣ መ ዮስቲናን ፍረብሩክን። ብስረይ ለይላ ኣላ። እሺ ቀጽላ ካልኦት። ሳቢተይ ቀጽል። ለ ካልኦት ሰባት ዘለኹም ከዓ ቀጽሉ እንድሕር ሰምዓ ኣለኹም ሰብ ማለት እዩ። የለ፣ ሰብ የለ። ኣሎ እምበር። እንታይ ደኣ ስቕ ኢሎም ድዮም ዝሰምዑና ኣለዉ? ብስር ብክንደይ ዲኻ ከፊታ? ላይክ ኣይትረስዑ ዝኾነ ደሓን እስኺ ከዓ መልሲ ማለት እዩ። ለ ስምዖን ኣቅላስያ። እወ፣ ቃለ ህይወት የስምዓልና። ጸጋ በረከት የብዝሓልክን። በረከት ኣቡነ ገብረ መንፈስ ቅዱስ ድማ ምስ ኩላትና ይኹን ማለት እዩ። ናይ ኣቡነ ገብረ መንፈስ ቅዱስ ኣቦኦምን ኣዲኦምን ስምዖንን ኣቅላስያን ይበሃሉ። ሕራይ። እሺ። ሓሙሽተ ሰብ ኣለና፣ ኣነ ብክልተ እየ ዘለኹ ትላ። ኣቡነ፣ ስምዒ፣ ናይ ቅዱሳን እየ ክሓተኩም። ኣሜን። ኣሜን ሳቢተይ። ኣቡነ እጨጌ ዮሃንስ ኣቦኦምን ኣዲኦምን መነመን ይበሃሉ? ሀ ኣብርሃምን ሳራን። ለ እምነ ጽዮንና ዲናሶር። ሐ ዮስቲናን ፍረብሩክን። መ መልሲ የለን። ቀጽላ። ናይ ኣቡነ እጨጌ ዮሃንስ ማለት እዩ። እስከ ድገምያ። ናይ ኣቡነ እጨጌ ዮሃንስ ኣቦኦምን ኣዲኦምን መነመን ይበሃሉ? ሀ ኣብርሃምን ሳራን። ለ እምነ ጽዮንን ዲናሶርን። እወ። ሐ ዮስቲናን ፍረብሩክን። መ መልሲ የለን። ድንግል ማርያመይ ኣዶ ብርሃን ለይላ ኣላ፣ ሳቢተይ ሄይላ ኣላ። እንኳዕ ደሓን መጻእካ ድንግል ማርያመይ ኣዶ ብርሃን ትብሊ። ጸጊተይ ለይልኪ ኣለኺ። ብስረይ ከለኺ ዶ? ሕጂ ከሲ ዝገርመክስ ብውሽጠይስ ክሓስቦም ጸኒሐ። እንታይ ደኣ መን ደኣ ነጊርኪ? ገብረ መንፈስ ቅዱስ ኣቦይ። በረኸቶም ይሕደረና። ብስር ገለ ኢላ ተጻሒፋ ንገርኒ ኢኺ። ከይደ ከለህ እያ። ምልሃይ ደኣ። ሓራይ ዘርኢ ማለት እዩ መልሲ። ድንግል ማርያም ኣደ ብርሃን ትብል ሌላ ሓቂኺ። ልክዕ እንታይ እዮም ዝብሉ? ናይ ብሓቂ ማለት መሊስኪ። እምነ ጽዮንን ዲናሶርን። ኣዲኦም እምነ ጽዮን ትበሃል፣ ኣቦኦም ከዓ ዲናሶር ይበሃል ማለት እዩ። ሳቢተይ ሀ ኣይኮነን ማለት ኣብርሃምን ሳራን ኣይኮነን፣ ለያ ማለት እዩ። ኣዲኦም እምነ ጽዮን፣ ኣቦኦም ዲናስር። ጸጊተይ ከ ቃለ ህይወት የስማዓና፣ ቃለ ህይወት የስማዓና። ኩልኽን ደክን ማዕረይ ጸጋ በረከት የብዝሓልክን። ቃለ ህይወት የስማዓና። በረከት ቅዱሳና ድማ ይሕደረና። እሺ፣ ቀጽል ዶ? ቀጽሊ፣ ቀጽሊ። ናይ ቅዱስ ጴጥሮስ ተፍጻሜተ ሰማዕት ኣቦኡን ኣዲኡን መነመን ይበሃሉ? ዋይ ዋይ፣ የጓለይ እንጂ ሕጅስ። ቅዱስ ጴጥሮስ ተፍጻሜተ ሰማዕት ኣቦኡን ኣዲኡን መነመን ይበሃሉ? ሀ ቴዎድሮስ፣ ኣቦኡ ቴዎድሮስ፣ ኣዲኡ ሶፊያ። ለ ኢያቄምን ሃናን። ሐ ዘካርያስን ኤልሳቤጥን። መ መልሲ የለን። የለን። ብግምት እየ፣ ብዙሕ መንፈሳዊ ኣይፈልጥን። ዋይ ሳቢተይ፣ ተጻሓፈ ኢና እምበር ኢና ንሓትት ኣለና። መልሲ ዝተመለሰ እምበር መን መንፈሳዊ ኣሎ ኮይኑ ጓልነይ። ዘይኩላትና ከምኡ ኢና፣ ግን ከምዚ ክንምልስ ከለና ኩሉ ጽቡቕ እዩ ማለት እዩ። እሺ፣ ድንግል ማርያመይ ኣደ ጎይታይ ትብል ሀ ኢላ ኣላ። ጸጊተይ ከዓ ቀጽል መልሲ። ኣነ እውን ሀ እየ ዝብል። መንን መንን? ቴድሮስን ግዛዕን። ብግምት፣ ምኽንያቱ እቲኣቶም እያ ኣይኾኑን፣ እቲኣቶም ኣይኾኑን። ቀደም እንታይ ይግብር ከማን ስኽታይ ገይረልክን ኣተሓታትታ። ቀደም ሲ ትምህርቲ ሲ ምሸይ ዝኾነ ምረፂ ይመፀኪ፣ ካብ ዳሕርስ ሀ ገለ ለ ገለ ገለ ምሽ ይብል፣ ካብኡ ኩለን ትፈልጥየን ይኾና እሞ እታ ሓንቲ ዘይትፈልጥያ ይመርፃ ነይረ፣ ነታ ዘይፈልጣ ይመርፅ ነይረ። ሕጂ ከዓ እማ ኩለን እተን ካልኦት ዳርጋ ይፈልጠን እየ፣ ንሳ ይፈልጣን እሞ ገለ። እሺ፣ መልሲ ሀ ማለት እዩ። ናይ ቅዱስ ጴጥሮስ ተፍጻሜተ ሰማዕት ኣቦኡ ቴዎድሮስ ሊቀ ካህናት ዝነበረ ማለት እዩ። ኣዲኡ ድማ ቅድስቲ ሶፊያ ይበሃሉ። ሀ መልሶም። ቃለ ህይወት የስምዓልና ኩልኽን ኣሕዋተይ መዓረይ፣ ጸጋ በረከት የብዝሓልክን። እሺ። ናይ ኣቡነ ሃብተ ማርያም ኣቦኦምን ኣዲኦምን ከ መን ይበሃሉ? ሀ እግዚአብሔርያን ጸጋዝኣብን። ለ ዮስቲናን ፍረብሩክን። ሐ ጸጋዝኣብን ፍረ ምን ይባላል? ናይ ኣዲኦም፣ ናይ ኣቡነ ሃብተ ማርያም ኣቦኦምን ኣዲኦምን መነመን ይበሃሉ? ሀ ጸጋዝኣብን እግዚአብሔርያን። ለ ዘካርያስን ኤልሳቤጥን። ሐ ዮስቲናን ፍረብሩክን። መ ሀን ለን መልሲ እዮም። ገለ ጌርክያ ሰለይ። ሄ፣ ኣይተረዳእትክን? ጽንሓኒ። ማለተይ ብቲ ኣማራፂ ኣይፀሓፍኩዎን ፀኒሐ እኮ ኮይነ። ሓቅኽን ይኾን እኮ። ስኢለ ብክሳይ ጥራሕ ስለ ዘሎ እዩ ማለት እዩ። ሕጂ ንዓኽን ንኸማርፀክን የብለን ኣሎ። እሺ፣ ናይ ኣቡነ ሃብተ ማርያም ኣቦኦምን ኣዲኦምን መነ መን ይበሃሉ? ሀ እግዚኣብሔርያን ጸጋዘኣብን፣ ለ እድናን ኢሳቅን፣ ሐ ዮስቲናን ፍረብሩክን፣ መ ሀን ለን መልሲ እዮም። ሕራይ። መልሲ ታሕቲ ዘለኹም። ድንግል ማርያመይ ኣዶ ብርሃነይ ትብል ሳቢተይ። ደሓን ንስኺ መልሲ እሞ ዝተረኣየኪ ዘበለኪ። ኣነ ድዩ? እወ። ኣነ ደኣ ቅድስቲ ዮስቲናን ፍረብሩክን። እሺ። ተጋግየ ይኾን፣ ባይ ዘ ወይ ንምኮራ ዝኣክል እዩ። ደሓን። ኩላትና እኮ እንዳተጋገኻ እኮ እዩ ዝዕረ። እምበር እኮ ሰብ ኮይኑ ዘይጋገ የለን። ኣሽኳን ብኸምዚ ብኻልእ ከማን ይጋገ እዩ ማለት እዩ። ተተጋጊኻ ምኽሪ ትረክብ፣ ተጠሪጥካ እንታይ ዝበሃል? እግሪ ይእክብ። ምስ ተጋገኻ ምኽሪ ትረክብ፣ ምስ ጠረጠርካ እግሪ ትእክብ ይበሃል። ስለዚ ሕራይ በቃ ደሓን። እሺ ማለት እዩ። ሐ ቅድስቲ ዮስቲናን ፍረብሩክን ይበሃሉ። ናይ ኣቡነ ሃብተ ማርያም ኣቦኦምን ኣዲኦምን፣ ኣዲኦም ቅድስቲ ዮስቲና፣ ኣቦኦም ፍረብሩክ። ሳቢተይ ኣይኮነን ማለት እዩ። ሀን ለን ኣይኮነን። ሐ እያ። ዮስቲናን ፍረብሩክን። ዮስቲናን ይበሃሉ። ቃለ ህይወት የስምዓልና፣ ጸጋ በረከት የብዝሓልክን ኣሕዋተይ። እሺ። ካልእ ከዓ ሕተት ንስኺ ማለት ጸጊ ዘለኪ። እሺ። ንስኹን ሕተቲ። ኩልኽን። ዋላ ሳቢተይ ትሓትት ትኽእል እያ እኮ ብታሕቲ ዋላ ጽሒፍኪ ንዓ ትሓትትና ትኽእል። ናይ ወላዲተ ኣምላኽ መብርሃን ክንደይ ኣስማት ኣለዋ? ኩልኽን ሓሓሙሽተ ጥቀሳ። ናይ መብርሃነይ ክንደይ ጠቕላላ ክንደይ ስም ኣለዋ እሞ ካብኡ ክንዲዚኣ ትብላ። ካብኡ ጽባሕ ኪዳነ ምሕረት ስለ ዝኾነ በረከት ይሕደረና። ካብኡ መን መን ይበሃሉ? ሓሓሙሽተ ጥቀሳ። ኣነ እውን እኮ ኩለነ ይፈልጠንን ቢያንስ። ኣነ እውን ሓንቲ ይፈልጠን ኩለን ወሪድኒ። 33 ኣለዋ። ይኾነ 33 ኣይኮነን። ኣብኡ እንዳሃለ 33 ኣይኮነን። ናይ መብርሃነይ? ኣስማታ እኮ እዩ ዘለኹ፣ ዕለት ኣይኮንኩን ዘለኹ። 62? ኣይኮነን፣ ኣይኮነን፣ ሓቂ። እሺ። ድንግል ማርያመይ ኣዶ ብርሃን ትብሊ ኸዓ ጽንሒ እሞ ክስታይ ገብረላ የለን ግን ሕጂ ኣለኺ ዶ? ትህሉ እያ ኣቕሚጣቶ ከይዳ ትኸውን። ኣለኹ፣ ኣለኹ በልኒ እሞ ክስታይ ገብረላ ቀለም ክገብረላ እሞ ክትድምረኒ ሳቢተይና እዛ ናትና ከይትኸውን እኮ እብለኪ ኣለኹ። ንኹላትና ኣሎ ተሊኸ ኣለኺ በሊኺ ድንግል ማርያመይ ኣዶ ብርሃን ትብሊ ማለት እዩ። እሺ ቀጽሊ ጸጊተይ መብርሃነይ። ኣስማታ 33 ኣይኮነን? ክንደይ ምዃነን ዋላ ዶ ክነግረክን? እሺ ክንደይ ምዃነን ጌርና እሞ? 120። 120 እዩ? እሺ። እወ። ሰዲደልኩም ኣለኹ። 120 እኮ ኣብ ዝኾነ ግን ርእየዮ ነይረ። ዝርዝራ ንታሕቲ ተር ኣቢልክን ጸሓፍ፣ ቁጽሪ ግን ጥረንጥር እናበልክን ዓይዲ። እሺ፣ ጽንሒ። ኣነ ዘብሓን ረሲዐዮ እውነት ከይፈልጠ ነይረ እንዴ ግን። ከመይ ምትሕጥ ንታሕቲ ይብል ድዩ? ዋይ፣ ዘይብል እኮ። ሓንቲ ከምኡ ጌርኪ፣ ከምኡ ይብለክ ኣለኹ። ኣሃ፣ እሺ። ማርያም፣ ድንግል ማርያም፣ ኪዳነ ምሕረት፣ ሰላማዊት፣ ሶልያና፣ ሶልያና። ወዲ ሓሙሽተ ኢለ ኣለኹ ማለት እዩ። ትውስኾ እኮ ትኽእል ኢኻ ተደልዩ ደኣ። እወ፣ እወ ኢለን። ኣነ ድንግል ማርያም፣ ኪዳነ ምሕረት፣ ሰላማዊት፣ ሶልያና ኢለ። ድንግል ማርያም ኣደ ብርሃነይ ከዓ ድንግል ማርያም ከይደ ክሳብ ቀለም ክገብረላ እሞ ክትድምረና። እሺ ጓልነይ ሃልውልና። ኣለኹ እየ ሰላመይ። እሺ ሃሉ ጓልነይ። ሓደ በል። ጸሓፍ በሊ። ሓሙሽተ ሓሙሽተ ኢና ተባሂልና። እሺ። ጽሒፍኪ? ሳቤተይ ከይደ እያ መሰለኝ። ጽንሒ ኪዳን፣ ድንግል ማርያም፣ ኪዳነ ምሕረት፣ ሶልያና። ሰለስተ ክንደይ ቀሪኪ ድንግል ማርያም? ወላ ትውስኺ ትኽእሊ ኢኺ ማለት እዩ። ሶልያና። ወላ 16 ክትገብረን ትኽእላ ኢኽን እምበር እንታይ ኢለ ገልሽኒ። ኪዳነ ምሕረት፣ ኪዳነ ቃላ። እሺ፣ ክትውስኽ በላ ኣነ። ክትውስኽ ጽንሒ። ኤፍሬም ሰርያዊ። ንዓይ እውን ሳብስክራይብ ግበርኒ በሊ ሓዳሽ ተኾይና። መሓዛና ተኾይና ጸገም የለን። ሕረሽ ገይረላ እኮ እየ፣ ቀለም ገይረላ ኣለኹ እሞ ክትገብረልክን እያ ንኽልኽን። ንብስረይ ጓል ገዛና ኣይመስለኒ። ፍሉጣት ኢና እኮ። ንብስረይ፣ ንዓይ፣ ንጸጊ፣ ንኹላትና ገይረልና እያ። ንወዲ እሞ። እሺ። እንታይ ኢለ እሞ? ትርእየና ኣለኻ ዲኹም ንጽሕፍ ኣለና? ንርእየኩም። ኪዳነ ምሕረተይ። እሺ። መብርሃን ይበሃል ድዩ? መብርሃን ይበሃል ድዩ ከ? እንዴ? ይበሃል ድዩ ጸጊ? ድንግል፣ ዋይ፣ እንታይ ደኣ ድንግል ንበይና ጌርክያ፣ ማርያም ንበይና ጌርክያ፣ ሰለይ ድንግል ማርያም እንድዩ ዝበሃል። ደርኡ እሳ እኮ ድንግል ማርያም ኢላ ኣነ ግን ፈልየየን። ኧረ በለለይ። ሓራሽ ድንግል። ኣዳም ተስፋ መብርሃን ይበሃል ዲኺ ወላዲተ ኣምላክ? መብርሃን ወይ እንታይ ይበሃል እዩ ደኣ? ይበሃል። ይበሃል እምበር እንታይ ደኣ ኮይኑ ዘይበሃል? ኣደ መብርሃን እመቤትና፣ እመቤትና ማርያም ቤዛዊተ ዓለም ወላዲተ ኣምላክ ኣቁራሪተ መዓት ሰኣሊተ ምህረት ኣደ ጎይታ። ወለላይቱ እመቤት ዝፈትዋ ወለላይቱ እመቤት። ብዝኾነ ቃለ ህይወት የስምዐልና ንኩላትና፣ ንኩልኽን ቃለ ህይወት የስምዐልና። ንኪዳነ ምህረት ቃል ኪዳን ዝኣተወላ ከ መዓዝ እዩ? ዕለት ክተማርፅኒ ትኽእሊ? ዋ እዚኣ ከማርፀክን እዚኣ። 16 ለካቲት፣ ለካቲት 16 ለካቲት እወ ለካቲት ይብል ኣነ። ንድንግል ማርያም ወይ ትብሊ ከዓ መልስ እሞ መን ኢኹም እሞ መን ብስም ክትፅዋዕኩም እንተ? 16 ኪዳነ ምህረት ኢላ። መዓዝ ማለት? 16 ኪዳነ ምህረት መዓዝ ወርሒ? ኣነ ወርሒ ለካቲት ኢለ። ለካቲት ወርሒ። ዓለም እየ ዝበሃል። እሺ ዓለመይ መዓረይ፣ እሺ። እሺ ዓለመይ በሊ ሳብስክራይብ ግበርለኒ ንብስረይ ንብርሃን ማለት እዩ። ንፀጊተይ እውን ፀሓፊ ፀጊተይ ከዓ ክትገብረልክ እንተ። እሺ፣ እቲ ወርሒ ከዓ በሊ በሊ ናይ ኪዳነ ምህረተይ ወርሒ መዓዝ? እሺ። እሺ ድንግል ኣደ ጌታ። እሺ። ንገርና በሊ። ወላ ንፅበያ። ኩሉ እኮ ይፈልጦን ስለይ። ኣነ ይነግረክን እየ ዘለኹ እምበር። ኣነስ ለካቲት እዩ ዝብል እሞ። ለካቲት 16 ለካቲት ማለት እዩ። እቲ እንትን እንዲህ ንሱ ደኣ እወ 16 ለካቲት። እሞ እኮ እንታይ ደኣ እሞ ካልእ ደኣ? እቲ 120 ናይ መብርሃን ሽማ መሲልኒ። ኣይ፣ ስለ ደሓን። እሺ። ወዲእኺ ዲኺ? ሕተትና እሞ፣ መልስልና እሞ እሱ። ጥሪ 16 ለካቲት። መልስልና። ጥሪ ኣይኮነን 16 ኣለመይ። ለካቲት። እዎ። 16 ለካቲት እያ ቃል ኪዳን ዝኣተወላ መድሃኔዓለም። 16 ኪዳነ ምህረት ለካቲት እዩ። እሺ፣ ቃለ ህይወት ተስምዓልና። ሕራይ በሊ፣ ሕተቲ ካልእ ከዓ ሕተቲ ማለት እዩ። እሺ፣ ሓንቲ እኮ ይሕቶ እስከ። ማርያም ትብል ቃልሲ ዘርዚርክን ትርጉማ ንገራኒ። ማርያም ባዕለይ ከይፈልጣ ድየ? ቀጽላ። ማርያም። እሺ። ማ፣ ማር፣ ያኒ ብኤልሳቤጥ እንታይ እዩ ዝበሃል? ብእስራኤል። ነይ፣ ነይ። ማርያም፣ ማርያም እያ ምሽ? ማ ንበይና፣ ር ንበይና፣ ያ ንበይና፣ ም ንበይና፣ ነናይ ባዕለን ትርጉም ኣለወን እኮ እየን። እወ፣ ኣለወን። እሺ። ሕራይ፣ ታሕቲ ዘለዉ እውን ይቐጽሉ። ንኹላትና ሓተትና። ኣብ ታሕቲ ጸሓፊ ንስኺ ንባዕልኺ እውን። ሕራይ። ጉድ። ኣነ እኮ ብዙሕ ኣይፈልጣን እየ። ኩሉ ግዜ ክሕዛ ዝደሊ ግን፣ ኣለኹም ዶ? ሰሊ ኣለኺ? ኣለኹ ጸጊተ። ኣይሰምዐኒ ዘለኺ? ጸዲፍኪ ዲኺ ነይርኪ ደኣ? ትሓስቢ ዲኺ ነይርኪ? እወ፣ ገይረልክን እየ። እሺ፣ እሺ ኣለመይ። እወ እኮ ጓል ገዛና እያ ምትለኪ። ጓል ማዕረ። ይፈልጠኪ፣ ሕጂ ግን ጠፊእኒ በእውነት። ማ ማር፣ ማር ማለት መዓር ማለት እዩ። ያም ማለት ከዓ በብሓንቲ እኮ እየ ዝብለኪ ኣለኹ። እኮ ተረዲእኒ፣ ግን እስኺ ንገርና። ንገርና እስኺ። ኣለመይ ከ መኩሪ። እወ፣ ንሳ ክትምኩር ምጽንሒ። ድሕሪ መኪራ ደሓን። ንጽበያ። ክምልሳ? ክምኩር ኣነ እውን እምበር። እሺ መልሲ። እሺ መብርሃን ኣንደበተይ ኩኒ። ማ ማለት ማህደረ መለኮት፣ ር ማለት ርግብየ ይቤላ ሰለሙን፣ ያ ማለት ኩሉ ያንቃዱ ሀበቺ፣ ም ማለት ምእራገ ጸሎት ድያ ትኾንላ ወይ ከዓ መሳልል ናይ ሰማያት። እሺ። ተወዲኣ ማርያም። ዝተረፈ ብኣፈ ትጉሃን መላእክቲ ተኣርምና። እሺ፣ ናይ ቅዱስ ሚካኤል ከዓ ክሓተክን ማለት እዩ። ጽንሒ፣ ጽንሒ፣ ናይ መብርሃን እዩ። ኣይ፣ መብርሃን ሲ ኣብ ስደት ንኽንደይ ዓመት? ንኽንደይ ዓመት ኣብ ስደት ነይራ? ን3 ዓመትን ክንደይ ንጓለይ? ን3 ዓመትን ገለ። ብቐዳማይ ይዝክራ ነይረ ዝኾነ ርእየ ከማን። ሓቂ ዶ? 3 ዓመትን? 3 ዓመት ወሰኽ ኣለዎ ወዮ። እወ፣ ኣሎ ወሰኽ። ይገርና። ግን ጽንሒ ንጸበየ ንዓለም እሞ ታሕቲ ዘለውን ላይክ ኣይትረስዑ ታሕቲ ዘለኹም ከኣ። እሺ፣ 3 ዓመትን ገለን ረሲዐን። ወይ ብእውነት ኣብ ከምዚ ግን ብጣዕሚ 3 ዓመትን መንፈቕን። ውይ ብእውነት ክብል እንዳበልኩ 3 ዓመትን ፈረቓን ክብለክ እንዳበልኩ። መሰለና። እሺ። ኣነ እውን ብዙሕ ይኸውን ድዮ? 3 ዓመትን ፈረቓን ጸኒሓ ኣብ ምድረ ግብጺ። እሺ። ቀጽሊ። ቀጽሊ። ቃለ ህይወት የስምዓልና፣ ጸጋ በረከቱ የብዝሓልኪ። ቃለ ህይወት የስምዓልና ንኹልና። እሺ። ኣለመይ እውን ማለት እዩ። ቅዱስ ሚካኤል ከዓ ከምኡ ጌርክ ግለጹ ማለት እዩ። ቅዱስ ሚካኤል፣ ሚካኤል ማለት እንታይ ማለት እዩ? ሚካኤል ማለት ኣነ መኑ ከመ እግዚኣብሔር፣ መን ከም እግዚኣብሔር ማለት እዩ። ግን እታ ሚካኤል ትብል ግን ሚ እንታይ ማለት እዩ? ካ እንታይ ማለት እዩ? ኤል ኤ ማለት እንታይ ማለት እዩ? ምነግረኪ። እስኪ ሚ መን ማለት እዩ? ካ ከም ማለት እዩ። ኤል ከዓ እሺ። እግዚኣብሔር ማለት እዩ። ኤልሻዳይ፣ ኢያኤል ናይ እግዚኣብሔር ሽም እዩ ኤል። ሕጂ መን ከም እግዚኣብሔር፣ ከ ከም ኤል እግዚኣብሔር፣ ሚ መን ማለት እዩ። እዋ፣ ብእብራይስጥ ሚ ማለት እዩ። እሺ፣ ገልጸልክኒ ጽቡቅ ገይረ። ንዓለመይ ንጸበያ እሞ ታሕቲ ዘለኹም ከዓ ክምልሱ ተኾንኩም መልሱ። ላይክ ኣይትረስዑ ኢኹም ደቂ ዓበይቲ። ሚካኤል ማለት መን ከም እግዚኣብሔር እዩ። መን ከም እግዚኣብሔር። ግን እተን ኣስማቱ ከዓ ሚ ናይ ባዕላ ኣላታ፣ ካ ናይ ባዕላ ኣላታ፣ ኤል ከዓ ናይ ባዕላ ኣላታ። ብእብራይስጥ ማለት እዩ። እቲ መን ከም ኣምላኽ ማለት ብእብራይስጥ ሚካኤል ማለት መን ከም ኣምላኽ። እሺ። ታሕቲ ዘለኹም ጸጊተይ ከዓ ደሓን ፈቲንኪ ኢኺ ማለት እዩ። ሓራይ በሊ ክነግረኩም ማለት እዩ። መልስልና ደሓን። እሺ። ቅዱስ ሚካኤል፣ ቅዱስ ማለት ልዩ ማለት እዩ። ክቡር ማለት እዩ። ሚካኤል ማለት ደግሞ መኑ ከመ እግዚአብሔር፣ እንደ እግዚአብሔር ያለ ማን ነው ማለት ነው። ሚካኤል የሚለው ስም ቃሉ የዕብራይስጥ ነው። ሚካኤል ማለት ናይ ዕብራይስጥ። ሚ የሚለው መኑ፣ መን ማለት ነው። ካ የሚለው ደግሞ ከመ ማለት ሲሆን ኤል ደግሞ አምላክ ማለት ነው። ይህን ማለትም የቅዱስ ሚካኤልን ስም በጠራህ ቁጥር የምንመሰክረው ስለ እግዚአብሔር ነው። በመሆኑም እግዚአብሔርን በባህር የሚመስለው በስልጣንም የሚተካከለው በምድርም በሰማይም እንደሌለ የሚናገር ልዩ ክብር ስም ነው። ቃለ ህይወት ቃለ በረከት የስምዐልና ሰብ እግዚኣብሔር ኣምላኽ ጸጋ ኣብ ልዕሊ ጸጋ ይዓድል በልኒ ማረይ። ኣሜን። ንኹላትና ኩላትና ቃለ ህይወት የስምዐልና። እሺ፣ ኣለኪ ሕቶ? ሕቶ ቀጽሊ እስኺ። እሺ፣ ናይ ሊቀ ሰማዕታት ቅዱስ ጊዮርጊስ ኣቦኡ ኣዲኡ መነመን ይበሃሉ? ብኽስታይ መልሳ ብደረቕ። ብደረቓ። ከማርፀኩም። ኖ፣ ኣነስ ደሓን ጸገም የብለይ፣ ዋላ ክፍትን እየ ተኣከስኩ ጸገም የብለይ። ናይ ሊቀ ሰማዕታት ቅዱስ ጊዮርጊስ ኣቦኡ መን ይበሃል? ኣዲኡ ኸ መን ትበሃል? ኣቡነ ዘረንጦስ ኤንድ ቴዎብስታ። እሺ፣ ኣቦኡ ዘረንጦስ ይበሃል፣ ኣዲኡ ድማ ኣቅላስያ ትበሃል። ጊዮርጊስ ማለት ከ እንታይ ማለት እዩ? ኣቅላስያ ዶ ቴዎብስታ ደኣ ናይ ምንታይ ድዩ? ኣለዋ ካልኣይ ሽም? እወ፣ ናይ ሊቀ ሰማዕታት ቅዱስ ጊዮርጊስ ኣዲኡ ቴዎፕስታ ወይ ከዓኒ ኣቅላስያ። ክልተ ስም እዩ እንድዒ ግን፣ ክልተ ስም እዩ ዘለዋ። ቴዎፕስታ ወይ ከዓ ኣቅላስያ። ኣቦኡ ከዓ ዘረንጦስ ወይ ከዓኒ ኣንስጣስዮስ ይበሃሉ። ከክልተ ስም እዩ ዘለዎም። ማለተይ ዋላ ከምዚ ታሪክ ንንገሮ ዘለና ወይ ተቐይሩሎም ይኸውን ወይ ከዓ መቸም ከክልተ ስም እዩ ዘሎ ማለት እዩ። ጊዮርጊስ ማለት ከ እንታይ ማለት እዩ? ጊዮርጊስ ማለት ተጋዳላይ ማለት እዩ። ተባዕ ተጋዳላይ። እንታይ ከምኡ ድዩ? ኣነሳ ከቲ ንምልስ ኣለኹ። ደሓን ቀፅሊ ኣለመይ ተለኽ ታሕቲ ማለት እዩ። ታሕቲ ዘለኹም ኣለዉ እኮ ክነበር እዮም ዘሎ እምበር መልሶ እንድሕር። ኣቲ ፅቡቕ እዩ ባ ከምዚ ኣእምሮኻ ትፍትሽ። ኣለመይ ተለኽ ከዓ ቀፅሊ ማለት እዩ። ጊዮርጊስ ማለት እንታይ ማለት እዩ? ተልየ ደኣ ክትፅሕፍና ከም ትደሊ ቀፅል ስእልኪ። ከምኡ ኣይ ከይመለስ ምልስ እምበር። ሕራይ ጊዮርጊስ ማለት መስተገብረ ሃይማኖት ማለት እዩ። መሊስኪ እኮ ፀጊተይ ግን መስተገብረ ሃይማኖት ተባዕ ማለት እዩ። ናይ ሃይማኖት ዕንቂ፣ ናይ ሃይማኖት ማለት በቃ ከም ተጋዳላይ ማለት እዩ። ቅዱስ ጊዮርጊስ ክንደይ ኣሕዋት ነይረንኡ? ንሰን ድማ ኣስማተን መነመን ይበሃላ? ክልተ ነይረንኡ ግን መነመን እንድዒ። እሺ፣ ናይ ቅዱስ ጊዮርጊስ የሕዋቱ ክልተ እየን። ንሳተን ድማ ማርታን እስያን ይበሃላ። ማርታን እስያን ይበሃላ። ቃለ ህይወት የስማና ሰለይ ማርታን እስያን፣ ማርታን እስያን በረከቶም ይሕደረና። ይበሃላ። እሺ፣ ኣቡነ ዘርአ ብሩክ ዓዶም እንታይ ይበሃል? ትውልዲ ዓዶም ዳሽ ይበሃል። እንታይ ይበሃል? ምድረ ኣግኣዚት እምበር። ፍሉይ ዓዶም እምበር። ሽዋ። ወይ እንድዒ። ጎጃም። ጎጃም ሽዋ እንድዩ። ዋይ፣ ጎጃም ግሽ ይበሃል። ጎጃም ግሽ። ናይ ኣቡነ ዘርኣብሩክ ዕረፍቲ በዓሎም ክንደይ ጥሪ ይውዕል? ውይ ነጊረካ። 13 ጥሪ ይውዕል። ኣቡነ ዘርኣብሩክ ዕረፍቲ በዓሎም 13 ጥሪ እዩ ማለት እዩ። ትውልዶም ከ ዝተወለደሉ ዕለትን ወርሕን ከዓ ግለፂ። ብቐዳማይ ዶ ሓሊፉ ሓቂ እቲ ልደቶም? እዚ ቀረባታት? እዋ። መልሲ መስከረም፣ መስከረም እዩ ዝኾን ኣሎ። መስከረም 13። ኖ፣ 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 ኖ። 29፣ 29 ድዩ ገለ? ኣይኮነን። ወይ እንድዒ። ኤክስ። ቀፅል በል። ብመዓዝ ድየ እንዳ ኣስሊ የሰማዕኹ እውን፣ ኣብ እንትን የርኢ ኣብ ሚድያ እምበር ኣብ ትውልዶም 27 ነሓሰ እዩ። 27 ነሓሰ ተወሊዶም። ዕረፍቶም ድማ 13 ጥሪ ይውዕል ማለት እዩ። በረከቶም ይሕደረና፣ ቃለ ህይወት የስመዐና። ኣሜን። ቃለ ህይወት የስመዐና፣ ጸጋ በረከት የብዝሓልኪ። ናይ ቅዱስ ጊዮርጊስ ዝርወተ ስግኡ መዓዝ ይውዕል? ወርሕን ዕለትን ጥቐሲ። ጥሪ 18። እሺ፣ ጥሪ 18። ናይ ቅዳሴ ቤት። ናይ ጻድቃን ገብረ ጊዮርጊስ ዓመት በዓላ። እወ፣ ኣሽዑ እዮም ዝገብሩ እሶም። ንሕና ከዓኒ ምስ ስላሴ ማለት እዩ። ሕዳር። እቶም ኣቕሽቲ ኣቕሽቲ እኮ እዮም ጊዮርጊስ ዝገብሩ ንብል ነርና ጓለይ። እንታይ ይባ ነጢርኩም ነጢርኩም። እንዴ ከዓ ክሳብ ላዕሊ ከዓ ወይ ባድ መፅዩ። ባድ እዚ ባድ ይድምረኒ ዝመስለኒ። ባድ ድዩ? ዋው። ንዓይ እንታይ ደኣ ዘይርእየኒ? ጥሪ 18። እወ ብስራተይ፣ ቃለ ህይወት የስምዓልና። ጓል ማርያም፣ ዝርወተ ስግኡ 18 ጥሪ፣ ቅዳሴ ቤቱ ከዓ መልሳ። ቅዳሴ ቤቱ ከ መዓዝ ይውዕል? እሺ ብስረይ ማዕረይ። ብሩኽ ለይቲ ደቅነይ፣ ሓደ ርእሰይ ምሳኽን እየ ትሰምዕ ኣላ እያ። ሓደ ርእሲ፣ ክልተ ርእሲ ኾነ፣ እንታይ ሓደ ርእሰይ ከ? ኖ፣ ኖ፣ ክልተ ርእሲ ዲባ ዘለዋ እኮ እዩ። ገርመኪ። ሕልም፣ ሕልም። ኪዲ ኸይዲ በቃ ደሓን ብስረይ። ተዘይ ወዲእና ንዒኺ። ወይ ክንዓጽ ኢና። እስከ ክልተ፣ ዋይ፣ 2 ሰዓት ኮይኑ መዓዝ ግን? እሺ። እሺ ብስረይ፣ ቃለ ህይወት የስማዕና፣ ጸጋ በረከት የብዝሓልኪ፣ ኪዲ ኸይዲ ማለት እዩ። ሰዓት ኣኺሉ እውን ይኾን፣ ናብቲ ሰዓት ኣኺልኩም እዋ። ሓቃ እያ። ስጥሓ። ስግኡ ቅዳሴ ቤትኻ። ሕጂ እምበር እቲ ሕዳር 7። ባዲ ድምረን ለጓኒ ጥይት ብስውር ብሳይለንት። ኣበይ ርኢኺ ንሱ ኾን ካሊእ ኾን? ንሱ ሰለስተ ብላዕሊ መፂልኪ? እዋ ዝተፈላለየ ይመፀኒ ኣሎ ይፈልጥ እየ ናቱ ባድ ከዓ መፂ ምስ ሰለስተ ርእሲ እያ ዘለኒ። ንስኺ ቀፅሊ ካልኒ። እሱ ተመፂ እምበር ኣነስ ዋላ ክዓቢ ነይረ እየ ግን ዝመፅእ ኣሎ መስለኒ። እሺ ኣሃ ሰለስተ ርእሲ እየ እኮ ነይረ ባህላ እኮ ቴሌፎን እኮ እዩ። ገሊኡ ግደፍዮ ገሊኡ ከዓ ናታይ ደ ይብለኪ ኣለኹ ድንግል ኣደ ጎይታ ኣይትሰምዕኒ ኣለኺ ንስኺ እምበር። ወይ እሱስ ኣይኮነን ንሱ ምስረያ። ቀፅል እማ ቀፅል ደሓን። ዓለም ዓለም የምሒላ ደሓን። ስኒ ኩሉ እዩ ዝሽውደኪ በቃ። ናይ መዓት ወዲ። መፅዩ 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 መፅዩ። በቃ ነፀዊዕኽዮ ሽሙ ፀዊዕኺ ተሓቢኡ ከስክዐና ሓሲቡ ነይሩ። ምሳይ ተረኪብና ነይርና እኮ ኣውፅእ ኢልኪ ድሙ። ኣይ ኣንታ ርእይለይ ኣንታ ርእይለይ ኣበይ እዩ ሕጂ ሰሪሓ ኣውፅእ ኢልኪ ኣነ ትብለኒ ኣላ። እሺ ብስረይ እንኳዕ ኣምፃእኽዮ። ምሳይ ተራኺብና ነይርናሲ ኣምፅእ ኢልክያ ድሙ ትብለኒ ኣላ። ባዲ my brother, how are you? ኣነ ኣይፀሓፍኩን ነይረ። ዋ ስቁሊ ኣነ ኣይፀሓፍኩን ነይረ ብእውነት ብእውነት ኣነ ዋ ኣዲ ማርያም ክሊ ዋ ኣነ ይፈልጥ እየ ናታ እኮ ኩሉ እኳ ተዘይፈለጥክዎ። ኣነ ኣብቲ ናይ ባዕላ ትገብሮ ኣብቲ ናይ ባዕላ ትገብሮ ኣክሽን እዩ ዘስሕቐኒ። ኣነ እውን ፅንሕ ክትርኢ ካልኣይቲ ሞባይል ይግዛእ እሞ ከምኣ እየ ክገብር። በቲ ዓለመይ ገልአይ ትብል በቲ ከዓ ካሊእ ትብል። ናይ ሙደይ ዓለመይ ትብል በቲ እሞ በቲ ከዓ እኒኻ ንዓላ ብደንቢ ገይረ እየ ከዓ ዝፈልጣ ኣነ። ቋድሓ መፅሓፍ ባል እንታይ ይበሃል ሕጂ? ሜሪ ደኣ እንታይ ደላ? እንታይ ደላ? ሜሪ ደኣሲ? ሜሪቱ ማለት እዩ። እወይ ነብሲ ማር ነብሲ ማር እንግሊሽ ኣባይ ብኣይ ማለት እዩ። ነብስሽ ይማርሽ ኢላታ። ሞይተ እየ ቀዳማይ ማለት እዩ። ከምዚ መፂዋሲ ሕጂ ክተዛርቦ ኢላስ ከመይ ገይራ? Welcome buddy, how are you? My brother, are you fine? ኣበይ ቀኒኻ በልዮ። ኣብቲ ቀቀዲሕክና ፀኸነ እዚ ኖርማል ዘይትፅሕፋ እዚኣ ከማና። ብእውነት እዚኣ ከዓ ፅሒፈያ። እዚኣስ ካብ ባዕለይ ፅሒፈያ ፅጊተ። እንታይ ስልኪ ባጣም ብስር ከይትድምርኒ ግደፊ። ኣነስ ገርመኪ ፅጊተ ንብስረይ ደምርኒ እንድሕር ኢለያስ ባድ ይመፅእ። የቆንየለይ ወይስ በጣም በጣም But thank you very much from the bottom of our hearts. We love you, even if we lose you. ገብርኤል እየ ሓፍተይ። መንበብ ኣይክእልን ኢልኪ ኣየንብቢ ትግርኛ፣ ብእንግሊዝ ጸሓፍዮ። በአምሓርኛ ማለት ድዩ? ማንበብ አልችልም። ዋይ፣ ጸግቲ ቁሪ መጽዩ ሓራይ። ኣንቅሬት። እሺ። ኣነ ምስኡ እየ የዕልል እየ ነይረ። በጣም ይቅርታ፣ I am working፣ ድምፁን መስማት አልችልም። ኣብ ስራሕ እየ እኒሆ እዩ ዝብሎ። No problem ባድዬ፣ no problem ወንድም፣ my brother። ኣይ፣ ሕጂ ደኣ ኣጥፋእኹምልና። ከም፣ እንታይ እዩ ዝበሃል? ከም ሓፂር ስረ ሓፂራትና ማለት እዩ። ሓደ ተርጉመ ክመፅእ። ጸጋየ ሓፍተይ፣ ወይ ፈሊጥኪ ጽሒፍኪ ኸባ። ጸጋየ ሓፍተይ፣ በጣም ይቅርታ፣ I am very busy day working። ከስሕቆ እዩ ሕጂ። ስራሕ ኮይነ ይብላ። ስራሕ እየ ነይረ ይብለኪ ኣሎ ጸጊተይ። እንታይ ኸስኺ ዘይትፈልጥዮ? ትርጉመልኪ ዶ? ትርጉምለይ። ጸጋየ ሓፍተይ፣ በጣም ይቅርታ። I am very busy day working። ይቅርታ ጸጋ ሓፍተይ፣ ብጣዕሚ ይቅርታ። ኣብ ስራሕ ስለ ዝነበርኩ እየ ኢለኪ ኣለኹ። I am crazy ባድዬ because I am not see you, okay? ንዓይ ምስ ወዳእካ ክድምረካ ይኽእል እኮ እዩ። ሓቂኺ? እንታይ ድየ ኢለየ እኒሆ? ናፊቐካ እኮ እየ ኢለየ እኒሆ። ወይ ኣነስ ኣይ። ተረዲእኒ እኮ። ወይ ተረዲእዎስ ኢለዮ። ሕጂማ እዛ ተኣምር ክውድኣኻ ኩሎ ከይትሓድር ሎሚ እውን። ስማ፣ ሳልሳይ መዓልቲ ገይሩ። ዝጸሓፈለይ ኣንብብለይ። ዋ፣ ኣነ በሎም እሞ፣ እዞም እንታይ ኮንኪ እዛ ጓለይ በልዋ። ኣንብብለይ ግደስ። ሕጂ ሕቶና እኮ ጥፊእና፣ የማዕቲ ወዲ። ክሓተክ እኮ እየ ገና። ኣለኒ እኮ እዩ። ወይ መን ደኣ ክምልሰሉ እምበር። ጽሒፉ ብታሕቲ ዶ ኣይጸሓፈን? እሺ፣ ጽንሕ። ሕጂ ብዛ ኣምጻእኽዎ እስኪ ከመይ ገይረ ከጥፍኦ ጸጊተይ? ከጥፍኦ ደልየ። ባዕሉ ክጠፍእ ዶ ኾነ? ኣነ ስኺና እኮ ንሪኦ እምበይ ብድሕሪኡ ዝወፀ ኣይርእዮን። እኮ እዛ ተረዲእኒ እኮ፣ ግን ካልእ ከምፀሉ ደልየስ ኢለ ኢሉ። እንታይ እሞ፣ እንታይ ኢልክ መሲልኪ ዋዳይ? ስሒቐኪ መቸም። ስሒቐኪ ጸጊተይ። ኣለኺ ዶ ጸጊተይ? ወይ። ይስሕቀኪ ኣሎ። መልስ። ኧረ። እዚኣስ ጸገም እየ፣ እናጸዋዕኩ ከሕስረኪ እምበር ኣነስ። እንትን እኮ እዩ ማለት እዩ። መን ሰሓቐኒ ኢልዎ እዩ? መልሰለይ እየ ኢለካ እምበር። ስነ ስርዓት። ሕጂ ማለት እዩ። ካልእ ሕቶ ከምፅእ ታሕቲ። If you crazy about me, it means you falling in love. እባክሽ ምን እያለ ነው? ኣፍቂርክኒ ኣለኺ ማለት እዩ እሙየ። ዋይ፣ ኣፍቀቅር መዓልቲ። ሃየ ባድዬ። ዘፈና እስከ። መጻወቲ ድዩ ፍቕሪ በልዮ። ጸዲፍኪ ዶ ጓልነይ? ከይደ ነይረ እምበር ከምጽእ። ከም ሓወይ እየ ዝፈትወካ ኢለ ወዲ ኣይተኻዕዋ። ጽንሕማ ተረዲእዎ ማለት እዩ። ጸጋ እንታይ እዩ ምባል? ጸጋ ሓፍተይ እኳ ንሱ ትጽሕፋ ኢኽን ሕጂ፣ ትስሕቃ ማለት እዩ። ኣንብብያ ኣላ ከይድጸጊ። እንታይ ጽሒፈሉ ማለት እዩ። ኣይ፣ እንታይ የስ ባድዬ። ኣትዮ፣ እንታይ ደኣ ሰዲድኪ? ከጥፍዮ። ከጥፍዮ የስ ደሓን። ባድዬ። ጸጋ ሪሙቭ ይኸውን። ሓፍተይ፣ I love you ባዲ tomorrow። ዋ፣ እንታይ ደኣ ጽባሕ ኢልክዮ? እንታይ ኢልክዮ እኒኺ ሕጂ? እንዳ ከመይ ገይረ ከጥፍኦ እዚ? ሕጂ ደኣ ኣበይ ክጠፍአልኪ? ግደፍዮ፣ ግደፍዮ፣ خلاص። I'm just kidding። መኣዚኻ ትድምረኒ ክብለካ እየ እምበር፣ ኣነ እዚ ፍቕሪ ወዲ ፍቕሪ የለኹን። ክጠፍእ ኣይክእልን። እግተይ ዝኾነ መእሰሪ ኣሎ። ድሊት ዝብል እኮ ኣሎ እኮ። ገለ ከይትጻጠዩ። እኮ ፈሪሐ በለካ። እሺ። እንታይ ኢለዮ ማለት ፈሊጥኪ ዶ? ተንበቢኪ ዶ? ዳኒተይ ግን ናበይ ከይዳ? ናብ ምሸት ዘይመጽኣ። ግደፍዮ፣ ንዓኪ የጠቕመኪ እዩ። እወ፣ በቃ ገዲፈዮ ስረ ክስታይ እኮ እዩ። ኣንተ እኮ ከምኡ ኢለ፣ ንሱ ኢለ እኮ እየ፣ እቲ ናይ ማርያም ሲ ተረቢልክን ታሕቲ ዝጸሓፍዎ ዘልኩን። ኮፒ ገይረዮ ጸኒሐ ሲ፣ ናብዚ ከምጽኦ ወይ ክሓተን ሲ፣ ካብኡ ከም ገለ ኢሉ ኣብዚ ክጽሕፍ ኮይኑ። ዋይ። ነይሩ ድሊት ዝብል ግን ፈሪሐ። እሺ። ባድ ወንድሜ፣ በጣም በጣም እናመሰግንሃለን። ከልብ እኛ በጣም እንወድሃለን። ስረ ኣምሓርኛ ዋላ ይሰምዐን ሓቀይ። እዚኣ ተመሊሱለይ እኮ። እዚኣ እዩ ተመሊሱለይ፣ ጽቡቕ እዩ። 33 ሳብስክራይብ ገይሩ። 30 ዋንስ ዋይ። ሽሙ ምስ ጸዋዕኺ እኮ እዩ መጺኡ ሕጂ እምበር ኣይምመጸን ማለት እኮ እዩ። እወ፣ ብላዕሊ እኮ እዩ ይድምር ይድምር ነይሩ መጽሲ። ምክንያቱ ምዃኑስ። ኧረ ዋላ ዋይ 1000 ከም መልኣኹ ማለት እዩ። What time is for you? I need subscribe 1K, 1K because left phone number. Okay, buddy. እንታይ ሌፍት ኢልካ ዘለኻ? እሺ፣ ክሓተኪ ዶ ሕቶ? ክሓተኪ? ኣምፅእ ሕቶ? ሕተትኒ፣ እንታይ ፀገም ኣለዎ? እሺ፣ ከምፅኦ በሊ። እንታይ ድዩ ኣነ ናብ ዘምፅእ ኣለኹ ፀጊተይ? ካልኣይ ቴሌፎን እንተትህልወካ ፀገም የብሉን። ከም ምስረይ ማለት እዩ። ኣቲ ንስኺ ክንደይ ድያ ትሰርሕ ዘላ? እወ፣ ኣነ ግን እንድሕር ኣብዚ ፀኒሕካስ ይጠፍአኪ ኣለኹ ምሸይ? ተደንጉየኳስ ይጠፍእ ኣለኹ። እወ፣ ግን ከምቲ ኣነ ገይረዮ ዘለኹ ዘይትገብርዮ። ከመይ? ፅባሕ ወይ ገለ ብመሰንጀር ደውልለይ ከርእየኪ እየ። ዋ። በቲ ኣቲኻ ብቐጥታ ኣቲኻ ማለት ግዲኻ? ኣብኡ እንዳሃለየ እባ እንትን ትገብርዮ እሞ እቲ ሓፍ እቲ ተንጠልጥልዮ እሞ ተመሊስለይ እማ ግዳ ርእየለይ ሕጂ። ከይድኪ ከየለኽን ጠፊእኺ። ሰሉ ፀዲፍኪ ግዲኺ። እስከ እንታይ ኢሉ እባ? I am free but I am working ሃፍተይ buddy. Present terms I don't know. እንድሕር ኣነ ወሪደስ ፀጊተይ ወሪደ እንድሕር ተመሊሰሲ እስኹም ኣበይ ትፀንሑ ንመሲልኪ? ኣብቲ መደወሊ ተኣኪብኩም ኩልኹም ማለት እዩ። ብቐዳማይ ዋይ ናበይ ደኣ ወሪዶም ምስ ኩሎም መፂኦም ኢለስ ሓጊሳ ጠቕጣ በልኳስ ኩልኹም ኣባይ ትእቱ ትብሉ ማለት እዩ። ኣንቲ ለላ ከም ዝወረድና እዩ ዘርእየክ እምበር ኣይወረድናን እኮ። እኮ እወ፣ ሕጂ ምልስ ምልስ ትብሉ ማለት እዩ። እሺ፣ ክሓተኪ እየ ማለት እዩ። ኩሉ ጠፊኡ ማለት እዩ። ብኣኺ ከሎ ኣይን እዩ ኮሜንት ተው ዝነበረ ሕቶ እባ። ላላ እወ ብኣይ ደኣ ኣሎ። ብኣይ ግን የለን፣ ኩሉ ወሪደ ስለ እወ ወሪድኪ ኣውሪዱኒ ደይብኪ። ስለ ዝነበረ። እወ እሺ፣ ክሓተኪ በሊ። መልኣኩ ቅዱስ ገብርኤል ንነቢ ዳንኤል ክንደይ ምስጢራት ገለጸሉ? ገለጸሉ ዘርዝሪ። ሕልሚ ምፍታሕን ትንቢትን ገሊጽሉ። ሕልሚ ምፍታሕን ትንቢትን ገሊጽሉ ተጽሒፉለይ ረኢኽዋ። ተን ዝፈልጠን ኣነ ማለት እዩ። ኣይጸሓፈን። I am free but I am working ሃፍተይ buddy full rest arms don't know. Okay, what time? ክንዲ ኣብ ስራሕ ዘይብለይ ክገብረልኪ እየ ኢለኪ ኣለኹ። የስ ዶ? እሺ። Okay buddy, no problem. ጽንሒ ክሓትት እንታይ ወይ እንታይ ኢልኪ መሊስኪ? ሃፍተ ትንቢትና ሕልሚ ምፍታሕ። ኣበይ ኣለኹም እዚ መልሲ ጓለይ? ናይ ቤት እስራኤል ካብ 70 ዓመት ንደሓር ናብ ኢየሩሳሌም ምምላስ፣ ናይ ክርስቶስ ሰብ ምዃን እና ምማት ዘመን። ናይ ሓሳዊ መሲሕ ብመዳእታ ምምጻእ ኢልኪ። ሰለስተ እየን ማለት እዩ። መልኣኩ ቅዱስ ገብርኤል ንነቢ ዳንኤል ክንደይ ምስጢራት ገለጸሉ? ዘርዝሪ። ሰለስተ። ሰለስተ ኢሉ። ሽዑ መልሲ ናይ ቤተ እስራኤል ካብ 70 ዓመት ንደሓር ናብ ኢየሩሳሌም ምምላስ። እዚ ሃፍተ ትንቢት። እወ፣ እወ፣ ሃፍተ ትንቢት እወ። ናይ ክርስቶስ ሰብ ምዃን እና ምሟት ዘመን። ክልተ። ናይ ሓሳዊ መሲሕ፣ እወ፣ ናይ ሓሳዊ መሲሕ ብመዳእታ ምምጻእ። እዚ ሕልሚ። ምሽ ሕልሚ ንናቡከደነጾር ንመን እዩ? ነቲ ንጉስ ምሽ ሕልሚ ፈቲሕሉ? ወተን ሰለስተ ክስታይ ኢሉ። እተን ሰለስተ ዘለዋ። እሺ። ሓደ ክስታይ ድማ፣ እሺ። ትርፊ ቅዱስ ታዲዎስ ኣበይ ዓሪፉ? ቅዱስ ታዲዎስ ኣበይ ዓሪፉ? ሀ ኣብ ሮም፣ ለ ኣብ ኤስያ፣ ሐ ኣብ ኣንጾኪያ፣ መ ግብጺ። ኣብ ሮምያ ድዩ ታዲዮስ? እንድዒ ጓለይ። ኣብ ግብጺ፣ ኣብ ኣንጾኪያ። ኣብ ኣንጾኪያ ዓሪፉ ማለት እዩ። ኣብ ኣንጾኪያ። እሺ፣ በረከቱ ይሕደረና። ጸጋ በረከቱ የብዝሐልኪ። ኣሜን። እንተ ናበይ ከይዱ ደኣ ባድ? ስቆሊ ይድምርለይ ይኾን ውሽጢ እንትን እያዩ እቲ መፅሓፍ ኣይጥዕመንን እኮ ኢሉ። እሺ፣ ኣብ ኣንጾኪያ እዩ ማለት እዩ። እሺ፣ ቅዱስ ታዲዎስ ኣበይ ዓሪፉ? ሀ ኣብ ሮም፣ ለ ኣብ እስያ፣ ሐ ኣብ ኣንጾኪያ፣ መ ግብጺ። ሐ ኣብ ኣንጾኪያ ዓሪፉ ማለት እዩ። ሕራይ። ስለ ጽድቂ ፍርድኻ ኣብ መዓልቲ ሸውዓተ ሳዕ የመስግነካ ኣለኹ። እቶም ሕግኻ ዘፍቅሩ ብዙሕ ሰላም ኣሎ ዝበለ ኣቦ መን ይበሃል? ኣበየናይ መጽሓፍ ቅዱስ ጥቕሲከ ንረኽቦ? መልሲ እዩ። እስከ ድገሚ። ስለ ጽድቂ ፍርድኻ ኣብ መዓልቲ ሸውዓተ ሳዕ የመስግነካ ኣለኹ። እቶም ሕግኻ ዘፍቅሩ ብዙሕ ሰላም ኣሎ ዝበለ ኣቦ መን እዩ? ቅዱስ ዳዊት። እሺ። ይኾነ ግዲ። ኣበይ ትፈልጥዮ እምበር፣ ኣበይ ናይ መጽሓፍ ቅዱስከ ጥቕስከ ንረኽቦ ይብል ኣሎ። ንሱ ኣብ መዝሙረ ዳዊት እዩ ዘሎ። እወ፣ ዘማራይ ቅዱስ ዳዊት፣ ከምኡ እውን ነቢ ዳንኤል፣ መዝሙረ ዳዊት 119 ካብ 164 ክሳብ 165፣ ዳንኤል ድማ ካብ ምዕራፍ 6 ክሳብ 10። እቲኣ ስለ ጽድቂ ፍርድኻ ኣብ መዓልቲ ሸውዓተ ሳዕ የመስግነካ ኣለኹ ትብል ናይ ቅዱስ ዳዊት እያ ማለት እዩ። መዝሙረ ዳዊት። መዝሙረ ዳዊት ኣላ ሰዳ። እወ፣ መዝሙረ ዳዊት መዝሙር 119 ካብ ፍቕዲ 164 ክሳብ 165። እቲኣ እቶም ሕግኻ ዘፍቅሩ ብዙሕ ሰላም ኣለዎም ዝበለ ኣቦ ድማ ነቢ ዳንኤል ካብ 6 ክሳብ 10 ይብል ማለት እዩ። እሺ። No fear, but sometimes me not touch phone እንታይ ይብላል መልእክቲ? ኣለኹ ዶ? እሺ። እዋ። ችግር እዩ። እናፀዋዕኩ ሕስረት። እንታይ እቲ ኢሉ? ሶሎ ከምኡ እንዲዳ። No fear, but sometimes me not touch phone. Why not? Why not body not touch your phone? Working, working, working. ኣንስታይ ኮይኑ ሓሚሙ ዶ ገለ እንዳበልኩ እየ ነይረ። ላይክ ኣይትረስዕኹም። ታሕቲ ዘለኹም ምፅእ እትው፣ ምፅእ እትው ትብሉ ዘለኹም ኣብ በሪ ዘለኹም ማለት እዩ። እሺ፣ ካልእ ሕቶ ከዓ ከምፅእ ክኸይድ። እዚ ኩሉ እንታይ ይሓስብ መሲልኪ ፀጊተይ? ደፍተር ምስ ገዛእኹ ደፍተር ክፅሕፎ ኩሉ ማለት እዩ። ከምዚ ጌርካ ትተሓታተት ኣሎ። ብጣዕሚ ደስ ዝብለኒ ኣነስ ከምዚ። ሰብ ኣሎ ዶ ታሕቲ? ባዶ እዩ ዘሎ። እሺ፣ ክሓተኪ በል። ናይ መስቀሉ ቃል ንዝጠፍኡ ሰባት ዕሽነት፣ ንዓና እንድሕን ግን ሓይሊ እግዚኣብሔር እዩ። እዚ ቅዱስ ቃል ኣበይ ንረኽቦ? ዋይ፣ እዚስ ብስሩ። ደሓን። እሺ፣ ቀጽሊ። ሀ ቀዳማይ ቆሮንጦስ ምዕራፍ 1 ፍቕዲ 18። ለ ቀዳማይ ጢሞቴዎስ ፍቕዲ 1። ማዕረ መልሲ። ቀዳማይ ጢሞቴዎስ ምዕራፍ 1 ፍቕዲ 18። እቲ ቆሮንጦስ እዩ። ቁጽሪ 1 ቀዳማይ ቆሮንጦስ ፍቕዲ 1፣ ምዕራፍ 1 ፍቕዲ 18። ለ ቀዳማይ ጢሞቴዎስ ምዕራፍ 1 ፍቕዲ 18። ሐ ካልኣይ ቆሮንጦስ ምዕራፍ 1 ፍቕዲ 18። መ ኩሎም መልሲ እዩ። ዋይ፣ እንደ ሰለ። ናይ መስቀሉ ቃል ንዝጠፍኡ ሰባት ዕሽነት እዩ። ንዓና እንድሕን ግን ሓይሊ እግዚኣብሔር እዩ። እዚ ቅዱስ ቃል ኣበይ ንረኽቦ? ቀዳማይ ቆሮንጦስ ምዕራፍ 1 ፍቕዲ 18 ንረኽቦ። እሺ፣ ዋላ እዚ ከቢድ እዩ፣ ግን ደሓን። ዋላ ደሓን ንብሎሞ ንስምዓዮም ጸገም የለን እኮ። ጸሓፉ ኣለኹም። Because I am working ኢሉ ክጸጊቲ። ኣነ ኢለ እኮ። መሊሰልካ ነይረ እየ ባድየ። እሺ። ኣርዮስ ዝተወገዘ መዓዝ ዓመተ ምህረት እዩ? ዋይ። ዝኾነ ደሓን ከብለክሞ። ምኽንያቱ ጸገም የለን። ዋላ ንመልስ፣ ንሰምዖ ዶ ሽዑ ኣብ ኣእምሮና ኣምጽእ እግዚኣብሔር ኣምላኽ ማለት እዩ። ኣርዮስ ዝተወገዘ መዓዝ ዓመተ ምህረት እዩ? ሀ 335 ዓመተ ምህረት፣ ለ 345 ዓመተ ምህረት፣ ሐ 325 ዓመተ ምህረት፣ መ 125 ዓመተ ምህረት። 300። እዋ። ሐ 335 ድዩ? 325። ሐ። ኣርዮስ ዝተወገዘ መዓዝ ዓመተ ምህረት እዩ? 325 ዓመተ ምህረት። ናይ ግድን እኮ ክንምልሶ ኣይኮናን፣ ግን ምስትዋስ ፀገም እዩ ምሻሎ ንባዕልና ኣእምሮና ምንቃሕ ኮነና ማለት እዩ። እሺ። ካብዞም ዝስዕቡ ወይ ናይ መዓልቲ ተዘኪርኒ ጓል። ካብዞም ዝስዕቡ ን12 ርእሲ ኣቦታት ዝወለደ መን እዩ? ሀ ያዕቆብ። ካብዞም ዝስዕቡ ን12 ርእሲ ኣቦታት ዝወለደ መን እዩ? ሀ ያዕቆብ፣ ግብረ ሃዋርያት 7 ፍቕዲ 8፣ ለ ኣብርሃም፣ ሐ ይስሐቅ፣ መ ኤሳው። ወይ ቢሮይ ፈሲሳ ረሲና። I am the pen. ምሽክላ ደገይረ እንታይ መዓልቲ ወዲ። ይቕሬታ ፅግቲ። ምስር ይምስር ያለታይ። ዕቡነይ እንዲን ከምኡ ኢለን። ደሓን ንዕመልስ እሞ። ወይ ቅዱስ ወንጌል፣ I am the pen. ከብደይ እኮ ይቆስል ኢለ በቃ ሽዑ ማለት እዩ። እታ ፅሕፈት እንዳረኣኹን ብእውነት በቃ እታ ፅሕፈት እንዳረኣኹን ለሰሓቅኩን። ሕጂ እኮ ብእውነት ቢሮይሲ ፈሲሱ ማለት ገንፊሉ ኣይኮነን እንታይ ኣዘኪርኒ እኮ እዩ። ሓራይ ቀፅል በል። ተፅሒፉ ርአይ። ኣይፀሓፈን። No problem ኢልኪ ዋንጫ ሂብክዮ ዘለኺ። ትቕፅሊ። ኣጥፊአልኪ እንድየ ስሒቐ ጓለይ። ካብዞም ዝስዕቡ ን12 ርእሲ ኣቦታት ዝወለደ መን እዩ? ሀ ያዕቆብ፣ ለ ኣብርሃም፣ ሐ ያዕቆብ። ይስሐቅ፣ መ ኤሳው። ኣይኮነን። እንታይ ደኺልክኒ? ሓቂ ኸበር ሓቂ። ነቶም 12 እስራኤል ዝወለደ ያዕቆብ እዩ። እወ፣ እወ። ካብዞም ዝስዕቡ ን12 ርእሲ ኣቦታት ዝወለደ መን እዩ? ያዕቆብ። እቲ ፅሕፈቱ ከዓኒ፣ እቲ ከምኡ ወሊዱ ገለ ዝብል ከዓኒ ኣበይ ንረኽቦ መሲልኪ? ግብረ ሃዋርያት ምዕራፍ 7 ፍቕዲ 8 ንረኽቦ ማለት እዩ። እሺ፣ ቃለ ህይወት የስማዓልና፣ ጸጋ በረከቱ የብዝሓልኪ ጸጊተይ። ንባዕልኺ ደኣ ጸጋ በረከቱ የብዝሓልኪ እምበር ኣነ ደኣ እንታይ ገይረ? ሓዊ ተቓጺላ ሞባይለይ። ወይለይ። ቃለ መቕለወት እዛ ሞባይለይስ። ቃለ መቕለወት። ቢረይ ከዓሲ ስቕ ኢለ ምሽ ከምዚ እናገበርኩሲ ዝኾነ ሕፍስ ዝበለ እንዲት ቢሮ ሕጂ ተቢላ ማለት ገንፊለ ገለ። ንሱስ ክቐጥን ደልዩ ይኾንዋ። ስራይ መፅዩ። ቤብ ዓይኒ ኣለኹ እንዶ ክሳብ ሕጂ ኣለና። ስራይ ኣይመፅእን፣ ኣይመፅእን። ኣብ መንጎኡ ባድ መፂ ማለት እዩ። ክንዓፁ እናበልና መፂ እምበር ምዕባይ ኣነ ከይደቀስኩ ኣብዚ ምድቃስ ጥዒምና እባ። እንኳዕ ደሓን መጻኻ ስራይ ምዕባይ ናተይ። ዳኒተይ ግና ይኪዳ ዳኒተይ። ሕጂ እንታይ ድዩ ገይሩ መሲልኪ? ክነግረኪ ናይ ሱራ ሕጂ እንታይ ገይሩ መሲልኪ? እቶም ምስኡ ዝነበሩ ምስ ተደቀሶም ኣሽኪዕዎም ይመፅኡ። ምሽ ሰብ ነይርዎ ዓንተይ። ሕጂ ንዕኦም ደቂ ሰብ ኢልዎ። በቃ። ኣንቲ ክንደይ ትሓስቢ? ኣይፈሊጥኪ እስከ፣ ኣይፈሊጥኪ። ብሓቂ ከምኣ ገይሩ። እዚኣ ደኣ ንፈልጣ እንደለና። ምሽካዕ። ሓቁ። እንቋዕ ደሓን መጻኻ እስራኤል። እንታይ ክትብሊ ዘለኺ ጸግሽ? ኣደቂስካዮም መጺኻ? እንታይ ደስ ዝብለካ ኣላሲ? ኣስኪዕዎም፣ ኣደቂስዎም፣ ከምዚ ቆልዑ ምሽ ኣለዉ። ኣደቂስ ኣቢላ። ናይ ደቀሱን። ሰበይቲ ትመልቕ። ስራሕ ነይራና እምበር፣ ኣብ ስራሕ ጸኒሕና፣ ሓንቲ ንእሽተይ ስራሕ። ዓው ዓው እኮ ትብሉ ነይርኩም ኢኹም። እወ፣ ስራሕ ነይራና። ምግቢ ትሰርሑ ነይርኩም ምሽ? ናይ ምግቢ ለይቲ ምድሪ ይስራሕ እዩ። ንሕና እኮ ጥዑያት ኢና እኮ። መን ከሕምም እንታይ ኢሉ ኣሎ? እንታይ ኢሉ መሲልኪ ብቐዳማይ? ለይቲ ትበልዕ፣ ለይቲ ዝድረር ሰብ ወይነታይ፣ ወይነታይ እዩ ዝበለ። መን ድዩ ዝበለ? ወይስ ኢለዮ እኮ። ወይ። ናይ ክዕልለክን ሓሲበ ነይረ፣ ግን ደስ ኣይበለንን ከይደ። እንታይ ኮይኑ? መዓዘይ? ኣንተ ወይ። ፈሊጠካ እኮ ኣነ እውን ኣንብብ ዝበልኩኻ። ገጢምክኒ። ቆቋሕ ኸንቲ። ኣነ እውን እኮ ገጢመካ እየ ምግጣም። ዋይ። ስእለይ ገጠምክየን ዋሰለይ። በእውነት፣ በእውነት፣ ኖ፣ ኖ። ዋና መናእሰይ ኣቀድቂኑ ዝኣገረ ትግጥመኒ። ግን መናእሰይ ኣትፈልጥ ቅድሚ ዝኣገረ። እኮ ይኣምነኒ። ግን ሰብ እዚኣ ስምዑ እንዳ ዝገርመኒ፣ ኣብዚኣስ እንታይ ዘራኸበኒ እየና እባ? ዘይ ፍቕሪ፣ ዘይ ሕውነት፣ እንታይ ዘራኸብ ኣለዎ ሰብ? ኪዲ ክትብልኒ ዘለኺ ሕጂ፣ ግደፍኒ እስኪ ቤብ። እሺ፣ በቃ ቤብ ገዲፈዮ። እቲ ኮመንት እለዮ፣ እቲ ናይ መን እዩ ዘሎ ኮመንት? ኣየናይ? ናይ ብስር። ኣበይ ኣሎ ብስር? እቲ ፒን ኮይኑ ዘሎ? እያ። ከመይ ኣለኽን እንታይ ከሞ? ገይሩ? ኖ፣ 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 ባ። ኣለና። ሸፋፊንኒ ኣሎ ንዓይ። እሺ፣ ከኣለ እየ። ከመይ ዲኖ ጌርካ የለ እሞ? ዲኖ ክትመጽያ ሰዓት ኣኺሉ ኣሎ። ሓሊፉ ከማን። ግን ስራሕ ግዲ ኮይና እምበር። እያ። ትማሊ ሲሳከት እንዳ ማህሌተይ ንስኺ። ሰበይቱን ደቁን ኣደቂስዎም መጺኡ እንዳበለ እዩ። መን? መን እዩ? ከዛ እንገልዒ ነበር ኣይዋ፣ ጣካ ሕዚ ንዓይ ክትሓርቕሲ። መን እያ ንሳ? ሰበይቱን ደቁን ኣደቂስዎም መጺኡ ኢለ እንተሰሓቐት እያ። ናይ ማህሌት መን ኢኹም ትብሉ ዘለኹም? ማህሌተይ ንስኺ እያ ትብል። ማህሌተይ ንስኺ። ብስር እንዳለ እዚኣ። ኣበይ ፈሊጥካያ? እሞ ሓቃ ደቂስካዮ መጺኻ? መን ኢሉ ከምኡ? ንዓስከ ተርጉመሉ ንባድ። ሰበይቱ ዘላቶ ኣብዚ ዩቱብ ይመጽእ? በኣዳ? ገርመክ። እዚ ኩሉ ሰብ ሕጂ ሰበይቲ የብሉ ማለት ድዩ? እዚ ኩሉ ላይፍ ገለ ዝኣቱ። ንዕንደ መናእሰይ ኣብዚ ሰዓት እዚ ሲ በሊ። ሰበይቱ ዘላቶ ደኣ ምስ ሰበይቱ ይድቅስ እምበር ኣብ ሰዓት እዚ እንታይ ይገብር ይመጽእ? እምባ። ክጻወት፣ ክዘናጋዕ። ኖ፣ ሕጂ እንታይ ድዩ? በብቦትኡ ኣለዎ እንዶ። ሕጂ ብኣመሪካ እንድሕር ኮንካ ኖርማል ክዘናጋዕ ትመጽእ ትኽእል ኢኻ። ሰዓታት ኣለዎ ማለት እየ። ሕጂ እቲ ሰብኣይካ ወይ እታ ሰበይትካ ምሳኻ ተዘይኮይና ኸ? እንታይ ደው ኢልካ ናብኣ ዘይትዕልል? ኣብ ዩቱብ ዳ እንታይ ዩቱብ ገለ ትጥቀም ትኾን እንድሕር ኮይንካ ኸ? ኣብ ዩቱብ በሊ ሰበይቲ ዘላቶ ኣይመጽእን እዩ። ኣይትጋገያ። ዋ፣ እንታይ ስቕ በል? ዝኹልና ዓበይቲ ንኣብነት። ዋ፣ ኣታ እንታይ ወዓት ወዲ ተዋርድና እኮ። ስምዒ ንዒ። ግዜ ኣለዎ። ግዜ ስበል ሰዓታት እኮ ትሕሊ። ሰዓት ክንደይ ኮይኑ ኣሎ ሕጂ? ዋ፣ እሞ ሕጂ ንኣብነት ሕጂ ንሱ ደቂሱ ወይ ንሳ ደቂሳ እያ ትኸውን እዚ ሰዓት እዚ። ሰበይትኻ ደቂስካ ስሞ ናብ ዩቱብ ትመጽእ፣ እዚ ናይ ጥዕና ጸገም ዘለዎ ጥራሕ ክኸውን ኣለዎ። ወይለከ። ትምህረና ኢኻ ኣለኻ፣ ባይ ዘ ወይ። ወናይ ናይ ጥዕና ጸገም ጥራሕ ክኸውን ኣለዎ። ሰበይትኻ እዚ እንድሕር ደቂሳ ንስኻ ናብዚ ክትመጽእ፣ ወይ ንስኻ እንድሕር ደቂስካ ሰበይትኻ ኣብ ዩቱብ ክትጸሓፍ ማለት ድዩ? ብናተይ ኣይቅበሎን እዩ ከምኡ። መን እዩ ከፀሓፈ ከምኡ ኢሉ እሞ? ማህሌት ድኸ ትብሉ ካብ ዘይ ማህሌት ማህሌት። ብስረያ በል። ኣይ እዚኣስ ዓባይ ትምህርቲ እያ፣ ሓቅኻ ኢኻ። ናይ ብሓቂ ማለት። ወላ ይወሓጠልካ። ስረይ። ሰብ እያ ክፀጋ ምስኺ ሰብኣይኪ ደቂስክስ ደሓን ኣለኩም ሰብኣይኩም ኣሚቕኩ ዘይትደቅሲ። ነይ ዝብለካ ዘለኹ ምሳኻ እንዳሃለየ እኮ ኣይኮንኩን ዝብለካ ዘለኹ፣ ብርሑቕ እንተኾይኑ ሲ እኮ ዝብለካ ዘለኹ። ብርሑቕ ወላ እምበር ኣብ ገዛ እንዳ ስምዒ እንዶ፣ ብርሑቕ እንድሕር ኮይኑ ወላ ደው ኢልካ ትዕልል፣ እንድሕር ደቂሳ ወይ ድቃስ ተመፂኡካ ከዓ ቻው ኢልካ ትፋኖ። 24 ሃወር ዲኻ ክትዕልል? እ? 24 ሰዓት ዲኻ ምስኡ ክትዕልል? ኣብ ስራሕ ትውዕል፣ ናይ ምሸት ከዓ መፂኻ ትዕልል እምበር በለ። ንሕና ግን ምፅእ ኢልና ናብዛ ዩቱብ፣ ምፅእ ኢልና ናብዛ ዩቱብ ኮይንና እኮ። እሞ እንታይ ፀገም እንድያ ደኣ ተፈጢራ እዚኣ? ፀገም ተፈጢራ ምሽ? ደሓን። እንታይ እያ ፀገም ተፈጢራ? ተጉብድ እያ። ዋ ማለት ሲ ኩላትና ተኣሽሙ እንድሕር ኮይንናስ እዚ ኩሉ ኣብዚ ዘሎ ህዝቢ እንታይ እዩ ማለት እዩ እኮ እዩ። በዚ ኣንጻር ሲ። ንስኻትክን ሲ በሊ ኣብ ስዑዲ ዓረብ ኣለኽን ምሽ? በቃ እዚ ዩቱብ ሕጂ ከምዚ መዘናግዒ ኢኹም ትጥቀማሉ ዘለኽን። መዘናግዒ። ቻው። ንሕና ከዓ ልክዕ ከኣ መዘናግዒ ኢልና ኢና ንመፅእ እምበር ኣብዚ ተገዲድካ ወይ ክትከታተል ወይ ገለ መለስ ኣይትመፅእን ኢኻ። ኣብዚ ግን ኣታ ተገዲድካ ክትከታተል ኣየናይ ዜና ነመሓላልፍ ኣለና ኢና። በቃ ምኽማ ስለ ዝኾነት ግን እንታይ ኣሎ መሲሉኪ፣ ከምዚ ኣብዚ ዩቱብ ብዙሕ ሰባት ተኸተል ኣሎ። ሕጂ በቃ ከምዚ ፋሚሊኻ ኮይኖም ይስምዑኻ፣ ሽዑ ናብዚ ዘብዘብ ትብል፣ በቃ ናብ ካልእ ዘይትኸይድ። እኮ። ናይ ሓቂ። በቃ ብእውነት ፍቅሪ ይሓልፈ በቃ። ብኸምኡ ፍቅሪ ይሓድረካ። ብኸምኡ እያ ብጣዕሚ ትናፍቖም ገለ መለ። ዋላ እቲ ኮመንት ንፀወታ ኢልካ ትፀራርፎ ንሱ ናፊቕካ ብጉያ ትመፅእ። ናይ ሓቂ ዝገርመካ እዩ። ምግራምስ ኣይገርመንን እዩ። ንዓኺ እንተገሪሙኪ ጥራሕ ተዛረቢ። ንዓኻ ኣይገርመካን? ወላ ሓንቲ ይገርመንን እዩ ንዓይ። ንምንታይ? እንዴ፣ ብዙሕ ዘገርም ዘየለም ኣብዚ። ዝበዝሐ ደስ ዝብል እዩ። በቃ ተፃዊትካ ተሰሓቂቕካ በቃ ካልእ ትኸይድ። ዝበዝሐ ኣብዚ ዩቱብ ዘለያ ዘለኽንን ማለት እዩ። እግዚኣብሔር ይመስገን። ከምኡ ስለ ዝኾነስ ሓደ ክልተ ገዲፍካ። ደሓን። ብዝተረፈ ኩሉ ኣብ ቦስቶ ኢልክንኦ። ኣብ ቦትኡ ተማም እምበር። ግርም ስድለ። ከመይ ውዒሉ ስራሕኻ? ኣምላኽ ይመስገን። ኣምላኽ ይመስገን ክትብል ከለኻ ስረይ ማለት ኣነ ትሕግስ እየ። ጽቡቕ ምሽ? ብሓቂ ብእውነት ንኹሉ ከማን በቃ ገለ ተዚካ ከመይ ኢልካ ገለ ወላ ከምቲ ንበሃሎ ማለት እዩ። ቤላ ቤላ ገለ ተኢሎምኻ ሰብ ሕጂ ኣምላኽ ይመስገን በሎ። ቤላ ዶ ስራ ዓርከይ ገለ ተኢሎምኻ ሕጂ ኣምላኽ ይመስገን በሎ። ከማን እንዲሞ ዝብል ኣነ። እኮ። ስጋዕ ብህይወት ዘለካሲ ንኣምላክካ እንተመስገንካ ምኻድ ይሓይሽ። እወ። ኣብ ምስጋና እኮ ሰላምኩም፣ ሰላም እግዚኣብሔር ምሳኹም ይኹን በልዎም። ሽዑ ኣይመለስልኩምን ዶ? ሰላም እግዚኣብሔር ይሓድሮ። ወለድና ምሽ ከምኡ ይብሉ፣ ምሽ ኣለኪ ኣብ ዝኾነ መገዲ ተረኺቦም ከመይ ውዒልኩም ገለ ክበሃሉ ከለዉ ኣምላኽ ይመስገን፣ እግዚኣብሔር ኣምላኽ ይመስገን ተበሉኒ እዮም ዝኸዱ። ናይ ብሓቂ ጥዕና ሃበለይ ገለ ይበሃሉ። እሳቶም ደኣ ትሕትና ኣለዎም። ከምዚ ትሕት ኢሎም ጎንበስ ኢሎም ማለት እዩ። ዋላ ማዕዶ ማዕዶ ይኹኑ ከመይ ውዒላትኩም ጥዕና ሃበለይ ገለ ይበሃሉ። ከምዚ ይስተጋገዱ ዓይነት ማለት እዩ። ናይ ኣኽብሮት ስግደት። እወ፣ ናይ ኣኽብሮት በቃ። እግዚኣብሔር ይመስገን፣ እግዚኣብሔር ይመስገን። ደሓን ዶ ውዒል? ንሕና እንታይ ንበሃል? ቤላ ድዩ? ፒስ፣ ፒስ፣ ፒስ። ከምቲ ትፈትዎ ገለታት ዋዓይ። ከምቲ ዝነበረ እያ ገለታት። ጸገም ከ። ወዲ ሹቐይ ኣለካ እምበር። ወዲ ሹቐይ። እወ፣ እግዚኣብሔር ሲ መሓዛ ኢና እሞ ክንፈልጦ፣ መሓዛ ኢና እሞ ክነመስግኖ። ዋላ ግደፎ እሞ ደሓን እቲ ጸሎት፣ ደሓን ኩሉ ግደፍ። እሱ እኮ እቲ እግዚኣብሔር ይመስገን ንብሎ እኮ እሱ ንባዕሉ በቃ ዘኪርናዮ ኣለና። እግዚኣብሔር ሲ ኣብቲ እግዚኣብሔር ይመስገን ንብሎ በቃ ዘኪርናዮ፣ ኣመስጊንናዮ በቃ። ሓንቲ ታሪክ ትፈልጥያ እንዶ ሰለ? ከምዚ ክልተ የዕሩኽ ነይሮም ስኒ፣ ሕጂ ከምዚ ለይቲ ሲ ክንድቅስ ተባሂሎም። ካብኡ እናደቀሱስ፣ ካብኡ እቲ ሓደ እንታይ ኢሉ፣ "ኦ እግዚኣብሔር ኣምላኽ ብሰላም ደቂስካ ብሰላም ተስአና" ኢሉ። ካብኡ እቲ ሓደ ከዓ፣ "ተደልየ ተስአና፣ ተደልየ ተስአና እምበርዋ" ኢሉ ደቂሱ። ኤናይ ኮሪ ብሽዑ። ካብኡ ደሓረስ ወይ እቲ ብሰላም ደቂስካ ተስአና ዝበለ ተሲኡ። እቲ ግን ካብታ ምድቃስ ክለዓል ተበለስ ምስታ ምድቃስ ተጣቢቑ። በስመ ኣብ። ክለዓል ተበለ እብይ ኣቢልዎ። ካብኡ እግዚኣብሔር ይቕረ በለለይ ገለ ኢሉ ካብኡ ደሓን ኮይኑ ገለ እዚኣ ታሪክ ሰሚዐ። ሓደ ሓደ ግዜስ ከምዚ ሳከት ቀሊል መሲሉና ንቕልዶ ቃላት መይቱ ኣሎ። ተቐብረ ተስአ ግን ነይራ ተሓቂ። ከምኡ ድዩ? ተቐብረ ተስአ? ዘይብለ መሐጎል ግን ሓቂ ኣነ እውን ሰሚዐያ ነይረ። ብዝኾነ ፀጊት እያ፣ ብዝኾነ ዛንታ ድዩ ገና ከምኡ ዓይነት ሰሚዐ ነይረ። ገብረ መድህን ሓወይ እምበር ነጊሩና ነይሩ። ዋላ ሰብ እዩ፣ እወ። እታ ኣሜን እየ ባታ ሓንቲ ሰማዕክዎ ኣብ ዩቲዩብ። ኣሜን። እስኪ ኣነ ኣሜንካ ብዙሕ ምንኣሰይ እስኪ ዘምር እስኪ ሓንቲ። ሎሚ ናባኺ እያ። ክዝምር? እታ ትኽእል እያ መዝሙር። እሺ፣ ጽናሕ በል ከምጽኣ እሞ። ንዓይ ተስፋ ቆሪጹ እታ ከደግም እዩ። ኣነ በገና ክለማመድ እንዳበልኩስ። እስኪ ዘምሪ፣ ዘምሪ። እቲ ኮመንት እሞ ለየቲ ናይ ብስር ቅዲም። እንታይ እቲ መዝሙር? እቲ ፒንክ ዘሎ ጠውቕዮ። ንታሕቲ ወሪደ? ነይ፣ ነይ፣ ኣብታ ናይታ ኮመንት እተው መፍቱን፣ ኣብቲ ናይ ኮመንት እታ ናታ ዝወቃዕኽየ ድገምዮ። እሺ። ብታሕቲ ክወርድ ማለት ሕጂ? ነይ ሰለይ። ዝኾነ እንትን ኮመንት እሞ ፀቐጢ፣ ኣብኡ እንዳሃለኺ። ኣብ ታሕቲ ዘሎ። ኣታ መን እዩ ኮመንት ዝፅሕፍ? መን እዩ ኮመንት ዝፅሕፍ ዘሎ? ሕጂ ኸ? ድገምያ ሕጂ እታ ናይ ባዕልኺ። ድገምያ እታ ናይ ባዕልኺ። መን እዩ ኮመንት ፅሒፉ? ኣበይ? ጊፍ። ስራ ባዲ ይግደፍ። ከይተገራግረኒ እታ ወዲ። ይድምረኒ ክእል ዶ? እታ ወዲ እንታይ በልካ ታየ? ሕዚ ግዲ እንታይ ይባል ክረግፀልና እዩ፣ ክረግፀልና እዩ። ናይዚ ኣብዚ ፕሮፋይል ዘለኹ ንክዘኪርክኒ። መን ድዩ ዝበሃል ባ? እዚ ሃይልሽ፣ ሃይልሽ ኣርኣያ። ኤርትራዊ ድዩ? ኣይትፈልጥዮን ዲኺ እዚ? ፕሮፋይልካ ጌርካዮ ዘለኻ? ኣይፈልጦን። ሃይልሽ ኣርኣያ ትግራዋይ እምበር። እንታይ ዝብል ማለት እዩ? ደርፉ እንታይ ይብል? እንታይ ይብል ደርፉ? ድሓር ኣትየ ክሰምዖ እየ። ኣሎ ዶ ብህይወት? እንተ ሰው እዩ። ወይ እቲ ከም ድሌትና ገለ ዝበለ ድዩ? ሓዱሽ ደርፊ ኣውፂኡ ነይሩ ሕጂ። ሓንቲ ኣውፂኡ ነይሩ ሓዳስ እወ። ኣይ ሓወይ። ትፈልጥዮ ሰለይ? ኣይትፈልጦን ነዚ? ናይ ኣነ ኣይፈልጦን። እንድዒ እቲ እንታይ ዝበሃሉ ሰሚዐ ግን ኮይነ እቲ ክራር ክሃርም ዝኽእሉ ብጣዕሚ እዩ ደስ ዝብለካ ነይሩ። እቲ ብቐዳማይ ተጎዲኡ እንታይ ይብል መሲልኪ ጭርሑ ናቱ እንታይ ይብል ነይሩ መሲልኪ ኣብቲ ሰራዊት ገለ እንዳፃወተ ንሳቶም ብጅምላ ንሕና ብሜላ ንሕና ተዓዊትና ገለ ይብል ነይሩ። ውይ ውይ እዚ ድዩ? ወይ ከዓ እንታይ ከዓ ነይሩ መሲልኪ ኮኔረል ጀበና ኣራት ኪሎ ዝገዝኡ እየ፣ ኮኔረል ናይ ማንካ ኮኔረል ናይ ገለ ኣስመራ ዝገዝኡ እየ፣ ስጋ ብፀጥ ኢለ ሓራም ዘይገድፈካ መፅየ ናብታ መረባኻ ይብል ነይሩ። በሎም ቆራርፆም በሎም ዘላዝሎም ዝብል ነበረ። ፈሊጥክንኦ ትኾና ተስፋ ገብር። ኣየናይ እሞ ግን ኣየናይ እቲ ፕሮፋይልካ ዘሎ ላዕሊ? ካልእ ዶ ናቱ እስኪ ናቱ እንተሃለ ዶ ካልእ ክቕይረልክን እስኪ ፅንሒ። ንሱ ባዕልኻ ደይኮንካ? ወይ ፅብቕቲ እያ። ግደፋ ግደፋ ፅብቕቲ እያ። ዋይ ሱራይ ግደፋ። ኖ ኖ ኣነ እኮ ባዕሉ እኮ ይመሲልኒ ባዕሉ ሱራ። ኖ ኣይኮነን። ኣረ በለዎም። ናይ ንዝራ ቁሩብ ቆልዓ እንዲ ቅጥን ኢሉ እዚ። ሕረ በል ክዝምር። እስኪ ፅንሒ እንዶ ናቱ ስእሊ ይረክብ ዶ ኸውን ካልእ። በለም ኣይረኽባን እየ ግን። ንሱ ዲኻ ተጎዲኡ ትብል ነርካ ብቐዳማይ? እያ። ዘይሓዝኩኻ። ቃለ መጠይቅ ከማን ኣብዚ ዩቱብ ሰሚዓ ነይረ መስለኒ ሓሊፍኩ ናቱ። እንታይ ደኣ እቶም እንዳ ገሪኦምስ ኣበይ ሓዲርኪ ብሰንበት እየ ናቱ ድያ ኣጣቢቖማ ድዮም ደኣ? ኣንሕማ ኣነ ጎረረይ ይስሕ ኣለኹ። እስኪ ኣንብብለይ እዚ መናእሰይ እንታይ እዩ እስኪ ትደጋግሚ ዲኺ ዘለኺ ወይ ንሱ እዩ? ኣየናይ ማለት እዩ? ዝፅሑፍ። ደሓን ክዝምር እንደምፅአ ስቕ በለ ይተንብቦ ካብኡ ውፃእ። እዚኣ ዲኺ ትዝምሪ? ምክንያቱ ታሕቲ ወሪደ እንድሕር ዘሚረ ኣብ ፍርቁ ክጠፍእ እየ ኣነ ድምፀይ ይስማዕ። ምክንያቱ ከምኡ እዩ ዝገብረካ። ኣይዋ ሕጂ ክከታተለኪ እስኪ ኪዲ ቀፅሊ። ልዕለይ ተሂብካያ ግን። ፅንሒ እንዶ ግደፍ። ኣይ ጎረረይ ጎረረይ ነበር። እዚ ኩሉ ክትዝምሪ ኢኺ? ዘምሪ ኢልካ እኒኻ። ባባ ንዒ ንዒ ምናሰይ እዚ ነዊሑ ግን ዘምሪ ዘምሪ ደሓነይ። እሺ። በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እመብርሃን ኣደይ ልሳን ኩንኒ፣ ቅዱስ ሚካኤል ገብርኤል ብየማነይ ብጸጋመይ ቁምለይ፣ ኪዳነ ምሕረተይ ምሳይ ቁምለይ፣ ልሳን ኩንኒ፣ ካብ ናይ ምዕባይ ፍርዲ ከዓ ኣውፅኒ እመብርሃን። ማርያም ኣደ ጎይታ ትምክሕቲ ቅዱሳን፣ ዘይተሕፍር ጸግዒ ናይ ጸሎቶም ልሳን፣ እንቋዕ ኣደይ ኮነት ኢለ እንተዘመርኩ፣ ምኽንያት ኣሎኒ በዚ እንተመስከርኩ። ማርያም ኣደ ጎይታይ ትምክሕቲ ቅዱሳን፣ ዘይተሕፍር ጸግዒ ናይ ጸሎቶም ልሳን፣ እንቋዕ ኣደይ ኮነት ኢለ እንተዘመርኩ፣ ምኽንያት ኣሎኒ በዚ እንተመስከርኩ። ኣዳም ብበደሉ ንሞት ምስ ተሓጽየ፣ ኣብ ሱባኤ ኣትዩ ቆይሙ እንዳጸለየ፣ ዝድሕነላ ብርሃን ኣብ ከርሱ ርእይዋ፣ ኣደ ጎይታይ ኢሉ ህይወተይ ኢልዋ። ኣነ እውን ብናተይ ትምክሕተይ ንኽብላ፣ ምኽንያት ኣሎኒ እንተዘመርኩላ፣ ማርያም ኣደ ጎይታይ ትምክሕቲ ቅዱሳን፣ ዘይተሕፍር ጸግዒ ናይ ጸሎቶም ልሳን። እንቋዕ ኣደይ ኮነት ኢለ እንተዘመርኩ፣ ምኽንያት ኣሎኒ በዚ እንተመስከርኩ። ካብ ዘይምሕር ኣይሂ ዋሕስ ህልውናይ፣ ከልካሊት መዓተይ እዛ ቀስተ ደመናይ፣ ኣምሳል መርከብ ናይ ኖህ ሞት ዝተረፈላ፣ ዕቑባ ነብሰይ እንድያ ህይወት ዝረኽበላ። ንሳያ ጠበቓይ እናበልኩ ክምስክር፣ ምኽንያት ኣሎኒ ስማ ንኽዝክር። ማርያም ኣደ ጎይታይ ትምክሕቲ ቅዱሳን፣ ዘይተሕፍር ጸግዒ ናይ ጸሎቶም ልሳን። እንቋዕ ኣደይ ኮነት ኢለ እንተዘመርኩ፣ ምኽንያት ኣሎኒ በዚ እንተመስከርኩ። ኣብቲ ከረን ሲና ሙሴ ምስ ረኣያ፣ ኣሮን ብጸናጽል ክውድስ ርእያ፣ እዝራ ብመሰንቆ ዳዊት ብበገና፣ ብእምነት ርእየዮም ከብጽሑ ምስጋና። ውሽጠይ ቀስቂስኒ፣ ውሽጠይ ቀስቂስኒ፣ ልበይ እንተወደሳ፣ ምኽንያት መዝሙረይ ዜማይ እንድያ ንሳ። ማርያም ኣደ ጎይታይ ትምክሕቲ ቅዱሳን፣ ዘይተሕፍር ጸግዒ ናይ ጸሎቶም ልሳን። እንቋዕ ኣደይ ኮነት ኢለ እንተዘመርኩ፣ ምኽንያት ኣሎኒ በዚ እንተመስከርኩ። መልኣከ ብስራት ብጽዕቲ ምስ በላ፣ ኤልሳቤጥ ሰጊዳ ኣደ ጎይታ ኢላ። ያሬድ ብማህሌቱ ኤፍሬም ብውዳሴ፣ ሕርያቆስ ሰጊዱ ምስ ሰርዐ ቅዳሴ። ብሰማይን ምድርን ምስ ተገልጸ ክብራ፣ ምኽንያት ኣሎኒ ዘዘመርነ ክብራ፣ ምኽንያት ኣሎኒ ዘዘመርነ ክብራ። ማርያም ኣደ ጎይታይ ትምክሕቲ ቅዱሳን፣ ጸግዒ ናይ ጸሎቶም ልሳን። እንቋዕ ኣደይ ኮነት ኢለ እንተዘመርኩ፣ ምኽንያት ኣሎኒ በዚ እንተመስከርኩ። መልኣከ ብስራት ብጽዕቲ ምስ በላ፣ ኤልሳቤጥ ሰጊዳ ኣደ ጎይታ ኢላ። ያሬድ ብማህሌቱ ኤፍሬም ብውዳሴ፣ ሕርያቆስ ሰጊዱ ምስ ሰርዐ ቅዳሴ። ብሰማይን ምድርን ምስ ተገልጸ ክብራ፣ ምኽንያት ኣሎኒ ዘዘመርነ ክብራ። ማርያም ኣደ ጎይታይ ትምክሕቲ ቅዱሳን፣ ዘይተሕፍር ጸግዒ ናይ ጸሎቶም ልሳን። እንቋዕ ኣደይ ኮነት ኢለ እንተዘመርኩ፣ ምኽንያት ኣሎኒ በዚ እንተመስከርኩ። ምኽንያት ኣሎኒ በዚ እንተመስከርኩ። ምኽንያት ኣሎኒ በዚ እንተመስከርኩ። ኣሜን። ስለ መዝሙሩ ስለ ቃላቱ እግዚኣብሔር ኣምላኽ ዝተኸበረን ዝተመስገነን ይኹን። ዝወደቐ ዝነጠበ ብኣፈ ቅዱሳን ትጉሃን መላእክት ዝማሬ መላእክት፣ ዝማሬ ይተኣረመለይ። ዝማሬ ከይስቀበለልኪ ጓልነይ ማሬ። ቀጽሊ ጸጊ። ንሳ ድገም እያ። እዛ ፍርዲ ክትጥዕመኒ ሕጂ ሲ ንሳ ድገም እያ። የፍዕለያ ንሳ። ኣነስ ስራይ ትጽሕፈት ከኣ የደናግረካ። ገይረ ኣለኹ ዝፈርዶ። ሰሚዕኻ ደኣ ሳሚ? ኣነ ጽናሕ፣ ጽናሕ፣ ጽናሕ። ንስኻ ኣይትፈርድን ኢኻ ሕጂ። እንዳ ጽናሕ፣ ቤብ ካይዘመረት ፍርዲ ዝበሃል የለን። ትጽሕፈት የደናግረካ ኣብዚ እውነት። ኖ፣ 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 ጸጊ ጀምሪ ሕጂ። ኣነ ጥራሕ ኣይኮንኩን ዝፈርድ ዘለኹ። ናይ ካሊእ ክዝምር። ኖ፣ እዚኣ ዘምር እያ። ኖ፣ ኖ፣ ሓንቲ። ስማዕ፣ ስማዕ። ስራየ ሰላም ሓወይ ሱራፍኤል ኢልካ። ባድ የኔ ወንድም። መርሓባ፣ መርሓባ። My brother። ዘምሪ፣ ዘምሪ፣ ሕጂ ጸግሽ፣ እዚኣ ክትጅምር እያ። መርሓባ፣ መርሓባ ይፈልጦን እዩ። ዌልካም በሎ። ደሓን መርሓባ ይፈልጦ። መርሓባ ይፈልጦን እዩ። ወይ ቅዱስ ሚካኤል ወይ። ኣቲ ቀልጥፍ እንዶ ደያኑ እኮ ይጽበዩ እዮም ዘለዉ። እዚ ሰዓታት ተወሲድኪ ወላ ካትርፈኪ ይኽእል እዩ። ዋላ እንታይ በለጸ ጊዜ መሲልኪ? ኖ። ሰላም እዚኣ ትዝምራ። እዚኣ ኖ፣ ትዝምራ። ንገርለይ ባ፣ ንገርለይ ባ፣ ዜማሲ ኣይክእሎን። ምክንያቱ ካሊእ ክዝምር ዘጽናዕክዎ ማለት እዩ። እዚ ግን ገና የጽናዕክዎ ደሓን ስለ ዝኾነ። ኦኬ። ዘምር እምበር ዋላ ደሓን ዝመለኸቶ። ሕጂ ደያኑ ከይደቀሱ። ሓጺርካ ዋላ። ሰላም ለኪ፣ ሰላም ለኪ ኢልካ ኻኒ። ወላ ነዊሕ ዘይዝመር። ሓንቲ ቤቢያ፣ ሓንቲ ምንኣሰይ እያ። እዚኣ ፍርዲ ከይተባእሱኒ። እዚኣ ምንኣሰይ። ናይ ጽባሕ እንዶ ትፍረድ ቤብ ከ ከተጥፋ ደሊኻ? እዋ። ቀልጥፈን ዘምር። እዚኣ ማርያም ደብረ ሲና በላ፣ በሊ። ሳምንት እቲ ትፈልጥያ ምንኣሰይ? እወ፣ ይፈልጥ እየ። ያ፣ ትፈልጥያ ሳምንት። መን፣ መን? ሳሚ። ቶሎ፣ ቶሎ፣ ቶሎ። ቀጽሊ። ደያኑ ክድቅሱ ደልዮም ኣለዉ። ካሊእ ክዝምር ዶ? ዘምር እንዶ እቲ ቤቢ እንተ ኾንኩ ትደናጎይቲ። ሰብ እኮ ሃንቀው ኢሉ ይጽበ ዘሎ እኮ ንስኺ እንዳ ኣይርድኣክንን ኣሎ እምበር። ሰኒ፣ ሰኒ፣ ሰኒ እምበር እሞ። ያ። ቀልጥፊ። ምናሰይ ኣይጸላእኻያ። መጻኢ ኣለዋ፣ ተስፋ ኣለዋ። ኖ። ዋ፣ ሃርም እንድያ። በላይ ጥሕሎ ኢኻ። እንከባበርከ። ናይ መብርሃን እዩ፣ ሎማዓንቲ ናይ መብርሃን እዩ ዝዝመር ዘለዎኒ። ሕረ፣ እሺ። ኪዳነ ምሕረት ስለ ዝኾነ። ሽምዓ ከዓ ወልዑ፣ ስራየ። እ? ዋይ፣ ሽምዓ ኣለኩም ዶ? ሰኣለቲ። ኣንተ ሰንዳሊ። እወ፣ ሽምዓ ክንወልዕ ኢና። ሕረ። እታ ወልዕ ሽምዓ። ኪዳነ ምሕረት ኢልኩም ወልዑ። ኣንታ እቲ ገዛና ዶ ክነርእየኒ ኣብዚ ዘለዉ መላእኽቲ? ዋይ። በእውነት ሓቂ እኮ እየ፣ ጽጌ ይዘክሮም ኣለኹ። ጽንሕኒ ክነግረኪ። ኣደይ ማርያም፣ ቅዱስ ሚካኤል፣ እንታይ ከዊልካኒ ኣለኻ? ተሓለኹም። እ? በሉ፣ ኣብታ ቅድሚኣ ሽምዓ ወልዑ። ናይ ኪዳነ ምሕረት ኢልኩም። ሕጅማ። ኣደይ ማርያም፣ እቲ መዲና ዓለም እንዲ። ውይ፣ ቅዱስ ሚካኤል ይፈልጥ ወይ ግን? መድኃኔዓለም። ዋ፣ ክነርእየክ ዶ እንተኾይና ግን ንገልጾ። ኣይ፣ መድኃኔዓለም እስክሪ። ለቂስና ስለ ዘለና እኮ ጸልማት እኮ። ብግምት ኢና ከቦት ዘቐመጥናዮ ምሽ ኣለኪ። ብምብራቕ እዩ ከዓ ዝቕመጥ። እ? ብምብራቕ እዩ ዝቕመጥ። ንሕና ምዕራብ ኢና ዘለና፣ ንምዕራብ ኢና ነቐምጦም። ኖ፣ ኖ፣ እወ። ናይ ብሓቂ እኮ ኮምፓስ ኣለኩም ምሸይ፣ ኣብ ሞባይልኩም ኮምፓስ ኢልኩም ተውርዱ ምሸይ፣ ኣፕሊኬሽን ኣሎ፣ ካብኡ የርእየኩም እዩ፣ ኢስት ዌስት ኣቲ ገለ ኢሉ። ቤብ ዘምሪ ኢና ኢልና ብዛዕባ እዚ ድሓር ንዘራረበሉ። ሰብ እኮ ኦኬ፣ እሺ። በልታ ሽምዓ ግን ከይትርስዕዋ። ቀጽል። ሽምዓ ዲኻ ትውልዕ ወይ? ወይ ድሓር ኣብ ዝጥዕመኩም ንዓኹም ዝጥዕመኩም። ሕጂ ራ ክንድቅስ እንዲና ኣብዚ ክንቃወስ። እወ፣ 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 ጽባሕ፣ ጽባሕ፣ ወይ ጉድ። ኣንታ ወልዕ ኢለ ኸዓ። እሺ፣ እሺ። ጽባሕ፣ ጽባሕ። በስመ ስላሴ፣ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መብርሃን ኣደይ ከይተሕፍርኒ። ንሳ ነይኩኒ። ከዕልለኪ እያ ትብል ናይ መብርሃን ኪዳነ ምሕረት ኣደይ ንዕምሳይ ቁሚ። ነዕልል እንዲና ኸ ዘለና ቀጽሊ ጥራሕ። እወ፣ ክነዕልል እንዲና ምስ መብርሃን። ፍቐድለይ እሞ ጾረይ ከራግፎ ኣብ ደንበ ወድኺ፣ ደኺሙ እዩ ውሽጠይ ደንግጽለይ ኢኺ። ዝነቕዐ ክረዊ ምድረ በዳ ልበይ፣ ማርያመይ ሓደራ ኣቕልብሉ ድምፀይ። ፍቐድለይ እሞ ጾረይ ከራግፎ ኣብ ደንበ ወድኺ፣ ደኺሙ እዩ ውሽጠይ ደንግጽለይ ኢኺ፣ ዝነቕዐ ክረዊ ምድረ በዳ ልበይ፣ ማርያመይ ሓደራ ኣቕልብሉ ድምፀይ። ከዕልለኪ ንዒ ናይ ህይወተይ ጉዳ፣ ብፍላጻ ሰይጣን ዝተበስዐ ውሽጣ፣ ናብራ ከቢድኒ ክብል ላዕሊ ታሕቲ፣ ብማዕበል ፈተና ዘፊለ ወድኺ። ኦ ማርያም ርህርህተ ህልና፣ ጾረይ ክነግረኪ ኣዕልልኒ ግና፣ ፍቐድለይ እሞ ጾረይ ከራግፎ ኣብ ደንበ ወድኺ፣ ደኺሙ እዩ ውሽጠይ ደንግጽለይ ኢኺ፣ ዝነቕዐ ክረዊ ምድረ በዳ ልበይ፣ ማርያመይ ሓደራ ኣቕልብሉ ድምፀይ፣ ፍጹም ዝውዕለሉ ስጋ ዝምነዮ ነገር ሰብ እዩ ይብል ኣእምሮይ ዘጥረዮ፣ ብገበታ ምኽንያት ከይቅንጠብ ካብ ሱረይ፣ ሰኪሐ እየ ሎምስ ድንግል ኣድህብለይ። ኦ ማርያም ርህርህተ ህልና፣ ጾረይ ክነግረኪ ኣዕልልኒ ግና፣ ፍቐድለይ እሞ ጾረይ ከራግፎ ኣብ ደንበ ወድኺ፣ ደኺሙ እዩ ውሽጠይ ደንግጽለይ ኢኺ፣ ዝነቕዐ ክረዊ ምድረ በዳ ልበይ፣ ማርያመይ ሓደራ ኣቕልብሉ ውሽጠይ፣ ይመስል ዘለኹ ርእሰይ ዘይመርመርኩ፣ ክዳነይ ኣጻዕድየ ምስ ሰብ እንተቖምኩ፣ ክብረት ይወሃቦ ንምህሙን ሕልናይ፣ ኣናግፍኒ ጽዮን ካብ ምስሉይ ክርስትናይ። ኦ ማርያም ርህርህተ ህልና፣ ጾረይ ክነግረኪ ኣዕልልኒ ግና፣ ፍቐድለይ እሞ ጾረይ ከራግፎ ኣብ ደንበ ወድኺ፣ ደኺሙ እዩ ውሽጠይ ደንግጽለይ ኢኺ፣ ዝነቕዐ ክረዊ ምድረ በዳ ልበይ፣ ማርያመይ ሓደራ ኣቕልብሉ ድምፀይ። ኣብዚ ክፉእ ዘመን እዋን እቶ እቶ፣ ብዘይካኺ ድንግል የለን ዝጥምቶ፣ ሓጢኣተይ ክብሕጎግ ብዛራ ንብዓትኪ፣ ስለይ ንብዒ ጽዮን ኣይፈቃርን ዲኺ? ኦ ማርያም ርህርህተ ህልና፣ ጾረይ ክነግረኪ ኣዕልልኒ ግና፣ ፍቐድለይ እሞ ጾረይ ከራግፎ ኣብ ደንበ ወድኺ፣ ደኺሙ እዩ ውሽጠይ ደንግጽለይ ኢኺ፣ ዝነቕዐ ክረዊ ምድረ በዳ ልበይ፣ ማርያመይ ሓደራ ኣቕልብሉ ድምፀይ፣ ፍቐድለይ እሞ ጾረይ ከራግፎ ኣብ ደንበ ወድኺ፣ ደኺሙ እዩ ውሽጠይ ደንግጽለይ ኢኺ። ግለጽለይኺ ዝነቕዓክራዊ ምድረ በዳ ልበይ ማርያመይ ሓደራ ኣቕልብሉ ድምፀይ ማርያመይ ሓደራ ኣቕልብሉ ድምፀይ። ኣሜን ኣሜን። ስለ ቃላቱ ናይ ቃላቱ በዓል ቤት ንእግዚኣብሔር ኣምላኽና ዝኸበረን ዝተመስገነን ይኹን። ዝነጠበ ቃላት ዜማ ብኣፈ ትጉሃን ቅዱሳን መላእክት ይተኣረመለይ። ስብሐት ለእግዚኣብሔር ልዑል ወለወላዲቱ ድንግል ወለመስቀሉ ክቡር ለይኩን። የቐንየለይ። በረከት ስለ ዘካፈልኩምኒ ብጣዕሚ እየ ዘመስግን ናይ መብርሃነይ። ኣሜን። ብሓቂ ምዕባየ ማዕረግ ብሓቂ። ተዘመርክኒ በረከት ቃለ ሕጂ ተስፋና እቲ ፍርዲ ጸጋ በረከት የብዝሓልኪ። ክንተሓሳሰበሉ እንዲና ጸኒሕና። ጠፊኣ ወሪዳ ምዕባየ። ንዕበል እያ ንዕበል እያ። ፍርዳ ከይተብኣት ትመጽእ እያ ትኸውን። እዋ እዚኣ ትመጽእ ኣይንዛረብን። ናይ ወሪዳ ኣላ ንታሕቲ ማይክ ሰቲ ኣብ ታሕቲ ወሪዳ ወይ ነኖ። ምናሰይ እያ እዚኣ። ጽናሕ ጽናሕ ሓንቲ ክትደግም እያ። ከይፈረድና ኣይትዛረብን። ወይ ወሪዳ ኣላ ሕጂ። ትምጻእ እሞ ጸጋ ሓንቲ ዘምሪ ደሓነይ። ከመይ ቀኒኻ? እግዚኣብሔር ይመስገን። ይውስኽ። ሓጻር ዘምሪ ሕጂ ሓጻር ትኽእል እየ ሓጻር ዘምሪ። እሺ ጽናሕ በል ክቕበላ እሞ መፅያ ኣላ። እሺ። መጥቻለሁ። ሚዛን ጸዲቀ መምዘኒ። እዎ እሺ መምዘኒ። ጸጊተይ መምዘኒ ተባሂለ ኣሎ። ሓጻር ኣላትኒ ናይ ኪዳነ ምሕረት ከማን። ጸጋኻ ተዳለዉ ሓጻር። ምምዛን ኣብይዎም እዩ ዘሎ። ናይ እዚ ተመዚኑ እንዲህ በሊ እዚ ተመዚኑ መን ሓሊፋ መን ተሪፋ መምዘኒ ሕጂ ሓጻር ካ ዘምራ። እሺ ኣነ ሓጻር ኣላትኒ። እሺ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መብርሃን ኣደይ ልሳን ኩነኒ። ሚት ግበሪ ጸጊት። ኦኬ ሶሪ። ሰላም ለኪ ሰላም ለኪ ሰላም ለኪ ሰላም ለኪ ሰላም ለኪ ሰላም ለኪ ሰላማዊት ኪዳነ ምሕረት ሰላማዊት ኪዳነ ምሕረት ሰላማዊት ኪዳነ ምሕረት ሰላማዊት ኪዳነ ምሕረት ሰላም ለኪ ሰላም ለኪ ሰላም ለኪ ሰላም ለኪ ሰላም ለኪ ሰላም ለኪ ሰላማዊት ኪዳነ ምሕረት ሰላማዊት ኪዳነ ምሕረት ሰላማዊት ኪዳነ ምሕረት ሰላማዊት ኪዳነ ምሕረት ሰላም ለኪ ሰላም ለኪ ሰላም ለኪ ሰላም ለኪ ሰላም ለኪ ሰላም ለኪ ሰላማዊት ኪዳነ ምሕረት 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 ሰላማዊት ኪዳነ ምሕረት። ኣሜን። ስለ መዝሙር ስለ ቃላቱ እግዚኣብሔር ዝተመስገነ ይኹን። ዝወደቐ ዝነጠበ ብኣፈ ቅዱሳን ትጉሃን መላእክት ተኣርመለይ። ኣሜን። ስብሐት ለእግዚአብሔር። መስቀሉ ክቡር። ዝማሬ መላእክት የስምዐና ሰልየ። ጸጋ በረከት የብዝሓልኪ ማር። ኣሜን ኣሜን። ንኹላትና ኣሕዋተይ ቀጽሊ። ብርሃን እያ ወይ ሎም መዓልቲ በረከት እዩዋ። ቅድም ኣጆኺ። ናይ ኪዳነ ምሕረት በረከት ኢሎም መዓልቲ ጸሎት። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣምላክ ኣደይ ልሳን ኩነኒ። ክንፉ ጸለላይ ክንፉ ጸለላይ ክንፉ ጸለላ ክንፉ ጸለላይ። ገሊላ፣ ተፈሥሒ ለማርያም ይቤላ፣ ተፈሥሒ ለጽዮን ይቤላ፣ ክንፉ ጸለላ፣ ክንፉ ጸለላ፣ ክንፉ ጸለላ፣ ክንፉ ጸለላ፣ ክንፉ ጸለላ፣ ክንፉ ጸለላ፣ ተፈሥሒ ለማርያም ይቤላ፣ ተፈሥሒ ለድንግል ይቤላ፣ ተፈሥሒ ለጽዮን ይቤላ፣ ተፈሥሒ ለማርያም ይቤላ። ክንፉ ጸለላ፣ ክንፉ ጸለላ፣ ክንፉ ጸለላ፣ ክንፉ ጸለላ፣ ክንፉ ጸለላ፣ ክንፉ ጸለላ፣ ተፈሥሒ ለማርያም ይቤላ፣ ተፈሥሒ ለድንግል ይቤላ፣ ተፈሥሒ ለማርያም ይቤላ፣ ተፈሥሒ ለድንግል ይቤላ፣ ተፈሥሒ ለጽዮን ይቤላ፣ ተፈሥሒ ለማርያም ይቤላ፣ ተፈሥሒ ለማርያም ይቤላ፣ ተፈሥሒ ለማርያም ይቤላ። ኣሜን። ወስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር። ለይኩን ይቅርታ፣ እዘን ገዛው ዝቐርባ ስለ ዘለዋ እየ። ከዓ ሰዓት ኣኺሉ ስለ ዝኾነ ናይቲ ምጉንባሖም። ናይ ንጉንባሕን ኢና ንሕና እናጎንብሕ እምበር ሻይዘ። ሪዝን፣ ሪዝን። ጽንሕና እሞ ንረዳዳእ ኢና ዘለና ሓንሳብ። ወይ መጸና ኣልባስ እዩ ክዝምር ናይ ኣቡነ ገብረ መንፈስ ቅዱሰይ። ያኽለኪ ጸጋ ከይትዝምሪ። ክዝምር ባ። ኖ፣ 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 ጽንሒ። እታ ፍርዲ ተሪራ እንድያ። ጽንሒ። ወይ። ወይ ቅዱስ። ሓራይ በሉ ቀልጥፉ። ዳኛ፣ ዳኛ ንጸበ ጸጊ ተሰቓሊ። ግን የቐንየልና በረከት ተሳቲፍና ማለት እዩ። በእውነት ይገርመክ እኮ ነው። እንዳበልኩ ነይረ እኮ ኣነ እውን። ምሽ ሕቶ ወዲእና ነይርና። ነይሩ ግን። እንታይ ኮይነ ከምኡ ምስ በልንስ ፈሪሐ ድየ ገለ? ፍርድኽን ተቐበላ። ሕጂ ሳሙ ፍረድ፣ ሳሙ ፍረዳ። ዶክተር በቃ ሓቅን ህይወትካ እያ። ሓቅን ህይወትካ እያ። ኣለዞ። እንታይ ኢሉ? ሓቅን ህይወትካ እወ፣ እስከ ፍረድ፣ ፈራዲ ይግበረኒ። እግዚኣብሔር ይመስገን ሳማ ሓወይ። እግዚኣብሔር ይመስገን። ይመስገን፣ ይመስገን። ንስኽን ከ ከመይ ቀኒኻ? እግዚኣብሔር መድሃኔ ዓለም ክብሪ ይኹኖ። ጽቡቅ ቀኒና ሳማ ሓወይ። ከመይ ኣሎ ስራሕ? ከመይ ኣሎ ህይወት? ኩሉ ተማም እዩ፣ ኩሉ ጽቡቅ። እንተ ተማም ኣይትበል፣ ኣምላኽ ይመስገን በል። ተማም ኣይትበል። ኣምላኽ ይመስገን በል። ምፍራድ እኮ ሕማቅ እዩ። ኣይትፍረድ፣ ከይትፍረድ። ወይ ቅዱስ ሚካኤል። ናይ ደያኑ እንዲ ናይ ሓቂ እንዲ እዚ። ደሓን ሱራየ፣ ደሓን። ሓቂ፣ ሓቂ፣ ኣነ ሓቂ ፈትዋ መዓት እየ። ክልቴኽን ኣይሰናነፋን ኢኽን ሓቂ ዘረባ። ግን ናይ እታ ቀዳመይቲ ዝዘመረት ሰላም እንድያ ኢልካ ንስማምሽ? እታ መናእሰይ ዝብላ ስራፊኤል ማለት እዩ። እወ። ድምፃ ቅጥን ኢሉ ደገ ወፂኡ። ማለት ተውፅኦ እያ ደገ። ቅጥን ዝበለ እያ ድምፃ። ናይ ጸጋ ከኣ ሕፍስ ኢሉ ግን ብጣዕሚ ንፉዓት ክልቴኹም፣ ንፉዓት ዘመርቲ። ናይቲ ኣቐጢኑ እዩ ደገ ማራ እዩ ዝወፅእ። እንዳ ሕጂ ናይ ጠጋ ብላ። ክልቲአን ማዕረ እየን በዛ ናተይ። በዛ ዳሕረይቲ ደረፋ ዝዘመራ ክልቲአን በዛ። በዛ ቀዳመይቲ ግን ሰላም ይበያ ኣነ። በቃ፣ ሳይ እና እኮ ዘዛረበና። እዚኣ እኮ ዳሕረይቲ ግን ክልቲአን ዘይሰናነፋ ናይ ብእውነት። እቲኣ ከማን ድምፃ ስለ ተውፅኣ እያ እምበር ወላ ጸጋዊን ብጣዕሚ ክንፈት። ብፍላይ እዛ ጨብጨባ ገለ ድምፀይ ዘየውፃእኹ እንታይ መሲልካ ሳማ ሓወይ? እዘን ዝድቅሳ ኣብዚ ጥቓይ ስለ ዘለዋ፣ ድምፂ ናብአን ከይኸይድ እየን። ደሓን ካልኣይ መዓልቲ ደገ ወፅየ እስካ ክብሪ እንኹም ዝቐድድ ክዝምር እየ። በቃ፣ እታ ፍርዲ ናተይ ከማን ኣብዚኣ ወላ ከማን ድምፂ ወላ ተዘይወፀ ከማን እኮ ብጣዕሚ ክዝምር መዓት። ክልቴኽን ኣይሰናነፋን ኢኽን ኣሶ። ሰላም ግን ኣሶ። ዓው ክትብል ኮላ ተውፅኦ እቲ ቃል። እዚ ንስኺ ናይ ብሓቂ ብፍላይ ብኸበሮ ገለ ተተሰንዮ ምሳኻን ክላለ ኣነ ናይ ብድበ እየ ደለ ከማን። ንዓኻ ዝኸውን ቦታ የብልናን። ንዓኻ ዝኸውን ቦታ። ጸጋም ንየማን ተብላ ትመስለን። ላለየክ እንደሊ ወላ። ትመጽእ ኸ ደሓነ። ደሓን ሳማ ሓወይ። ተላሊና እንዲና ኣለና እንዶ ሓንሳብ ልጅም ደኣ። ንፉዓት፣ እስራኤል ንፉዓት። ምዕባይ። ቀኒን እኮ። ናይ ብሓቂ ግን ንፉዓት። ሕጂ የቐንየልና ሳሚ ሓወይ። ንዓይ ፍረድ ክብረት ይሃበልና ሳሚ ሓወይ። ንዓይ ፍረድ ኣይትብላነ ንኽን። ክትፈርድ ባ ምዕባይ ወይለይ በል። ከምታ ናይ ሳሚ ኣብዛ ከምታ ናይ ሳሚ በቃ ወላ ሓንቲ ተረዳዲእና ኣላ እንዲና። ዝኾነ ኢሉ ይሆብ ገይርዋ። ዋ፣ እታ ተፅወል። ናቱ ክህብ ኣሎ። ምስ ቤብ ከይተባእሰኒ እስኪ። ድሕሪ ሕጂ ደኣ ዘይመጽእ ናብ ዩቲዩብ ዝበሃል ዘይመጽእ ዝገርመካ። እንታይ ኾንኪ? ኣነ በገና ክለማመድ እንዳበልክስ ከምዚ ጌርኩም ዜሮ ዜሮ ትብኒ። ና፣ ና። ኣብዛ ካልኣይቲ እኮ ድገማ ዝበልናካ ሓፃር ዝበልናክን። ክልቲኦን ወላ ኣብታ ቀዳመይቲ እኮ ሓደ ኢኹም ነርክን። ግን ጸጋ ተደክም እያ፣ ርኢኻዮ ዶ? ድምፃ ተውፅኦ እያ ንሳ እንዴ። ቀጢኑ ድምፃ። ኣይትዕቅቦን እያ። እሳ ኣይትበቆን እያ ተውፅኦ እንዴ። ስኺ ግን ጸጋ ግን ቁሩብ ትሕት ትብሊ። ናይስ ድምፅኺ ዓው ኣይትብልን ኸ። ወላ ኣብ ዘረባ እኮ ፈሪሳ ጸጋ። ናይ ንፍዕቲ እያ፣ ንፍዕቲ እያ ወላ። ጥሕሎ ግን ከተብላዓኒ ደልየ ሓደ መዓልቲ ዓድማ ንባ። ሓራይ ጥሕሎ ጣዕሙ ብዓጀባ ብዓጀባ ንብላዓካ ኢና። ጥሕሎ ብጣዕሚ እየ ዝፈቱ። ስጋብ ሕጂ ጣዕምኳን ኣለኹ ግን ኣብዚ ኣለዉ ግን ወላ ኣለዉ ኣብዚ የብላዓናን እየን። ጥሕሎ ንገብር ኢና ጥራይ እየን ዝብላ እምበር ክሰርሓ ርኢነ ኣይንፈልጥን። ጥሕሎ በሊዕካ ኣይትፈልጥን? ዋይ፣ እንታይ ኮይነን? ብስርካ ትፍጠር ድኻ ዘይጠዓምካ ዋላስ ናብ ስደትካ ትመጽእ? ዋይ ዋይ፣ ኣባና ኣይንፈልጦን እንዲና። ግን ይርየ ገለ ምሽ ኣብ ዝኾነ ውደ ዓመት ገለ ክኾን ከሎ ይደልዮ ግን ኣብዚ ዓዲ ኣብ ቤት መግቢ ገለሎ ጥሕሎ ይሰርሑን እዮም። እምበር ክንደይ ዘባና ሓቲትና። ንዓደይ ይኸዱ እንድዮም ሒዞም ኣይመፁ እንድዮም ጥሕኒ ገለ። ንሕና እሱራት ኢና ዘለና እኮ። ወላ ጥሕኒ እውን ንመፃና ዋላ እኮ ሚኖ ገለ ግን በፅቢፅና ክንሰትዮ ተዘይኮይኑ እምበር ከምኡታት ክእለት ከየድልየካኒ። ኣብዚ ዓዲ ከማን ብዙሕ ኣለስ። ኣብዚ ዓዲ ብዙሕ መሊኡ። ኣብዚ ዓዲ ከማን ብዙሕ ኣለስ ኣይኮነን ኣብኡ ኣብ ነፃነት ዘለዎ ዓዲስ ኣብዚ ዓዲ ከማን ኣሎ። ኣብዚ ዓዲ ሕጂ ኣሎ ሰለስተ ኣርባዕተ ኣሎ። ኣሎ እኮ ይብለክ ኣሎ ግን። ናይ ኢትዮጵያ ናይ እዞም ኢትዮጵያውያን ዝሰርሑ ማለት ቤት መግቢ መግቦም ክጥዕም መዓት። ናይ እንተ ሓደ እኮ ናይ ትግራዋይ እኮ እቲ ረኮርድ ዘሎ። ኣምሓሩ እኮ ብዙሕ ኣይፈልጥዎን እዮም። ስእሉ ሪኢኻ ዶ ዘሎ? ናይ ኣሉላ ኣባነጋ ስእሊ እኮ ዘሎ ኣብቲ ገዛ። ግን ወላ ንሱ እኮ ጥሕሎ ዝብል ኣሎ ግን ሓቲትኒ ሓደ መዓልቲ ግን ኣይሸይጥን እየ ኢልና። ተፃሒፉ ኣሎ። ውይ ዓድና ትክመስገድና ደኣ እሞ ሳሚ ሓወይ። ነብልዐኩም ኢና ደሓን። ምሳኽና ብስነ ስርዓት ምሳኽን ብስነ ንሳሚ ስርዓት። ብልዖ እምበር ኣነ ይፈልጦ እየ። ኣነ ይበልዖ እየ። ወላ እሱ ኣነ ካብ ዝፈልጦ ጥሕሎ በሊዕዎ ኣይፈልጥን። ይኽዝበክን እዩ ዘሎ እምበር። ኣነ ኣብ ዓዲ በልዕ ነይሩ ይኸውን። ኣብዚ እኮ ተደሊና እኮ ሕጂ ንበልዕ ንኽእል ንኣለይ ማለት እዩ። ብዛ ዓዲ ኖርማል እዩ ዝስራሕ ከም ናይ ዓድና። ኣይ በቃ የቐንየልና ግን ብጣዕሚ ኢና ነመስግን ሳሚ ሓወይ። ጸጋ ግን ክትደርፊ ኣለኪ ካልኣይቲ ክትደርፊ ኣለኪ ኮይኑ። ክዝምር ኣለኪ። ይጋገ ካብ እግሪ ዝበልሓት ከፍልዎ ቦታትና። ደርፊ እንዲና ንሰምዕ ንሕና እንታይ ሓቂ እንድያ ዝበዝሐ ህይወትና ደርፊ እንዲና ደሓን ደሓን። ንሰምዕ። ግን ደሓን ንፉዓት ስራይ። ናይ ብልቢ ንፉዓት ክልቴኽን ዘይተናነፋ። የቐንየልና ሳሚ ሓወይ። ኣነ ዋላ ንስኹም እኮ ኢኹም። ናይ ዘትክን እንታይ ክብል ጸኒሑ ሳሚ? እታ ብስር ትበሃል ከዓ ክተምፅኣ ኣለካ ክብል ጸኒሑ። ብስረይ ክትመፅእ እያ ሕጂ። ፀውዕዋ ወላ ደውላላ ቴሌፎን ተሃሊኩን ሎሚ ሙሉእ ለይቲ ክንክዝምራ። ንሳ ትነፍዕ ካብ ኩለን ካብ ክልቲአን ኢልዋ። ሓቂ ዘረባ ንክልቲአን እወ ማዕረ እንትኾን ሓቂ እዩ። ኖ ኣነ ሓቂ እየ ዝዛረብ ሳሚ ሕጂ ክትመፅእ ኣለዋ ብስር። ሓቂ ደኣ ዳትያ ግን ኣብዚኣ ግን ኣይኣመንክዎን እምበር ሓቂ ደኣ ስጋብ ካብ ድላለየስ ኣይከዘበና ኣሎ ንዓይ ስጋብ ሕጂ ግን ኣብዚኣ ግን ኣይኣመንክዎን። ኣይሓሰየንን እዩ ዝበሃል። ሓቂ እዩ። ብስረይ ከዓ እሞ ድምፃ ብጣዕሚ ጥዑም ክትዝምር ከላ ብጣዕሚ ክስታይ ትብል። ናይ መን ኢለካ ሓንቲ ግን ኣብ መዛሙራን ነዊሕ ዓመት ጌርክን ማለት ድዩ? ነን ሕጂ እየን። ዋይ ወሪድና ዶ? ኣይገበርናን ኣይንኽእልን እኮ ድሌት እምበር እኮ ቅድሚ የብልና። ክስታይ ክንሲ ማለት ዓቕሚ ነብስኽን ስለክን ወላ ብዙሕ ተዘይከኣልክን ንፋዓት ከኣ ኣብ ኩሉ ድምፅኽን ጥዑም ድምፂ። ምንኣሰይ ንብስር ፀውዕ እያ ሕጂ ሎማዓንቲ ፅቡቅ ጌርና ኢና ክንፈርደክን ኮነ ኢለ ሰብ ሒዘ መፅየ። ሳልሳይ ዳኛ ግን የድሊ ኣሎ ሓደ። ደቂስን ድሞ። ድቃስ ክፈቱ ሰዓት ይወስስ። ናይ ደቂስ ድሓነ። ኧረ ፅናሕ እስኪ ከምጣ እየ ዝኸውን ተዘይደቂሳ። ናይ ደውልና ኣይትደቅስን እያ። ኧረ። 3000ን ገለን። 3000ን ገለን። ዓበይቲ ዓዲ ዘይባኹም ዓዲ ይኹም። ግን ይከታተሉና ኣለዉ መሲልካ 3028 ይከታተሉና ኣለዉ። ደቂቕ እንዲ ስንተ። ስረይ። ኣንታ ነቲ ደቂቕ እንታ ግደፍ ከተማ ተወና ግደፍ ካብ ዓዲ ውፃና እዛ ጎደናታት። ከመይ ምናሰይ ኣፃዊተዮም እዩ። ፈሊጥናዮ እንዲና። ብጣዕሚ እምበር። እሞ ቀልጢፍና እኮ መሊስናዮ እሞ። 3 ሰዓትን 29 ደቂቕን 18 እንታይ ደቂቕ 28 ምስ በልኩ ከዓ እምበር ፈሊጥካ እኮ ነርካ። እታ 28 ሰዓት ተኻሊእካ ትኸይዶ ናበይ ደኣ ትኸይድ ዘላ? እንታይ ደገብራ ቀልጢፍካ እምበር በል ብጣዕሚ ደጎ ከጥፍኣ ሓሲበ እኮ ንስኻ ግን ርኢኻ እያ። እዚኣ መምህረይ ዘውረሰትኒ እያ። ኩሉ ግዜ ክትከታተል ከላ ካብ ሰከንድ ተኸታተል ኢላ። መምህረይ እያ እዚኣ። ንኺድ እሞ። ስራይ ናበይ ክትከዱ? ንክንከይድ ኣይኮንና ንሕና ንምስር ፀውዒ ክንብል ኢና እኮ ኣፍና እዩ። ፅሒፈላ ኣለኹ እስከ ተመፅያ። ሽምዓ ከነምፅእ ምስ ዕፁው ኢለ ግን ሓንቲ ከምዚ ኣሰባቢሩ ኣከላላ ድሕሪ ሃሊኽን ግን ከምዚ ኬሱ ገለ ምሻሎ 4 ሰዓት ክፉት። እዛ ሽምዓ ኢሎም ፅኢልና ሕጂ ክንቃፀል ኣይኮንናን ኣብዚ ገዛ። ኖ ኖ ፅባሕ ወሎ ፅባሕ። ሕጂ ደኣ እንድሕር ግን ሎማዓንትን ፅባሕን ሓደ እንዲ ዕለት ኮ ከይዲ ሰዓት እስከ እወ ሰዓት ሎማዓንቲ እዩ። ሎማዓንቲ ምሽ? ኣለኮ ብቱ እኮ ኣነ ንሱ ንቤተክርስትያን ክህቦ ደልየ እምበር። ኖ ኖ ፅባሕ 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 ወልዑ። ሕጂ እዚ ክትድቅሱ እንድሕር ከይትሓሩ ሽዕኡ። ስምዑ እንዶ ምናሰይ ኣቲ ፀውዕያ ብስር እስኺ ፀጋ ሎሚ ክትድቅስ ኢልክን ከይትሓስባ። ከይዳ ከይዳ እኮ። ፀጋ ከይዳ? የስ። ፀዲፋ ኣላ ክትመፅእ እያ። ኣብ ሓንቲ ድን ወሪዳ። ኣብ ሓንቲ ድን ዝቕመጥ። ቅዱስ። ወሪዳ ኣላ እሞ ክትመፅእ እያ። ዓቁ እንዲ ደኣ ዝወዲ ደኣ እሞ ተቐዲሱ መፅእ ገለሲ ከምዚ ክሰማዕ ኣለካ፣ እዚ ክትሪኦ ኣለካ፣ ገለ ገለ ይብለና ኣይካ። እንታ ወደይ ሕራይ ክንሪኦ ኢና ክንሰምዖ ኢና በጃ ኣነ ናይ ቀደመይ ቅዱስ እንታይ ገለ ገለ ብሎ ለከ ለከ ብኣኽን ኢዱ ሕሊፉ ጸኒሑ ማለት እዩ። ደሓርስ ወሪዱ። ደሓርስ ፈሊጥናዮ ኣለና። ናይ ኣነ ዋ ሳሚ ኣነ ትፈልጠኒ ኣለኻ። ሓቂ ሓቂ እኒ ኣነ ንዕ ንዕ ምርጥ እንታይ መስለንን ሓንቲ ተጋገኽና ግን ኣዘሚርክኖ ትፈልጣ ንዑ ክብለ እንዳበልኩ ሕጂ ወይ በዓለ ክብለ እንዳበልኩ ስራይ ዘመር ክብለ እንዳበልኩ። ኣነ እንታይ ኢለ ሓደ መዓልቲ መሲልካ ንያትና እዚ ደርፊ እዚ መዝሙር እዩ። መዝሙር ደርፊ እንተሓዋወሰ እንዳባርማ ኮ ይሽሎ ዓረብ። ንብስር ድውልላ ዲኹም ንኣሳይ? መሰንጀር ድውለላ ፅሒፈላ ኣይረኣየትን። ሊንክ የለን ትብለክላ ሊንክ ስደድላ። ደውልላ እንዶ ሕጂ እዚኣ ሰለስተ ሳሚ ከማን ክድቅስ ዝሓሰበ ንዓ ፍረድ እየ ኢለ ተስእዮ። ጽናሕ በል ሊንክ ክሰደላ እሞ ንፀጊተይ። ክንትራ ክፈት ሸይጣን ይውፃእ ሸይጣን የለን እኮ መላእክቲ እዮም ዘለዉ ኣብዚ ገዛ። ስራሕ ተቐበላ። ቪድዮ ከፊትና እንተዘርእየክን ምገረመክን ነይሩ ግን ኣይከምቲ ኣይከምቲ ስእሊ ትርእዮን ማለት ሕማቓት ኢና ብዙሕ ቤተክርስትያን ገለ ነዘውትር ኢና ንኸይድ እንዲና ግን ብዙሕ ኣይኮነን። መላእክቲ እንድሕር መሊእኻዮ እኮ ቤተክርስትያን ማለት እኮ ገዛኻ ክንደይ ኣለዩና እስኪ ገዛኻ እንድሕር መላእክቲ ይፍቀዱ ድዮም? እኮ እመብርሃን ወላ ተሒዝኩም እመብርሃን ጥራይ እመብርሃን ተሒዝካ ሕጂ ኣርባዕተ ሽዱሽተ ናይ ኣርባዕተ ሽዱሽተ ኣለና። ሓደ መላእክቲ ሽዱሽተ ኣብዚኣ ከዓ ኮላ ሓንቲ ሻውዐይቲ ዘይሰቐልናያ። ኣብኡ ረኣዮ፣ እዚ እኮ ረኣዮ። ናይ ብሓቂ ረኣዮ፣ እዚኣ ሕጂ እዚኣ ረኣዮ። ዘይረኣኻያ እዚኣ ኣላ እኮ። ጋብር መገዲ ሓብራ ወዲ እዚ ኸ? ገብር መገዲ ሓብር፣ ገብር ኣባ እዮም ንፀጊተይ። ናይ ገብረይ ክዝምር እንዳስለካ ፀኒሓ ዓንተ ወይ። ሓዲኽን እኳ ነዚ ሓወይ ተዝኾነ ክንደይ ደስ ምበለኒ ነይሩ መስለክን። መን እየ? ፅናሕ እንዶ ሕጂ ዝሙት ኣይትዛረብን። ናይ ዝሙት ዘይኮነ እዚአን የድልያና እየን ወደደይ። ስማዕ ኣሎ። ንዓኻ ብፍላይ የድልያኻ። ፅናሕ ፅናሕ እንታ ኣጥፊኻ ኢኻ እንታ። እንታይ? ኣድሓን ኣብዚ ክንከይድና ክንወፅእ ኢና ማለት እዩ። ሻይዘ ክንወፅእ ኢና። ሓደገኛ እኮ ተነቃፊ እዩ። ኣጥፊኻ ኢኻ ጠዊቅ ጠዊቅካ። ሰምዓካ ኣላ ወደደይ። እወ ምስማዕ ትሰምዓኒ ኣላ ፅናሕ። ጠዊቅ ጠዊቅካ። እንታይ በሊካ? እንታ ፅናሕ። እዛ ቴሌፎነይ ትኽእላ ናይ ሃብታማት። ፍቅርተ ፍቅርተ የሃፍተይ ሃወይ ስራፊኤል ስትለዋ ሳሙ ገይሩና ሎማዓንቲ። እንታ ፅናሕ ፅናሕ። ስለተዋወቃችሁ ደስ ብለኛል። ፀጊተ ተንብየላ ታሕቲ እንታይ ይብሎ ባድ ወይ ወሪዶም። ፀጊተ ኣንብብለይ ናይ ባድ ባድዬ። She going to another day at when my pink mom መልካም ቀን። ፀጊተ ኣለኹ ዶ? እወ ኣለኹ። ይሰምዓኒ ኣለኺ ዲኺ? ሕጂ ሰሚዐኪ። ይፅሕፋሉ ኣለዉ። ክዝምር ሰሚዐናን ይኾና ጓለይ። ገለ ይበላ ፅባሕ። መን? እተን ገዛ። እንታይ ድዩ ኢሉ? ስለ ተፋለጥኩም ደስ ኢሉኒ እኮ ኢሉ። በሊ ከመይ ገይርካ ድልቶ? በቃ ግደፍዮ። እንታይ እንዳ ፀዲፉ? ገለ ፀቂጥሉ። ኣይ እንታይ ከመይ እዩ ሓቂ? እስኪ እንታይ እዩ ነይሩ ካልእ? ከፊተልዮ እኮ መፅየ። እንታይ ከፊትክሉ? ናይ ባዕለይ። ኣሲርኪ ኣሲርኪ መፅየ። ሕጂ ሌላ ዓንቶ ፀሓፍኩሉ ነይሩ ሲ ሕጂ መሊሰ ክፅሕፈሉ ደልየ። ፅንሒ። ኣታ የለ ጓለይ እንታይ መዓት ወዲ። ቬራንሰር ላቭ ወዲኡ ድዩ ናተይ ማለት? ኣውደኒ መልካም ቀን ይሁንሉ። ደጊም ደኣ ኣይገድፈናን ማለት እዩ። መሓዝየ ሲ ምሽ እናበልኩ ነይረ ዓንቶ ድዩ? ይገርማል። ደህና ሰምዕኒ ነይርክ ዲኺ ታይ? ኣይሰምዐክን ነይረ። እዚ ነኝ ደህና ኢሉኒ። መን? ዋይ ዋንቲ መፂኡ። ሃይ ደኣ ይብለክ። ሱራ ደኣ እንታይ ጽፈልክ ኣሎ ብውሽጢ? ወይ ደንጌዮ። ጽቡቅ ጌርክ እባ። ጽሕፍ ነይረ ኮመንት። ስራይ ይቕሬታ። ይቕሬታ ይቕሬታ። ኣቲ ደንጊኺ። በቲ ጽሕፍ ነይረ ንባዲ ጽሕፍ ነይረ ኮመንት። እንታይ ደኣ ኮይንኩም? ኣብ ምንዲ ገለ ጠዊቑ ጥፊእዋ ሽርብ ኢልዋ በቃ። ጋብር ጋብር ኣርኢናኪ ኢና ነጊርናኪ ኢና ስእሊ። እዋ ፀጊተ። ጋብር መንገዲ ሓብር እንዳበልኩ እዮም ነይሮም። ሰሚዖም ነይርካ ኣንተ? ኣቦኣ እኮ እዮም ብጣዕሚ ይሰማዕኹም። ናይ ስእልታት ነይሩ ሲ ዘይ ኣብቲ ክሳይ ዘየፀጋዕናዮ ነይሩ። ከመይ ጌርና ክንሪኦ? ክንዲ ካሜራ እንዲና ዘይንፈልጦ ኮይንና። ደሓን ደሓን ፈሊጥና እኮ። ንድሕሪት ተመሊስካ ዶ ኮንካ ካሜራ ትኸፍቶ? ከመይ ጌርና ድንግል ማርያም። ንድሕሪት ምሽ ነይ ንድሕሪት ምሽ ተብል ትምለስ ትወርድ ምሽ ካብኡ እታ ካሜራ ከይፀቐጥካ ትድይብ እታ ካሜራ ከይዓፀኻ ኣብኡ እንደለካ ኸ ኣብ ታሕቲ እኒካ ካሜራ ፀቐጦ። ናይ ከምዚ ጌርካስ ካሜራ ክፈት ይኽእል እንዲ። ከምዚ ጌርካ እኮ ካሜራ ክፈት ይኽእል እዩ። ንኽዩ ትገብሮ ከምዚ ጌርካ በታ ሞባይል ማለት። ሪእኽያ እዛ ስእሊ እዚኣ? እወ። ጽናሕ ኣነ ጽናሕ ጽናሕ ኣይረኣኹን ኣነ ወይ ገና ምረት ኣደ። ካብ መድሃኒኣለም። ሪእኽያ ርኽ እዚኣ? እወ እወ። እሺ። እሰይ ወይ እዚኣ ክፈትዋ ኣነ እዚኣ ማራ እየ ዝፈትዋ እዛ ስእለ ድህነ እዚኣ። ናይ ሓቂ ወይ ስላሴ ብመዓረ ወይ ከምዚ ስላሴ። ግበር ሱራ። ከምዚ ግበር። ኣብ ሓንቲ ግበሮ። ከምዚ ግበር ኣይትበላና። ከምኡ ክብሉ እኮ ሰብ ወሪዶምና እኮ። ኖ በታ ትትረክብ። እዚ ኸ እዚ? እዚ መድሃኒኣለም። መድሃኒኣለም መድሃኒኣለም። ክልተ ዲዳ እኒኩም እዚኣ ናይ መብርሃን ክልተ ዲኒኩም። ክልተ ሰለስተ ሪኣና። ጋብር ከዓ እዚ ጋብር እዚ ንዓ ታበሎ እዚ ሕማም ተሓብሎ እዩ። ኣደ ጠቕሊሉ እውን ግዲ እኒኦ። ኣደ ጠቕሊሉ። ተቕሎ ኢልና ዘምፃናዮ ግዜ ረኸብና። ኦኬ እስከ ርእየኒ ገብረ ኣቦይ። ከመይ ገይረ ከርእየኪ እየ? ንባዕሉ ዋላ ሓርቢት ዓኒ። ሳሚ ሓዞ በሎ። ሳሚ ሓዞ። ንባዕሉ እውን እንኳን ክርእዮ ሓደ ሓደ ብኣፉ። ሓፋራት እንዲና ኮይንና። ድሕሪ መጋረጃ ስራይ ኣነ እኮ ትፈትኡ ሲ እሲ ዝመስለኒ ነይሩ እኮ እቲ ቆልዓ ስራይ ዝመስለኒ ነይሩ። ከመይ ገይረ ዓፅያ ርኢኽና? ሄረ ዓፂኻያ ወይ ናይ ጋብር ዝርአኻና። ናይ መማን ክሕዛ እዩ ናይ ጋብር ክልተ እዩ ከማን ዘሎ ናይ ጋብር። ገብረ በዓል ጨጓር ገብረ ጨጓር መንገዲ ሓብር ጋብር። ርኢኽና ኢኽን ገዛና። ከምዚ ግበር ሕጂ ክነግረካ። ርኢና መብርሃን ርኢና። ገዛኹም ኣይረአናየን ስእላ ድሁነይና ርኢና እዩ። ግን ደሓን ዳርጋ ዝረአናየ እንዲና ያው ሰም ርኢና። ብስረይ መጻኹ እንዳበለት እያ። ዋቱም ሰባት ኣነ ክድቅስ ዎ። ክድቅስ ስኢልኪ ክትመፅያ ብስራይ መጻኹ እንዳበለት እያ። ሕጂ እታ ዳያኑ ንስኹም ኣዕልሉ ኣነ ክድቅስ እየ። ዘላ ወዲ። ብስር ትምፃእ እሞ ሎም ክትፍረድ ኣለክን፣ ሓቂ ክትፍረድ ኣለክን። ኣታ ፈሪድኩም ፈሪድኩም ሕራይ በቃ። እንታይ ክትብል ሓሲባ መሲሉ ባሳሚ? ሕጂ ባድየ ክኸይድ ድዩ? ፈሪድኩም ኣይፈሪድኩም እንታይ ኩሉ ሓደ ገዛ የሎ። እስከ ከይድክ እስከ ፀሓፍ ሰለየ ኣብቲ ገዛይ። ፅንሕ በሊ። ጸጋ። በሊ በሊ። ወይ። ፈሪድኩም ኣይፈሪድኩም ኩሉ ሓደ ድዩ ክትብል ሓሲብኪ? ኖ ኣይበልኩን ኣይወፀንን ካብ ኩሎም ምስ ሳሚ ከይተባእሰኒ። ምሳይ ከ ምሳይ ዋላ ተተባኣስኪ ችግር የብሉን። ኖ ምሳኻ እሞ ማለት ክንበኣስ ኣይንኽእልን። እዋ ክንበኣስ ኣይንኽእልን። ወላ ምሳይ ዘባእስ የብልኩን ጸጋ ሓብተይ፣ ወላ ዘባእስ የብልና። ኣታ ትጋብር ሕጂ ትጋብር ሲ ናይ ንጸጋ እንታይ ኢልክና ንጸጋ ሲ ኣቦኣ ዶ? ዋና ኣቦይ እወ ኣቦኣ። ከመይ ጌርና ክንሪኣ ንኽእል ሕጂ? ኣርእየኒ እኮ ካሜራ ከፊተ። እንታይ ሓዲኹም ሓዝዎ ሓዲኹም ኣርእዩና። ሳይ ማለት ግን ሕጂ ንዓኹም ከምዚ ታቦትኩም ማለት ድዩ ናይ ዓድኹም? ታቦት ናይ ዓድኹም ማለት ድዩ? እወ ታቦት ናይ ዓድና እውን ምሽ ኣለካ ሓደ ሰብ ናይ ባዕሉ ዝኾነ ሓላዊ መልኣክ ኣለዎ እኮ እዩ። ከም ዝክር ገለ ዘውዕሎ። እያ ዝክር። እያስ ሕጂ ናይ ዓድኹም እንታይ ትገብሩ ካብኡ ከዓ ሕጂ ናትና ናይ ዓድና ታቦትና እዚ ቅዱስ ጊዮርጊስ እዩ ግን ናትኩም ጣዖትኩም ታቦትኩም እንታይ? ቅዱስ ጊዮርጊስ። እሰይ ቅዱስ ጊዮርጊስ እያ። ሕጂ ከምዚ ከዓ ኣሎ መሲልክ እንታይ መሲልካ ሕጂ ሱራፌኤል ምሽ እኒኦ። ሕጂ ሱራፌኤል ሲ እቶም ሱራፌኤላውያን ምሽ ቅዱሳን ኣለዉ መላእክቲ እዮም ተረዲእካ? ሕጂ ንሶም ኣቦኻ ንዓኻ ሕጂ ናይ እንታይ እዩ ዝበሃል ምሽ ኣለካ ናይ ስም ክርስትና ዝበሃል ኣሎ። ሕጂ ንኣብነት ሓንቲ ወለተ ማርያም እንተኮይናሲ ኣዲኣስ በቃ ንማርያም ተፀቢቓ ተፍቅራ ማለት እዩ። ኣነ ግን ከምኡ ዘይኮነስ እንዳ ገብረ መንፈስ ቅዱስ ጥቃና ኣለና። ብጣዕሚ ታቦትና ደኣ 21 ጥሪ ዋኒ። ማርያም እያ ማለት እዩ። እወ። እታ ፍርዲ ጽቡቅ ጌርና እዛ ፍርዲ ከይነብስላ ሎማዓንቲ ብስር ትሃድም ኣላ። ብስር ትሃድም ኣላ። ኣነ ከዓ ከመይ ተረዲኤ እስከ ተረዲኤ ክጸኒሐ ከምዚ ንግደት ናይ ከምዚ ናትኩም ታቦትኩም ጋብር ከምዚ ናይ ውልቃዊ ምሻሉ በዓል ዝገብረሉ ወይ ብሓደጋ ድዩ ወይ ናቱ ኣብኡ ዝክር ገለ ዘውዕለሉ ምሻሉ ዝኾነ ነገር ዝወፃሉ ዝዝክሮ ማለት እዩ። ኖ ንሕናስ ንገብሮ ኣይኮናን፣ ግን ኣብ ጥቓና ኣለዉ ከምዚ ቤተሰብ ቀረባና እኮ እዩ፣ ናይ 5 ደቂቃ ከማን ኣይትኾንን እንዳጋብር ማለት እዩ። ግን ካብ ቀደም ስለ ዝፀንሐ ኣነ ግን ተስፋ ኣለኒ ናይ ጋብረ ኣቦይ ክገብር ማለት እዩ ቀፃሊ። ይሓግዝኪ ይሓግዝኪ ፀጊሽ። ኣሜን። ታቦትና ቅዱስ ጊዮርጊስ ዲኻ ዝበልካ ሳሚ ሓወይ? ታቦትኩምስ ቅዱስ ጊዮርጊስ? ናትና ያ ቅዱስ ጊዮርጊስ ታቦትና ማለት እዩ። ናይ ገዛና ዝክር ገለ ዘውዕሎ ከዓ ሚካኤል ማለት እዩ። ቅዱስ ሚካኤል። ፅሒፍኩሉ ሰለይ ናተይ ዩቲዩብ ምእታው ካሊእኒ። ስላሴና ቅዱስ ጊዮርጊስ ኣለውና ንሕና ከዓ ታቦትና ማለት እዩ ቀረባኡ። እንታይ ኢልኪ ፀጊሽ? ሕጂ ዝክር ናትና ዝኣቱ ኣሎ ማለት እዩ። ንግደት ናይ ዓድና ሕጂ ወርሒ 11 ክውዕል እዩ ድሕሪ ሓደ ሰሙን ክልተ ሰሙን። ምሰለየ ስራየ። ንብስር ተፅውዓ ደዊልክን ንፀውዓ ኣሎ። ናይ ቅዱስ ጊዮርጊስ እውይ 7 ሕዳር ፀጊተ። ሕጂ 7 ሕዳር ተብዕልዎ። ወይ ዋላ ንሕና ከምኡ ማለት እዩ ደስ ክብል። ሳምራ ወዲ ማሕበረን ኩን ንዓ ወዲ ማሕበር። እዚአን ብጣዕሚ እዚአን ደቂ ማሕበረን ክኸውን ይወደደ ብስነ ስርዓት ግን ፍቃደን ክኸውን ኣሎ። ግን ሓንቲ ሕቶ ክሓተካ እየ። ደሓን ንሰን ምስ ከዳ። ደሓን ሕተት ሕጂ እምበር። ኣይምልሳን እዩ። ሕጂ ድሕሪ ተረዲዓና ትሕግዛኒ ተሓጋጊዝካ እንዲ ኣነ። ኣነ ቁርቁርብ ይፈልጥ እየ። ካብ ንላዕሊ ከማን ይፈልጥ ከውን ኣነ ደኣ ስለ ዘይዛረበሉ እምበር። እሺ የላ እምበር እኳ እዚኣስ እንታይ እዩ ከምዚ ሓንቲ ምስል ኣላ እዚ ናበይ ፍቃዱስ ባዕሎም ይናኣዱ ዝብል። ፀዲፈ እንደ ደኣ ነይረ ይቕሬታ። ፀገም ዘለዎ ኣይኮነን ይቕሬታ እኮ የድልየኒ እዩ ዝኸውን ግን ማይ ሰቲ ማይ ገዲፍና። ለይቲ ምድሪ ማይ ናሃረመት ማይ ይሰቲ ኣሎ። ኣነ ማይ ናሃረመ ማይ ይሰቲ ሕጂ ጥራይ እየ ዝርኢ። ክድቅስ እንዳበልካ ማይ ትስተ። ሕማቕ ሪኢናዮ እናደቀስካ ማይ ክሰቲ። ዋ። ይህ እንታይ ይገብር? ጽቡቅ ኣይኮነን፣ ጽቡቅ ኣይኮነን ይበሃል። እንታይ ከም ዝገብር ግን ግን ተገደሰኩም ገና ቅድሚ ምድቃስኩም ኣብዚሕኩም ትሰትዩ። ሽዑ ንጽህ ሙሉእ ለይቲ ማይ ንሰቲ እንድሕር ጸሚእና። ኣይመጻን እየን። ለሚድካ። ዓራትካ ክትብል እንታይ ደኣ ኣይመጻን እየን። እንታይ ድዩ ስራየይ? ኣብቲ ናይ ባዕላ ስለ ዝኸፈተት እኮ እያ። ጸጊት ኢና ከይዳ። ባድ ክድምራ ምእንቲ። ላይፍ ከፊታ ጸጋ። ኖ፣ ኖ፣ ኣይከፈተትን እያ፣ ግን ኣሲራቶ። ሕጂ ባድ ኣብኡ ከይዱ ይድምር ኣሎ ማለት እዩ። ሰብ ዝነበረ ናተይ ወዲኡስ ናብኣ ከይዱ። እሞ ንዕንደ በል እያ። ክትመጽእ እያ እኮ። ንብስር ደውልላ እሞ ብስር ሎሚ ብስር ዶ ሕጂ? ካይደቀሰ ከሎ ክፈርዳ ኣለዎ። መጻ ኮይላትኒ እውነት ሳምን ስራየን ሲ ንዕዘምር ይብሉ ከለዉ ኢለያ። ጽሒፈላ እሺ መጻ ኮይላትኒ። ደሓን ኢና። ከክልተ ዘሚርና ክንልእሞ ኣንቲ። ሓደ መዓልቲ ግን ኣነ ንስራፊኤል ዘምር ግን ይደሊ ኣለኹ። ምሻላ ኣብዚኣ ብፍላይ። ናይ ሓደ መዓልቲ እኮ ሓበን እንድሕር መጺኡ ይበል። ይሃርም እዩ። ሓበን እንድሕር መጺኡ እኮ ብጣዕሚ እኮ ዝሃርም ሓበን። ሓበን ጸሊም። ተላመዱ። ናይ ይሃርም እንዲ ሓበን ክሃርም መዓት እዩ። ላ ንሕና እኮ ደሓን ኢና፣ ኣብዚ ከምዚታት ዳ ኣይኮነን እምበር ኣይካልእስ ደሓን። ኩላትና ወይ ደከ ኢልና ኢና፣ ኩላትና እኮ ግን ሕጂ እኮ ኢና ታተ ንብል ዘለና። ዘምር ወላ መዓት። ነይሩ ድዩ ናይ መዘምራን? ወላ ሕጂ ኸ? ብሓቂ ክሃርም መዓት እዩ። ሪኻ ሓደ መዓልቲ ክራር እዛ ሓንቲ ከ እንታይ ትበሃል ኣታ? ሻምብቆ። ሻምባቆ። ሻምብቆ። ሻምብቆ፣ ሻምብቆ፣ እወ። ሻምብቆ ኣለካ። ኣላሙድና እምበር። ሻምብቆ ኣለካ ንገዛና። ኣነስ በገና ብጣዕሚ እየ ዝፈቱ፣ ግን ኣይክእልን እየ ብእውነት። ኣብቲ ለታ ሻምብቆ ጽባሕ ክንሃርማ ኢና። ኣይተሃርምን ማለት ድዩ? ኣነ ኣይክእልን ወደይ፣ ግን ብጣዕሚ እየ ዝደሊ። ባህጊ ኣለኒ፣ ግን ክኽእላ ከዓ ተስፋ ይገብር። ንመን ኢልዎ እግዚኣብሔር። እሱ እንዳወቃዕካ ብጣዕሚ ደስ ዝብለካ መዝሙር። ዋላ መዝሙር ኣይትኽኣል። ኣንተ ረሲዕና እኮ ጠፊእና። እንታይ እሞ እቲ ጸጋ ክመሃራ ክትብል ጸንሐት? ክመሃራ? እወ። እንታይ ትብል ነይራ ድያ? እቲ እዛ እንዳዘመርካ ትህርም ከም ክራር ዓይነት እንታይ እያ ትበሃል? እታ ናታ ኣዕልልኒ። ኣንቲ እታ ትህረም ትሃርማ እምበር። በገና። በገና። ሓበን በገና ክሃርም? ያ። ዋ! ጽናሕና ሓደ መዓልቲ ክነምጽኦ እንዲና። ክነምጽኦ እንዲና። ተዓዲሉ። ሒዝካዮ ምጻእ ክንብሎ ኢና። ብስነ ስርዓት ክንዕድሞ ኢና ነዚ። ሓደ መዓልቲ። ትፈልጦ፣ ይፈልጦ ተኮይነን ግን እንታይ እሞ ምዕዳም ኣለዎ ኢልካ። ናይ ክሃርመለን እምበር ኣብዚ ክነዘምሮ እንዲና። ሓደ ምሸት። ክዝምር መዓት እዩ ንሱ። ብእውነት ጽቡቕ ነይሩ። በገና እንተሃረመ ጽናሕ፣ ኣስማዓካ ኢኹም ኣና ዝብላ። ወይ፣ ወይ፣ ሽኒ። ብስራ ኣይትመጽእን እያ እሞ ዘይትመጽእ እንተኾይናሲ? ክትመጽእ እያ። ክትመጽእ እያ። ደሓን እምበር ኮይና። ሉሉላ ደሞ ክኸድ መሳንጀር። ብኣና 5 ጎደል ን6 ማለት፣ ሕጂ 6 ክኸውን። 6፣ 5 ጎደል። ኣነ ኸዓ 5 ቀሪቡ። 5 ጎደል ኣለና፣ ኣነ ኸዓ። 5 ናይ ሰዓት ፍልልይ። እወ፣ ናይ ሰዓት ፍልልይ። ጀርመን ኢኹም ዘለኹም ሕጂ። ፈሊጠኩም ኣለኹ። ያ፣ ናኽባር ጀርመን፣ ጥቓ ጎረቤት ማለት። ትማሊሲ ምዕባይ ኣበይ ኢኻ ኢለኩም? ጀርመን ኣይኮና፣ ኣበይ ደኣ ኤውሮጳ? ናይ ጀርመን ኣይኮናን፣ በቆጻጽራ ጀርመን ስለ ዝኾነ እዩ እምበር ኣብ ጀርመን ኣይኮናን ዘለና። ኣበይ ደኣ? ምሽ ኢልካ? ስዊዝ ግን፣ ጀርመን ስዊዝ ግን ሓደ ሃገር እዩ፣ ጎረቤት ንጎረቤት ማለት ከም ኣብ ጀርመን ኣይኮናን። ኢትዮጵያን ኤርትራን ወይ ሱዳን ኢትዮጵያን ወይ ሱዳን ኤርትራን ገለ ተሓሲቡ እዩ። ኣብ ጀርመን ኣይኮናን። ቋንቋ ግን ሓደ እዩ፣ ተመሳሳሊ። እወ፣ ኣይቲ ሰዓት ኢለኩ እየ፣ ብኸምኡ ኢኹም ናይ ጀርመንና ናይ ስዑድያ ማዕረ ከምዚ ብሓደ ሰዓት ኢና። ጀርመን ጥራሕ ቀዳዳ። ካልእ ዝፈልጦ የብለንን። ጀርመን። እንሻ በፂሕኪ ጀዳ ካናዳ፣ ጀርመን፣ ስዊድን። ኣንታ ግደፍ፣ ኣንታ ግደፍ። ተመለስነት ጓል ለንደን ትብል ደርፊ ኣላ። ኣንታ ግደፍ፣ ኣላ። መላእኽቲ ከሎ እዩ ዝገዛና። እዞም ኩሎም መላእኽቲ ናይ ኣንቲ። ሕጂ መሰለ ወላ ደርፊ ኣይሰምዓን ዶ ኮይነ? ኣይ፣ ሕጂ ደርፊ ተመለሰሉ። እውን ትሰምዕ። ምክንያቱ ኣብ ማስ ሚድያ እንድሕር ተብል ኮይንካ እንድሕር ትከታተል ትሓልፍ ትርኢ ማለት ከምዚ ናይ ግድን ክኸይድ ኢልካ ፀጉርካ ክትምቀሶ ኢኻ። ሰምዕ ኢልካ ዘይኮነ እምበር። ከም ዘይሓሰብክዮ ሕለፍ እናበልክ ገለ ትርእዮ። ኖ ኖ፣ ማለት ሲ ካብ ኩሉ እኮ ነፃ ኣይትኸውንን ኢኻ ኣብ ዓለም ኮይንካ ኩሉ ነገር። ግን ናይ ግድን ከይደ ክሰምዕ እየ ወይ ክስዕስዕ እየ ገለ እኮ ኣይኮነን። ግን ንሓልፍካ እንተሓለፍካ ትርኢ ኢኻ፣ ትሰምዕ ኢኻ። ምሽ ንሕና ኣብ ስዕድያ ግን ፀቕጢ ኣሎ። ከምዚ እናሰማዕካ ኣብ ሻርዕ ገለ ኣይትኸይድን ኢኻ ደርፊ፣ ልክዕ ከም ናይ ሱዳን እንተኾይኑ ማለት እዩ። ናይ ሱዳን ነፃነት የለን እዎ። ምክንያቱ ይሕዙኻ። ምሽ እናሰማዕካ እናሰማዕካ እንተኮይንካ ሰማዕካ ጌርካ እንዲኻ ትኸይድ፣ ሄርፎን ጌርካ እንዳሰማዕካ። ግን ከምዚ ተገላሊፅካ ገለ ኣይኮንካን ትኸይድ። ስረ ክዳን ፃዕዳ ክዳን ዋላ ጌርካ ኣይትኸይድን። ሓበሻ ምዃንካ ይፈልጡኻ እሞ ይሕዙኻ። ነፃነት የለን ፍፁም ማለት እዩ። ኖ ኖ ኣይትኸይድን። ዋላ ኣብ ሱዳን እኮ ኣይትኸይድን ኢኻ። ኣብ ሱዳን ናይ ኣብ ደቂ ኣንስትዮ ክስታይ ናይ ሱዳን እኮ ጸሊም ኣሎ። ተመሊሱ እኮ ቀደም እኮ ቅድሚ ኣልበሽር እኮ ህበል ሸሪዓ ኣይነበረን እኮ። መስተ ከምዚ ጌርካ ይሽየጥ ነይሩ፣ ዋላ ሕጂ ከምኡ ተኮይኑ ነይሩ። ዓይንኻ ጥራይ ኢኻ ትረአ። ኣብ ሱዳን ግን ሕጂ እኮ ዝያዳ ከማን ነይራው ናይ ዓዲ ምስታይ እንዲሱ። ጸጋሲ ትማሊ እዛ ገለ እንታይ ኢላ ሓይትሃኒሲ ኣብ ኤርትራስ ዓረብ ትመሃሩ ዶ ኢላሃኒ። ዓረብ ኣለዉ ዝመሃርኩም በዚ በዓል ጋሽ ባርካ። ጋሽ ባርካ ኣብ ዓድና ግን ትግርኛ ጥራሕካ ትመሃር። ናይ ናትና ሕጂ ትግርኛ ትመሃር፣ እንግሊሽ ካ ትመሃር። እንግሊዝ ናይ ንሱ ደኣ ሓፈሻዊ እንዲ። ወላ በዚ በዓል ጋሽ ባርካ ሕጂ ዓረብ እዮም ዝመሃሩ ስጋብ ሓምሻይ ክፍሊ ገለ ዘለዉ፣ ካብኡ እንግሊሽ ይመሃሩ። ንሶም ዳርጋ ሕዋስ ዓረብ እንዲዮም፣ ናብ ዓረብ ዘበሉ እንዲዮም። ስጋብ መሃጀር ገለ ዘሎ ማለት ካብ ከባቢ ጎልጅ ንላዕሊ ሓሊፉ። ሱዳናውያን ናሎም ሰሞን ኤርትራውያን ገይርዎ። እቲ መሬት ነይሩና እንዲ እቶም ህዝቢ ኣሕዋትና ግን እዚኣ ግን ካይፀልያ ብሃገር ኣይኮንኩን ኣነ። ተፅናሕ ግደ ሕጂ። ኖ ኖ ፀገም የለን። እንታይ ድዩ እሳ ዝበለትካ ከምዚ ንሕና ሕጂ ንሕና ሲ ተጋሩ ኮይና ሲ ፅርይ ዝበለ ትግርኛ ዝዛረብ የለን በቃ። ምክንያቱ ኣምሓርኛ ሕውስውስ ዝበለ እዩ ኣምሓርኛ። ሕጂ ንስኹም ከዓኒ ዝተፈላለየ ትግርኛ ሙሉእ ከምዚ ኣብ ገጠር ዘለዉ ኤርትራውያን ክትርኢ ከለኻ ደስ ዝብለካ ከማን ካልእ በቃ ናይ ቀደም ናይ ኣሎ። እቲ ካልእ ግን ሕውስውስውስ ዝበለ ምስ ናይ ምንታይ ዝተሓወሰ ናትኩም ከዓ ምስ ናይ ዓረብ ናትና ከዓኒ ምስ ናይ ኣምሓርኛ ከምኡ እያ ከምኡ። ንሕና በሊ ኣብ ዓድና ከልየና እንዶ ዝብሉኻ ምሽ ከልየና ሕጂ ዓረብ ግደፈና ምዃኑ ናይ ባኬ እኮ ከልየና ሕጂ ከምዚ ከሊ ገለ በለ። ኣብ ዓድና ብጀካ ትግርኛ እንታይ ኣሎ? ንሕና እሞ ደቡብ ኢና እኮ። በቲ ዞባ ከዓ ትኸዱ። ከበሳ ኩላትና ትግርኛ ኢና። ከበሳ ደቡብ እንዲ እሞ ዳርጋ ኩሉ ካብ ኣስመራ ጀሚርካ ንታሕቲ ሰሪስ። ካብ ከረን ንታሕቲ። በዓል ከረን ሕጂ ሓውሲ ትግረ። ንጸጋስ ክሕተታ ደብረ ሲና ኣበይ ትርከብ ኢልካ? ደብረ ሲና በዚ ናይ በዓል ክስታይ ዶ ኣይኮነን? ኣይትፈልጣን ዲኻ? ናይ ፈልጣነ ግን ተይተጋግየ ግን በዚ ናይ ኣብ ናይ ወዲ ከኣለ እየ ሰሚዐያ ግን። ዋ እምበር ከይትፈልጣን ደብረ ሲና? ክብሉዋ ሰምዕ እምበር። ናይ ወዲ ንጉስ ዓዲ እንድያ። ናይ መን? ናይ ወዲ ንጉስ ናይ ተስፉ መሓሪ ዓዲ። ኣብ ሰንሒት እንድያ ትርከብ ደብረ ሲና። ሰንሒት። ያ። ከረን። ደብረ ሲና ናይ ኣበይ ትርከብ ደብረ ሲና? ጸጋ ክንነግረካ። እንድዒ ጸጊት እያ ትፈልጣ። ጸጋ ክንነግረካ። ጸጋ ዘይትፈልጣ ባዕለይ እናኣለ ኣፍሊጠያ። ዋ ኣነ እምበር ነጊረካ ተረእዩ። ንዕኺ ብስር ጥራሕ ትፈልጣ ብስር ሓይተይ ሓደ መዓልቲ ኣብ ከረን ከም ትርከብ ኣብ ከረን ከም ትርከብ ጥራሕ ነጊርሃኒ። ኣነ እንድየ ኣብ ከረን ከም ትርከብ ነጊረካ። ኣንቲ እንድዒ እንዶ ንሱ ዓደይ ንስኺ ክትነግርኒ። እሞ ኣነ እንድየ ነጊረካ። እንታይ ዓደይ ንስኻ ትነግርኒ ነግረካ። ዕላ በርዕድ ይርከብ ምሽ ኢለካ ኣነ። ምስ ሓተትኩኺ ምምላስ ምስ ኣበኺ በል ዕላ በርዒድ ክብላ ከማን እንታይ ኢላ መስልኳ ገለ ኢላስ ዕላ በርዒድ እዩ። ኣይወፀታን። ግን ትርዳእ ከለኻ ላጃ ትርዳእ። ሕጂ ሲ ብስር መፀውዓ እዛ ፍርዲ ሎሚ ከይተፈረድክን ምድቃስ የለን። ሕጂ ፅባሕ ስራሕ ስለ ዘይብልካ ድዩ ኮፍ ኢልኩም ዘለኻ? ፅባሕ መወላና ተረዳዲእ። እወ ተረዳዲእና ኢና ሎሚ። ፅባሕ ወላ ንዓኻ ተረዳዲእና ኢና፣ ስራሕ ስለ ዘይብልኩም እዩዋ። ኣብ ዓርቢ ሓድራ ዝሰርሓ ማለት ድዩ ስኽን? እ? ዓርቢ ዝሰርሓ ማለት ድዩ? ዓርቢ ደሞ ናቶም ከም ሰንበት ኣብ ቢሮ ባ ሳሚ። ኣብ ዝኾነስ ዓርብስ ኣይሰርሑን እዮም ሓቂ። እሞ ንሳቶም ኮ ስምዓ እንዶ ሩዝ ክበልዑ ኦኬ፣ ዓርቢ ዲኻ ትብል ዘለኻ? ዓርቢ። እዋ። ዓርቢ እኮ ሎሚ እዩ ኮይኑ እኮ። ኣብዚ ኩሉ ግዜ እዩ ዝስራሕ ዓርቢ ገለ ንሰርሕ ኢና እኮ ንሕና ደኣ ዛማ ሓወይ። ንሳቶም ግን ካብ ትምህርቲ የዕርፉ ሎማዓንቲ ማለት እዩ። መዓዝ ይኸዱ? ሰንበት። ጸጋ ኢልካ ከይትጽዋዕ ሕጂ ቤብ ንሱራ ኣኻ። ኣይ ከዓ መጽእ። ቡብ። ቡብ። ኣስተኻኽል እየ ዋ። ኣስተኻኽል። ብስረይ ትምጻእ እሞ ብስረይ ትምጻእ ሕጂ። ደሓን ጽቡቅ ጌራ ትጽውዓልኩም እያ እሳ። ሕጂ ናይናን ክዝምር ኣለክን ሓንቲ ሳማ ከማን ደስ ኢልዎ ኣሎ መዝሙር። ፒፕ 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 ፒፕ። ክላክ መኪና የላ የላ ሻዕቢ ዓረብ እዮም ነይሮም ኣብ ሱዳን፣ ኣብ ኢትዮጵያ የላ መቐለ ሑመራ ጎንደር ገለ ብለኻ። የኔ እንታይ እንታይ ብሎ ዘምረልና እስከ። ደቀ ምሓረ ሰገነ ኣስመራ ከረን ከረን የላ የላ መኪና ሓደ ሰብ ሓደ ሰብ እዛ ዝገበርካ ክላክ ማለት እዩ። ኣነስ ኣብ መቐለ እየ ዘስታውስ። እንታይ ይብሉ ነይሮም መሲሉካ? ቀደም ከ እንታይ ይብሉ ነይሮም መሲሉካ? ካብ ኣስመራ ክብገሱ ከለዩ ደቂ ኣምሓራ ሰገነይቲ ዓዲ ቀይሕ ሰንዓፈ ዛላምበሳ ይብሉካ ነይሮም። ሽዑ ዓዲግራት ይብሉካ። እታ መኪና ትኺላ እኒኣ ቦታ እዚኣ እስከ ዓዲግራት። እዛ ሕጂ ዝገበርዋ እኮ ክዓፅዋ ዘይግብኦም እዮም ዓፅዮም። እንታይ እዚ? ዓለም ግናይ። ዓለም ግናይ። ካብ ሎሚ ፅባሕ ይሓይሽ። ደቂ ክልተ ኣሕዋት ይፈላልዩና ኣለዉ ብሃገርና በሉ። እንታይ እዩ ዘይወሓጠልካ ነገር? እቲ ሰብ እኮ ዘይወሓጠልካ ይፈላለ። ወደዋ። እቶም ባዕሎም እዮም ተፈላልዮም እቲ መንግስቲ እምበር ቢያንስ እቲ ህዝቢ እኮ ርጉማት። ኣስተረኻብ ተረኺቡ ሰላም ምበሃሉ ምትሕብባሩ ይቐርን እኮ ሓቂ። ሕጂ ኣብ ጸገምሲ ብዙሕ ሰብ ተሓባቢሩ እዩ። ወላ እኳ እቶም ሓደ ሓደ ዘለዉ እንታይ ይበሃል ትኾኑ። ናይ ማለት ሲ ትሪኦ ምሽ ተኽስታይ ንሕና ንባዕልና ኣነ ንባዕለይ ኢትዮጵያ መፅየ። ኣበይ ነርካ መዓት? ግን ክመፅእ ከሎ ግን ብልቢ ህዝቢ ክቕበሉኒ ከለዉ ሲ ወላ ከምኡ ኣነ ኣይተፀበኹምን። ኣዝዮም ኣቀባብላኹም ትሑት ኣቀባብላ ኣለኩም። እቶም ንዓይ ተቐበሉ ሰባት ዋላ ትሑታት ክኾኑ ይኽእሉ እዮም ግን ኣበይ ኢኻ ነርካ መዓስከር? ደስ ዝብል ኣቀባብላ ተቐቢሎም። መዓስከር ኣበይ ኢኻ ነርካ? ስጋብ መዓስከር ተኣቲ እምበር ዓዲ ሓርሽ ነይረ መዓስከር። ኣነስ ክሰግር ከለኹ ኣብዚ እንታይ ትበሃል ዓዲ ኣላ መሲሉካ? ደቂ ክልተ ኣሕዋት ኢና እንታይ እሞ ሓትነኻን ኣዴኻን እየን ዝበሃላ ወይ ሓወቦኻን ኣቦኻን እዩ። ከም ሰብኡት ሓወቦኻ ማለት ሓትነኻ። ሕጂ ኸዓ በዓል ቤብ ከዓ ይመፅኣለይ ግደፎ መሊሱ መቀረ። ብእውነት ኣነስ እቲ ሰብ መፂኡ ኣሕዋት ምዃንና ጥራሕ ንፈልጣ ዘለና። ናይ ንሶም ከምኡ እዮም ከዝኣምና። ናይ ብሓቂ ንስኻ ምስ ዳኒ ተሓዊስካ ኪያረይ ስራይ። ዳኒ ንስራሕ። ወዳኒተይ ኣላ። ምናስ ጓል መለይ። ኩሉ እንደ ምናስካ ኣነስ ምዕባይ ከየሎ ወይ መሓዛ ናይ ምዕባይ ናይ ናለያ እዚ እኮ በል ቅፅል መፀውዒ ስመይ ናተይ እኮ። ቅፅል ይቕፅል። እንታይ ድዩ መሲልካ ሳሚ ሓወይ? ኣነ ቀዳመይቲ ምንኣስ እየ። ሽዑ ዳኒተይ ከዓ ቀኒኣ ማለት እዩ። ምንኣሰይ በለኒ ኢላቶ። ንዳና ከዓ ምንኣስ ምንኣሰይ ይብላ። ኖ ምንኣስ ምንኣሰይ ናይ ኣይፈተያታን ዲና ሓብተይ ኣይፈተያታን። ጋሻ መፂና እስከ። ኣይ ጋሻ መፂና ጋሻ። ሕጂ ስራይ እስከ ማይ ቀርብ ማይ ቀርብ ኣነ ከዓ ብስርቲ ኮይና እዝነይ ክዓብስ ማለት እየ እዝነይ ኪያረ እዩ። ኪያረ ኣይኮነን ብስር እያ። ኪያረ እማ ደሓኖ። ብስር እንኳ ደሓን መጻኺ። እቲ ኮመንት እሞ እለዮ ምንኣሰይ። እሺ ግን እንታይ እዩ ንምንታይ ኣብ ምንታይ እዩ ዝኸልአካ ግን? ብዓይንኻ ዲኻ ነንበብካ እንዳኸልአካ? ብዓይነይ እየ ዘንብብ ኣነ። ካል ይበል እሺ። ውይ ወሪዳ ብስር ወደይ። ውይ ወሪዳ ክትመፅእ ደሓን። ኣታ ወዲ ክትምለስ እያ ደሓን። ውይ፣ ወሪዳ ድሎ ክትምለስ እያ ደሓን። ውይ፣ ወሪዳ በሰ። ክትምለስ እያ። ክትምለስ እያ። ዘምሩልና እስከ ሓዲኹም ክሽዑ እስካ ትመጽእ ስር። ሳማ ሓንቲ ድረፈለን እንታይ ትብል? ዘረባ ደስ ኣይበለና ንዝምረል ግን ኣብ መዝሙር ግን ክሓመቕ ወላ ሓንቲ እየ ዘይወፅእ። ደሓን ሓንቲ እስከ ደሓን ሓንቲ ድረፍ። ደርፊ ገለ እየ ሰምዕ መብዛሕትኡ ወላ ደርፊ ወላ ሓንቲ ድረፈለን እንዶ። ግን ናይ ደርፊ። ደሓን ሓንቲ ድረፈለን እንታይ ድዩ መሲሉካ ሽዑ ንስኻ ትፈርህ። ስዕድያ ግን ትናባብሩ ግን ሰላም ሰላም፣ ከመይ ውዒልኩም? እንኳዕ ደሓን መጻኺ። እንኳዕ ደሓን ጸናሕኩም። ሳሚ። ብስራ ዓባይ ሰብ ንኽትሪኣ መኽሰብ ምስ እያ ተዋሰብ ከመይ? ሳሚ፣ ከመይ ከመይ? ሚት ግበራ ኩልኽን። ሚት ማ ግበራ ዛርበን ሕጂ ሳሚ። ይብላ ደለኹ። ዘዛርበኪ ፍቓደኛ ኣይትስሓባ ሚት ግበራ። ወይ እዝነይ፣ ወይ እዝነይ ከዓ። ሳሚየ። ዝወረደ እዝነይ። ያ ብስረይ። ከመይ ቀኒኻ? ሰላም ያ ማማ፣ ኣምላኽ ይመስገን። ከመይ ቀኒኻ ንስኺ? እግዚኣብሔር ይመስገን። ደሓን እየ። ደሓን ዲኻ? ወርቂ ኩሉ ብወገንኪ ከመይ ይገብር ኣሎ እምበር? እግዚኣብሔር ይመስገን። ሳሚየ ጽቡቕ። ዘምር ሕጂ ዘረባ ኣይተብዝሒ ጥራሕ። ናተይ በቃ ጥራይ። ከይትውስኹ፣ ወይ ከይትውስኹ። እስኪ ሓንሳብ። ዋይ። ሰላምታ እንደተዋውጡና ኣንቱም ሰባት፣ ወላን ሰላምታ። ምንም፣ እዛ ናይ ሰሙን፣ ኣነ እኮ ዝገርመኒ ሲ፣ ጸጋይ ስራይ ሲ፣ እዛ ናይ ሰሙን ዘይትኣክል ፍቕሪ ቤቢ፣ ማሚ ሲ ግደፍና እንዶ ሕጂ መሓሩኒ፣ ኣዛሩኒ ምስ ሳሚ ማለት እዩ። ኣነ ንሳሚ ኢለ መጽየ ሕጂ ማለት እዩ። እና ኣፍኩም ተሒዝኩም ጽቡቕ እንተዘይኮነ ስልኪ ኣለዎ፣ ስልኪ ኣለኒ ማለት እዩ። እና ሳሚየይ። ክንጋናና ኢና በዚ ስልኪ እያ ንስኹም። ሓቀይ ምሽ? ያ። እንታይ እዮም ዝኸልፉና ዘለዉ? ወይ ኣዛሩና ወይ ደሞ መን እዮም? ቅንኣት እዩ እኮ እዚ ብስራይ። እኮ። እና እንዶ ሕጂ ሕቶ ንክልቴኹም፣ ሕጂ ሲ ብስራ ዓይነይ ኢልካያ ሲ ኣበይ ትፈልጣ? ሓንቲ መዓልቲ እዚኣ ምሳይ ሰላም ኢልካያ ሲ ከመይ ጌርካ ዓይንኻ ትኸውን? ወላ ይበል። ስማዕ እንዶ። ሓሶት። ስማዕ። ሓሶት ሓንሳብ መስምዑ። ጸርሒ ደሓን ዝገብርዎ ይፈልጡን እዮም እሞ በደሎም ሕደገሎም። ኣታ ዘረባ ጸርሒ። ስማዕ እንዶ፣ ስማዕ ክነግረካ። ኣይከኣልካዮን ዋ። መን ኢኻ ስምካማ? ስራ ዲኻ ሓቀይ? ስራፍ እየ። ሓድሽ ንስኻን ጸጋን ኣብዚ ተዕልሉ ምሽ? ቤቢ፣ ናትኻማ ቤቢ፣ ማሚ፣ ቤቢ እንተዘየለ፣ ኖ፣ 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 ኘኘኘ። ሕጂ ብስር፣ እውይ። ብስር ጽን ሕጂ ዘረባ በሊ። ኣብ ኣጋንኮሲ ይዝመር እምበር ኣጋንኮ ብዙሕ ዘረባ ኣይፍቀድን እዩ። ኖ፣ ኖ፣ ኣነ እኮ ክዛረብ ኢለ እኮ ኣይሓሰብኩዎን መጽየ ንሳሚ ሰላም ኣብሉኒ። ሕራይ ብስነ ስርዓት ማለት እዩ። ኣፍኩም ሓዝያ። ሕጊ ናይዚ ገዛ እኮ ዝፈርስ ዘሎ እኮ። ብስር ብስር ሃብተይ፣ ከመይ ኣለኻ? ከመይ ቀኒኻ? እዚኣ ስታይ እሞ ዘዛርብ ዘሎ። ኣቲ ሕስድና፣ ሓሳድስ ካብ ገዛኻ ኢልካ ዝመጸካ። ጎረቤት ካብ ፈታዊኻ እንታይ ይዛረብ? እንታይ ኢና ንገብሮ? ዘይፈልጡና ዳ ጸለእትና ዳ ከይዶም ኢዶ ኣበይ ኣለዉ? ናባና ዘይመጹ። እቶም ናይ ባዕልና እዮም ንብሎም ግን ኣብ ርእስና ይውዕሉና። ብዝኾነ ሳሚየ። ኣብ ስራ ሃብተይ። እዝኒ ኣይትሃቦም ማለት እዩ፣ ተረዲኻኒ? ያ፣ ኣጆኺ። ከመይ ቀኒኻ ኸ? የለ፣ ኣምላኽ ይመስገን። ንስኺ ኸ? ኣታ ክንደይ ዘረባታት ዘምር እንደበልና። ኖ፣ ኖ። ንዓኒ ሳይሞን እዩ ዓረይ። መጀመርታ ክብሪ ሃበልና ንዓና ንምምፃእ ናብዚ ማለት እዩ። ብጣዕሚ። ኣታ እስኪ ብናቲ ንዓማ፣ ንዓማ ኣብታ እስምተ ማለት እዩ። ኣብቲ ብኣቲ ካብ ብስራተ ገብርኤል ዝብለ እንታይ እስም ግበር፣ ሳብስክራይብ ጠወቐለይ። ካብ ድሕሪኡ ስቕ በል ድዮም ክብልና ስቕ በል ኢና ንብሎም ንርኢ ማለት እዩ። ግደፍ እንዶ ስራ። ብስነ ስርዓት ንኣኸላ። ኣነ ሳብስክራይብ እንድሕር ጌርካያ፣ በቃ ን2 ዓመት ሙሉእ ንኸይንዘራረብ በቃ ክንምሕል ኢና። ወይ። ወይ፣ ኣይትውዕላን ትኾነ፣ ኣይትውዕላን። ዋ፣ እንታይ ስምዓኒ ስራ። ዋ፣ ኣብቲ ስልክ እንታይ እቲካ ወላ ኣብቲ ዩቱብ እንታይ ይምልከተካ ባ? ኣነ ብዛዕባ ዩቱብ ይኮነን። ከምኡ እንዲ ንዑ ሳብስክራይብ ዘይሃብኩሉ እኮ እቲ ፀገም ንምንታይ? ወላ ኣብ ናይ ሰብ ስልክ እንታይ እቲካ ንስኻ? ናተይ እንድያ። ዋ፣ ከመይ ገይረ ናቱ ስልክ ናትካ ትኸውን? ዋ ኣይኮነትን። ዋ ኣይኮነትን። ዋ፣ ኣንተ እንታይ ኢና ንገብሮም ሓወይ? እና ብዝኾነ ሕጂ ተዛረብና ተኾይንኩም ኦኬ፣ እንተዘይኮነ ግን እንዶ ግዜ የብልና እንዶ ሕጂ ዘምር ስኢልኪ። ከምዚ ናይ ቤብ ዓቕሊ ክልየክ ኣለዎ። ሳሚ። ያ ብስረ። ወደይ እንታይ ኢና ንገብሮ? ናበይ ምዝራብ ከሊኦምና ወደይ ብዝኾነ ሽሕ ሰላም ኢለ እየ ክብረተይ። ሽሕ ሽሕ ሚልዮን ኢለኪ ኣለኹ ኣነ ከዓ ሚልዮን ሰላምታ። ኮፒራይት ክሕዘኪ እየ ብስር። ሳሚ ቁፅሪ ጫማኣ ከትሕዘካ እየ ደሓን ኣጆኻ። ወላ ቁፅሪ ጫማ ኣይኮነን ወላ ቁፅሪ ኣሶ ሜትራ ግጅፋ እዚ ናይ ሳይዛ ገለ መለ ኩሉ ጎደና ቴሌፎን ኩሉ ነገር። በቃ ፀገም የለን። ኣብ ታሕቲ ኮይና ሲ ንኩሉ ብተስፋስ ኣቱም ሰባት ግደፋ። መን ኢኺ ንስኺ ከ እንታይ ይምልከተኪ ኮይኑ እዩ ጓለይ? ኣነ ሰብ ዘይምልከቶ ዝኣቲ ሰብ ዘይፈቱ። እስኪ ስቕ በሉ ኣዛርቡና ሓንሳብ። ኣይወዳእኽን ዲኺ? ወይ ንገድፈልኩም ንኸይድ ማለት እዩ። ሻሕ በሊ ሻሕ በሊ ነቀባጥረሉ ሰብ የለን ኣብዚ እዋን እዚ። ናበይ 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 ክትኸይድ? ስለምንታይ ኢኻ? ሳሚ ሳሚ። ያ ብስረ። ሓዝማ ቴሌፎነይ ብመስመር ደውለለይ ማለት እዩ። ኣፀጥ ይበል ሕጂ። ሕርር በሉ። እስኪ እስኪ ንሕና እስኪ እዚኣ ፀሓፍያ ዋላ ንሕና ንድውል። ሓዚ ሳይሞን እየ ክነግረካ ማለት እዩ። 05 በል። እሺ። 05 ዋይ ሓሶት 05 ዘይጅምር ናቶም 05 ኮነ። ሕራይ መነሻ ክነግረካ ክእል ግን ስራይ ድማ ክሰርቀኒ ኮይኑ እቲ ቴሌፎነይ። እንታይ ገብር ክትብለልካ ኣነ እንታይ። ዋይ ዋይ። ናታ ዩቱብ ዳ እዚኣ ናተትካ ብስራተ ገብርኤል። እስኪ ነቲ ዩቱብ ሃቦ። እንታይ ትብል መሲልካ? ጸጋ ጓል ተዋህዶ ትብል ናታ ዩቱብ። ወዲ ውሽማ እያ ንሳ። ዋ ዋ ዋ ዋ ዋ። ዋት። ናታ እንታይ ትብል መሲልካ? ክልተ ዩቱብ እንዲ ዘለዋ መሲልካ ህበል። እታ ሓንቲ ጸጋ ጓል ተዋህዶ ትብል፣ እታ ሓንቲ ከዓ ህበል ፍቅርተ ስላሴ ትብል። እዚአን ክልተ ዩቱብ። ሓሲ ናቲ ናቲ ብስራተ ገብርኤል እዩ ዝብል። ኣታ ኣይትሓስቡ፣ ሓጢኣት እዩ ዝገብሮ ኣይፈልጥዋ ይቕረ በልሉ ሕደግ ኣሎ። ኣሜን። እወ ሓቅኺ፣ እዚኣስ ሓቅኺ። ዝዛረቦ ይፈልጥን እዩ ክትብል እምበር በሊ። ዝዛረበን ዝገብሮን ኣይፈልጥን ማ ይቕረ በለሉ። ስምዓኒ ሕጂ። ምህበል ኣነ ንስኻን ክንባስ ኢና ሎማዓንቲ። ቀዳማይ ንቤቢ ኢኻ እቲ ሳብስክራይብ ትሕግዛ። መን እያ ቤቢ ትኾን? ዋይ። ደሓን ኣብዚ ክጥውቕ ኣብዚ ክጥውቕ እየ መርኣዮ። እንታይ በይምልከቶ? እንታይ በይምልከቶ ናይ ቤቢ? እዚኣ ፀሓፋ እሞ ዘላ ፍቅርተ ስላሴ እሞ በል። ፍቅርተ ስላሴ በል እሞ። ማለት ፍቅሪ ሃይማኖት ማለት ኣይ ናይ ፍቅርተ ወይ ናይ ጸጋ ናይ ሓደ ኢኹም ትለዋው። እስኪ ሃይማኖት ሕጂ እንታይ ስነቐየርክን? ሕጂ እንታይ? ፅሒፍካ ፍቅርተ ስላሴ ኢልካ? ፅሒፈያ። ፅሒፍካያ? ካሬካ ድሓነይ ነናተን ክበካ ድሓነይ ሰለስቲአን ኣሕዋትና እየን ድሓነይ። ናትና እየን። እወ ናትና እየን። ኣጆኹም ናይና። ኣጆኹም ናይና። ሕጂ ናይ መን እዩ ተፃሒፉ ዘሎ እሞ? ናተይ ድዩ? ኣንተ ፅንሕ እንዶ ብስራይ ተሃወኽ እንዶ። ፅሒፍካያ? ያ ፅሒፈያ። መደናገሪ ንስኻ ኣደናጊርካ ትወ ኢኻ እምበር። ድሓነይ ናይ ብስርካ ኣብዚኣ ንህለትካ። ብስራተ ገብርኤል ትብል ካብዚ ንህለትካ ኣብዚ ፅሒፋታ ንህለትካ። ብስራተ ገብርኤል ናይ ሰላምከ? ናይ ሰላም ደኣ ፍቅርተ። ናይ ጸጋኸ? ናይ ጸጋ ከዓ በል። እንታይ ይብል መሲሉካ? ጸጋ። ንሰለስቲኽን ኣነ ሳብስክራይብ ገብረልክን እየ። ሰለስቲኽን። ናቲ ሕጂ ሳሚየ ክነግረካ ማለት እዩ። ሰብስክራይብ ቅድሚ ምጥዋቕካ ሲ 5 ደቂቃ ቪድዮ ርእየለይ ማለት እዩ። እንድሕር ከይረኣኻ ጠዊቕካዮ የልዕሎ እዩ። ኣብዚ ኣይመጻክን ንዓኽ ማለት እዩ። ናይ ነጂ ናይ ፍቅርተ እሞ ደሓነይ ሳብስክራይብ ግበረላ ሕጂ ኣብ ላይፍ ስለ ዘላ። ካብኡ ንዓ እሞ ጌርካ ደዩ። ናበይ ክድየብ? ጭጭ በለ ናብዚ ደይብ። ናይ ፍቅርተ እሞ ሳብስክራይብ ግበረላ ሽዑ መደየቢ ከዓ ክነግረካ እየ። ኣብዚ ናትካ ጽንሒ በል ሓደ 3 ደቂቃ ምእንታን ከየልዕላ ምስ ናይ ባል ኣብ ላይፍ ስለ ዘለኩም ምንም ችግር የብሉን። ጽናሕ ከርእየካ እየ። ቤብ ጥራሕ ተሪፋ ሪኻ። ኣነን ቤብን። ኣለኹም ዶ? ቤብ ጥራሕ ኣለና። ቤብ ሕጂ ንጸጋዕ ኣለላ። ኩሉ። ኩለን ወሪደን ርኻ ሓሳብ ናበይ ወሪድ እንዳ ራይ ከምኡ እንዳበሉ ሕስድና እንድሕሪ ንባዕሎም ንባዕሎም እዩ ዝሃስዮም ምሸይ። ንባዕሎም ይሃስዮም። እቲ ቅንዕናና ሪኢኻ ንዓና ከዓ ኣብዚኣ በይንና ኣብዚኣ በይንና ቀሪና። ክልትም ሒዝኪ ጸጋ ጸጋ እስኺ ናባይ ስድራ ትኾን ኣለኪ። ናባይቲ ስድራ። ኣላይ ስድራ ማለተይ ናባይት ስድራ ማለት ኣላይ። ነባይት ኢሉ እኮ ነባይት። እዎ እሞ ማለት እንድዩ። ጸጋሲ ጽቡቕ ስም እዩ። ረዚን ስም። ሓንቲ መን እንዳ ሽማ? ብስራት። ሓንቲ ቃል ሰላም ትፈልጣ ዲኽን? ሰለስተ ብስራት ትበሃል ኣሶ ማለት ጓል ሓትነይ ኣላ ጸጋ ከምኡ ሰላም ከዓ ሓብተይ ማለት። እሰይ ዋ ደስ ክብል። ሰላም ሕጂ ምናስ ምናስ እያ ትኾን ዘላ ኣሶ ኣብ መንጎና ሓንቲ ጓል ኣላ ካልእ። ብጣዕሚ ደስ ይብል እምበር። ብጣዕሚ ደስ ዝብል። ብስር ኮ ንኸይትፍረድ ኢለ እኮ ዘይ ዘረባታ። ናይ ስዑድያ ናብራ ግን ኣይከብደክንን ጸጋ ሓብተይ? ዋ ፈቲኻ ከይፈተኻ። ናይ ስዑድያ ናብራ ግን ኣይከብደክንን? ከይፈትኻ እንዲኻ ኩሉ ነገር ትነብሮ። እንታይ ደኣ እሞ ክግበር? ተሪር እዩ ገለ ብሎ ሕግታት ኣሎ። ካይጥረዝ ትፈርሕ ኢኻ። ከምዚ ኣፍ ልብኻ መሊእካ ክትኸይድ ኣይትኽእልን ኢኻ። እናተሸቑረርካ ኢኻ ኣብ መንጎ ናይ ገለ ገለ ገለ። ሳሚ ሕጂ እንታይ ኣላ? ብጣዕሚ። ከምኡ ወላ ንደቂ ኣንስትዮ ማለት ድዩ ወላ ኣብ ደቂ ተባዕትዮ ጥራይ? እዋ ንኩሉ እምበር እንድሕር ዘይሕጋዊ ኮይንካ። ሕጂ ሕጋዊ ክብለካ ከሎ ሳብ ዩቱባስ 7 ዓመት 6 ዓመት ገለ ዝገበሩ ኣለዉ ኣነ ዝፈልጦ መተዓቢተይ ገለ ማለት እዩ። ኣነ ንባዕለይ 7 ዓመት ኣብዚ ዘለና 7 ዓመት 8 ዓመት 6 ዓመት ዝገበርና እንዲና። ሕጂ ይተረና እዩ ናብራ ከፍ መዓት እዩ ኬምቦሎ ገለ ጥራይ ንክብሎ ስምዑ። ብጣዕሚ እንዲ ከቢድ ግን ግዴታ ከዓ ኩሉ ነገር ሪኢኻ ክትነብር እዩ ዘለካ እምበር ምንም ክትገብር ኣይትኽእልን። ሓቀይ? እሱ ደኣ ግን እንዲ ነብሮ ኣለካ ንስራ ካብ እና ሳሚ ጠዊቐለይ ዱባ ሰብስክራይብ ወላ ገና? ጠዊቐልክ ብስራሕ ሓብተይ። ንኩላትክን ጠዊቑ። ኩልና ጠዊቕና ሕራይ። የቐንየልና ሳሚ ለባም። የቐንየልና ሳሚ። ግባእክን ደቂ ዓበይቲ፣ ግባእክን ደቂ ዓበይቲ። እንታይ ዝብል ምስላ ኣሎ እዚኣ ክነግረክን። ምሕማዩ ግን ገዲፈ እየ። ናይ ቀዲምካ ኣይትወድሶ ምሕማይ። ኣይትንኣዶ ምሕማዩ ከይኸፍአካ። ከምኡ እያ ግን ደሓን ተፈጥሮ እዩ ትሓዝ ኣለዎ ነዚ ባህርያት እዩ ሸለል ክትብል። ዋይ ዋይ ግደፎ ንሱ ደኣ ስቕ ኢሉ እንድዩ። ስራፊኤል። ወኣተይ ትዘናጠል እንዶ በስመ ኣብ። ዋ ስራፊኤል ይኹን እዩ ስሙ። እንታይ ቤብ ድማ ክብለኪ ደሊኻ ይብለኒ ስራፊኤል ኣለኻ ዶ? ሳሚ። ኣይ ቆልዓ እዚኦም እንታይ ኢና ንቆሮ? ድሌት ክበል እሞ ብስር ሕጂ ደሓናይ። ንስኺ ድሌት ክበል ደሓናይ ጸገም የብሉን እሞ። ስራፊኤል ኣለኻ ዶ? ኣቲ ንኸይትዝምርያ እኮ። ሓንሳብ እኮ ዘይተዕልልዋ፣ ምስ ዝግበሩ ትብላ ከስኻ፣ ሓንሳብ እኮ ዘይተዕልል። ሰላም ናይ ግብረ ሽበራ እያ ትዝምር። ሳሚ መክሰብ። ግድፎ። ሳሚ። ያ ብስረይ። ንዓማ ደይብ በዓልካ ማለት እዩ። ኣታ እንድሕር ደይብካ ኣነ በቃ ደገ ከይድ እየ በቃ። ኣነ ዘይግጥም ኣሎ ኮይነ ብኸመይ ድዩ እዚ ኸዓ ምርኣይ ከሊኡኒ ነዛ ቴሌፎን ንሓንቲ ግዜ ከምዚኣ ርእየ ንገለ ድየስ በቃ ከም ሱራ ግደፍ እስኪ እንታይ ኮይንካ ኢኻ መንቀኛ ኮይንካ እንባ ንዓይ። ደሓን ኣርእዮ ሱረይ ምድያም ኣርእዮ። ምስ ቤቢኻ ንመንቀኛ ኮይነካ እየ። ኣብ ሓደ ገዛ ከለና ሲ ጫው ጫው ክኸውን እዩ ድምፂ። ሕራይ ደሓን ኦኬ። ንኽድይብ ዘይኮነሲ ፅባሕ ናብ ብስር መታን ክድይብ። ፅንሕ እሞ ካርየካ እንዲ ሕጂ በል። ኣነ ምሽ ፅባሕ ክኣትየ ኣርእዮ ጥራይ ማለት እዩ ከመይ ኢለ ከም ዝድይብ። ፅንሕ ራይ ንስኻ ክድይብ እንድኻ ሕጂ ዋላ ኣብዚ ናይ መንእሰይ ክድይብ ኢኻ። ንስኻ ግን ቦቲ ፅርግያ ፅርግያ እንተዛረብካ ትኸይድ። ስራይ ወደ ገድፈኩም እየ ኣነ ብዝኾነ ድሕር ሳሚ ዘይድይብ ማለት እዩ። እስኪ ናይ ሳሚ ምእታው ምድያው ዘይምድያው እሞ ንርኢ። ኖ ኖ ክዝምር እሞ ክሽዕኡ ፍርዲ ኣሎ። እሱ እዮም ዘይደቀስዎ ደያኑ እዮም ዝፅበዩ ዘሎ ማለት እዩ። ኣብዚ ሰዓት ንሕና ዘሚርና ኢና። ተውፅኦምኒ ብስረይ። ወየ። ኣብዚ ሰዓት ዘሚሮም ወየን ኣዕራቢ ጥቓይ ኣለዋ ቀሲ ክትብሊ ገለ ኢሎም ድሕሪት ኣውፂኦምኒ፣ ድሕሪት ሰሪዖምኒ። ሰላም ዓው ትብልና ኢልናኪ ንስኺ ቀስ ኢሉ። ኖ ኖ፣ ድሕሪት እኮ ድሕሪት እኮ ኣይሰርዕኹን ፀጊተይ። ድምፅኽንሲ ብስር ድምፅኽን ንእሽተን ውሕጥ ተብልዮ ሰላም ተውፅኦ እዮም ኢሎም እምበር እኮ። ብስረይ ዳ ዘመረት እንድያ። ሕጂ ናትና ንሕና ዘሚርና ኢና ብስረይ። እስኺ ትዝምር እሞ ሽዑ ስማዕ እንዶ ነዚአን ሰለስቲአን ደያኑ ትበልፀና ኣላ። ሓንቲ ሸዊት ሓፍተይ ትበሃል፣ ንሰለስቲአን ትበልፀና ኣላ። እተን ክልተ ማዕረ ምዃነን ፈሪድና ኣለና። ብስራት ክንሰምዓ ኢና፣ ናይ ሸዊት ከዓ ንሰምዓ። ከመይ ገይራ እያ? ብኣኻ ትበልፀን ትኾን፣ ብኣይካ በበይኑ ዝኾነ። ናይ ሸዊት ምስጢር ኣላ ወላ ንስን። ብስር መጀመርታ ስምዓ። ዘማሪት ትኸውን፣ ዘማሪት ድያ? ፍቀድ ተኾይኑ ማለት። ሓፃር። ሳሚ እኮ ዘማሪ ክትከውን ኢኻ እንድሕር ተለማሚድካ። ከምኡ ዳ ብለኒ ወላ ዝዘምር ከምዚ ግበር ገለ ብለኒ ግን ንስጋ ሕጂ ሰዓብ ክኾን መርዎ ንዓኽ እንተታላለክ። ደሓን ሳሚ ሓወይ ቀስ ኢልካዮ ኩሉ ነገር ኣብ ውሽጥኻ ደሓን ድልየት ተልዩ ተለማመድ እሞ። ኩሉ ቀስ ኢልካ እዩ፣ ፀገም የለን። ኩሉ ግዜ ምስ ሱራ ብሓንሳብ ኢኹም? ያ ብሓንሳብ ኢና፣ ከምዚ ፍልልይ ገለ ዳ ግን ዘይልመድ ሳሚ ነገር መክተብ። ክትመላለሶ ኣለካ፣ ብብዝሒ ክትሰምዖ ኣለካ። ስማዕ እንዶ ኣነ ደኣ እሞ ኣነ እኮ በል ነቢ ኮይነ እኮ ነቢ ክትከውን ፃዓር። ዚምሃር ኣታ ነቢ እኮ መናፍቕ እዩ ማለት እዩ ሱራይ። እንታይ ዳ ድገረ እንታ ዝቆልዓ ንዕበ ብዓቢካ። እሞ ሕጂ እንታይ ኢኹም ኖ ኖ። ጌርኩም? እንታይ ቅፅዓት ድዩ ወላስ እንታይ እዩ ነይሩ? ኖ ኖ። እንትን ንገራ መን ብዕበይ። ጎበዝ መን ጎበዝ ሳሚ ኣይኮነን። ንገረኒ እስኪ። ትም በሉ ማ ንስኹም፣ ሳሚ ንገረኒ። ኣይ። ኣታ ትም በላላ ዕፀዮ ጓል ኩላትክን ዓፂኹም ሱቕ በላ በቃ። ሓንቲ ሰልቲ ላይፍ ማዕፀው ይኣኽለኪ። እስኪ ዋይ እስኪ ትሓስብ ንዓማ ስራይ እዋ። ነፍሲ ዓለም ንዓማ ንዓ ንዓ። ክዓፆ ዶ? ዕፀያ ዕፀያ ሰለ። ዕፀዮ ዕፀዮ። በቃ ሓደ። ይሕመኩም ድዩ?